ቅዱሱ ካይበ ብታች ሰማይ ውእቱ ዕድሜ ሳህልች ወተታምረች ጊዜ ማርያም ድንግል ምሕረተ ምሕረት ከመትገዝ ከማእዜኑ ይህሉ ማእከለ ብካይ ወእንባዚኦ ናዛዚ ጥንተ ወለቺ ናዛዚ ወንግስ በቋይድ ብኩን ይእዜ ሙሴ ነቢ አመ ህዝቤሁ ቆስሉ ተአምረ ገብረ ለርዌ ምድር በምስሉ እንትን ያብያ ለታምርጅ ንግሥተ ኩሉ ተተክለ ለዋህደች መስቀሉ ሰራዊተ ደዌ ወሞት ቀሪበ እይክሉ ማርያም ገራሜ ኩሉ ታቆ ወአፍቅሮትኪ ካይበ መሰረተ ጥበብ ዋይጤ ታምረች እሴት በቀረ ምድሮ መሰንቆ ውስተ ታምረች ለዘ አብአ ናፍቆ አፍተዎ መዊተ ወሲኦል አጽሐቆ ምንተ ረከብ ካህናተ ሀሊባ ዋላ መንከራተ አምላክ ዘርዩም ሰችነተ ገልገላ ቤትኪሰ ማርያም ርግበ ገሊላ እንዘ ይታመኑ ለታምርኪ ኃይላ ያፈልስ ደብረ ወይመልኡ ሰግላ ክዛብ ሶበልበ ጥበብ ወሂዶ በእያይምሮቱ አብዛ ሕማመ ዘይፈ ብፁዕ ወሰለ ፍቅርች ዘይጸመደ በቅድመስለች ዘተየ ለለያነስ ተስፋው ይረክብ ወይፈጽም መፍቅዶ በተአምረች ወአድኅነኒ እማንቴ ከማድኅኖ ወለች ለዮሴፍ መዋዕለ ታንቲ ማርያም ጴንጤቆስጤ ኃይለ ድካም ያጸነዋቴ ህብስት ስብሐት እጅ ወፍቅርች ስትየ ሰስየኒ ማርያም ለጸማደች ያሰብ ህብስተ አእምሮ ሰናይ ወወይነ ጥበብ እመኒ ፈድፈደ ኃጢአትየ ተዘከር በረራየች እጹብ ከማሰች የማየለጽሙከ ፍጡነ ረድኤት ለጽኑ ወለኩም ወለነፍስ ኩሎ ቃሙ ጊዮርጊስ የዋን ለመስፈርትዋ ከመዝትከ ብሩክ ማርያም እስመሩርሃ ልብ አንተ በቀል ወቂ ኦ ፍጡነ ረድኤት በብዙ ህቶታ ከመዝትከር በሰማይ በላዕሉ ወበምድር ታሕታ አምለከ ጊዮርጊስ በስመ እንከት ውስተ ሞገሰ ስም ታበኒ ከመ ስምከ መንታ ኦ ፍጡነ ረድኤት እምሮፀተ ነፋስ ወአብሎ ለዘይፄውዐከ በተወክሎ ቅረብ ለምህረት ወለተሳይሎ ተወከፍ ወትረ ጸሎተ ወቃለ ኩሎ እስመ ልበ አምላክ ሩሩህ በኀቤከ ሃሎ አፍጣኒተ ረድኤት ማርያም በጊዜ ምንዳቤ ወአጸባ ለዓይንም ቃል አንቲ ውእቱ ረድኤተ ያዕቆብ በቤተ ላባ በኩሉ ሕሊናሃ ወበኩሉ አልባባ ዘይታፈቅረች ነፍስ ሲራ እምሕዝባ ሰላመ ገብርኤል መልአክ እግዝእትየ ማርያም
ሰላም ለኪ ድንግል በሕሊናችን ወድንግል በሥጋችን እግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍስሕት ኦ ምልዕተ ጸጋ እግዚአብሔር ምስልኪ ወካዕበ ናሰበኮ ለአምላከ ምሕረት ዘረዳእኮ ለአብርሃም አመይቀት ለምነ ነገሥት አዳንኮ ለይስሐቅ እምነ መጥባይ ዘመራእኮ ለያዕቆብ በውስተ መንገድ ወአሰራእኮ በራእየ ሌሊት በኀበ አቆመ ለሐወልት ዘአይበይኮ ለዮሴፍ በብሔረ ባሕድ እግዚአብሔር አምላክን አብ ሰማያት ነብራ ኮነ ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ተሓደግናሎም በደልና ንረሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ኣለኹ ሕሊናኺ ድንግል ኢኺ ስጋኽን ድንግል ኢኺ ኣደ እግዚአብሔር ጸባኦት ጐይታ ሰራዊት ሰላም ለኪ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርሥኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። እወ እግዚኦ አምላክነ ዘሃደግኮ ለነ ውስተ ታቦት ወለዳንኤል ማፈ አናብስት ወለሰስና ምድር በናት ዘለአኮ ለሙሴም ሳቢ ረድኤት ዘመራእኮሙ ለሕዝብ ከመዓልተ በደመና ወኩሎ ሌሊተ ብርሃነ እሳት ወተናገርከ በዲበ ነቢያት ወአሰራከ ጸጋከ ለአለ ሐዋርያት እንዘ ጉባኤኖሙ ትውሳድ ቤት ወረደ ለዓለም መንፈስ ቅዱስ ከመ እሳት ወተናገሩ በነገረ ኩሉ በሐውርቱ ውእተ መንፈሰ ከፈኑ አማዴ ሰማይ ወምድር ባረክ ማኅበረነ በኩልየ በኩሉ ሰዓት በአሐዱ ወልድከ ዘወትለከ እምሰ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ለንግሥተ ኩልነ ማርያም እምነ ወእሙ ለእግዚእነ ወዳነ ኢየሱስ ክርስቶስ ምስል ወነሐስስ ናሰበቆ ንወድስ ቤተ አምሪሃ ብዙሃ ለመጸባት ንጉሥ ለትነብሩ ተንስኡ ወለታረሙ ማዕውሱ ማርያም በቃለ ስብሐት ጸውዑ ወጽምዑ ተአምረ ድንግል ከመ ትስምዑ ጸለዮ ቅድመ ሰላም ለቅድስት ድንግል መርዓተ አብ ወእመ በግዑ
ተነሳ ወነታሰይ ባቲ እስመ አምላክቴ ድንግልናቲሃ ክልኤቲ ዛቲ ኤቲ ትንቢቶም ለነቢያት መገሰ ስብከቶም ለሐዋርያት እሞሙ ለሰማዕት ወእህቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም ዓለም ሰላም በወልድ መንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን መሐረነ ክርስቶስ
ነፍሳት አግብርቲከ ወአይማቲከ ኩሎሙ ክርስቶሳውያን እግዚኦ ይርፍ ነፍሳቡነ እግዚኦ ቀባን ሀገሪትነ ኤርትራ እግዚኦ ቀቦ ለጳጳሳቲነ መቃርዮስ ወሲኖዳ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ኣምላኽና ወዲ ሰብ መወዳእቱ እንተፀበቐ እሞ መወዳእታ ኩልና ድማ ኣፀበቐልና ንፀምሎን ዘለና ፀም ድማ ገፅካ ምርኣይ ይግበረልና መዓት ኣቑረልና ምሕረት ኣውርደልና ገሾም ንዘለዉ ኩሎም እግዚኣብሔር ኣምላኽና ካብ ገሾም ድሓን ምለሰልና ኣብ ወፍሪ ዘለዉ ድማ ድሓን የትወልና ንብሳታ ኣግብርቲ ከዋይማቲክ ኣቡነ ኣርኣያ ስላሴ ብርሃነ መስቀል ፅጌሃና ንግስቲ ኣዜብ ወለተ ህይወት ወለተ ሃይማኖት ውዳሴ ማርያም ንብስ ኩሎም ሰማዕታት ኤርትራ ናይ ንብስ ዕረፍቲ ሃበልና ኣብ ሰማያት ሕዙናና ጸናናዓልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት ምግብና ሎሚ ሃበልና ንዓና ዝበደሉና በደሎም ዝሓደግነሎ በደልና ረሳና ክፉ ኣድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ዘለኣለምካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል ሰላምታ ሰላም ሕልና ከደንግል ብስጋኹም ልግልሒ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክሎ ንስኺ ካብ ኣንስቲ ብርክቲ ከይፍረከሱም ኦ ምልተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ መንታና ምሕረት ለምንልና ኣሜን
ተስሃል ከጆ ምድረከ ሃሌ ሃሌሉያ ያስተደሪቶ በላልየን ሰርአለነ ሰንበተ ለረፍተ ዚአነ ፍስሐ ወሰላም ለዓለም ወሚጥማተከ እምኔነ
ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክ ነው እንዳነ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን እግዚኦ መሐረነ ክርስቶስ መሐረነ ክርስቶስ ዘነገሮሙ ዲነ አምላክ ነው እንዳነ ኢየሱስ ክርስቶስ ወእንድረ ትንሣኤ እሙታን እምቅድመ ዕርገቱ ውስተ ሰማይ ሳልዎ ምሕረቱ የሃሉ ምስለ ኩልነ ሕዝበ ክርስቲያን ምስለ ነፍሳት አግብርቲከ ወአእማቲከ ለዓለመ ዓለም
ሰሪረተ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመሳለ ስዕለት ዐርገ በስብሐት በሰማያት ወነበረ በየማናሁ ዳግመ ይመጽእ በስብሐት ይኰንነ ሕያዋነ ወሙታነ ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ አሜን። ለይኩን ቅዱስ ስሉስ እግዚአብሔር ሕያው ተሳለነ ናይ ንጓ ምስጋና ንውፍየል ካለና ባዕሉ ዝምሕረት ናይ ንስ ፈጣሪያ ዝኾንካ ኣምላክ ቅድሚ ጣር ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓረብ ናይ ብቕልቲ ቓሊኻ ንስኻ ብዘይቋር ምስጋና ባዕሉ ሰራዊት መላእኽትን ትምስገን ኢኻ ብኢድ ዘይተፈጠርካ ሕቡኣት ዝፈጠርካ ንጹሕን ቅዱስን ዘይትመርመር ኢኻ ናይ ምስጋናኻ ስውር ጥበብ ነገርካና መምሪኻ ዘይጠፍ ብርሃን ተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ኣብ ጐይታ ንሕና ባረትካ ንጹህ ምስጋና ንውፍ ኣለና ህዝቢ ከዓ ንዓኻ የመስግን ኣለዉ ጸጋ ወሃብ ጸጋ ዝኾንካ ርእሰ አእምሮ ንነፍሲ ዝፈጠረ መዝገብ ጥበብ ረዳእ መንፈስ ቅዱስ መሃብ ዘህብትን መምህር ቅዱሳነ መሰረት ዓለምን ዝኾንካ ጸሎን ጸኸን ትቕበል ወድዋልና ነመስግን ኣለና ቀዳማይ በኹርና ያብቃና ዘም ንጽዋዕካ ንሕና ንኹሉ ዝኸውናትካ ጸጋ ዝሃብካና ንስራ ክዑ ነብሪ ዘይብሉ ንጽሓቦ ጻጽየን ቁንቅንን ዘየባላዊ ሸሃብቲ ዘለዎ ነቶም ብፍጹም ልቢ ዝኣምንኻትብ ንመላእክቲ ከመስግኖ ዘፍትዎም ዓለም ከይተፈጥረ ዝነበረ ዘይጠፍሕ ኣላዊና ብርሃን ኢኻ ነቲ ኣባና ዝነበረ መስገፅን ታሪካ ፍቐደ ብኸብረኸልና ካብ ማዕሙፅ ልማት ተንብራን ኣውፅኻና ካብ ሞታሊንካ ይቦታብካና ካብ ባርነት ዓረውፅኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣረብካና ብወንጌል መራሕካና ብነቢያት ናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጐይታ ንሕና በረትካ ንዓኻን ኣምላኽና ክንውድስን ብዘይምቁራፅ ኩሉ ሰዓከ ንመስግን ብርሃን ኣበና ህዝቢ እውን ንዓኻ ይውድሱ ኣለዉ ሳልሳ ጊዜ ከአብና ንቅርብ ኣለና ኩሉ ፍጥረት ድማ ብምርዓድን መንፈስ ርሓትን የመስግነካ ኣሎ ኩሉ ዝፈርሑ ኩሎም ነፍሳት ጻድቃን ባኻ ጸኒዖም ይነብሩ መናፍስቲ ዘምጽኡ ማሕሱብ ኣመላት ካባና ዘዳኸ ካብ ጥፋት ወደ ሕይወት ዝኾንካና ንስኻኻ ናብቲ ናይ ዘለኣለም ተስፋ ምድሓን ዘለዎ ጸጊም መጎይ ዝኾንካና ንስኻኻ ነቶም ባዕሪ ጭንቕ እተድኽን ነቶም ምድረ በዳ ዘለዎ ካብ ጸጋኻ ትሐውር ነቶም ኣብ ጽኑዕ ማእሰር ዘለዉ ከምሳቶም ትነብር ካብ ማእሰርቲ መዝፈታሕኻና ንመሳኺን ንዝበኺን ዝናዘዞም ነቶም ጻምኡ ድማ ብመስቀሉ ዝብጃዎም ነቶም ኣብኡ ተወከልና ኩሉ መዓልት ካባና ዝመልስን ዘርቅን ንስኻኻ ኣብ ጐይታ ነቢያትን ሃዋርያትን ብሕቡእን ዘመስግኑኻ ንዓኻ ንውድስን ነመስግነካና ኣለና እማደር ሕይወት ምንትኻ ንዓርፍ በኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ኣብ ጐይታ ንኹሉ ንኣሽትን ዓበይትን መማሓደርን ህዝቡን
ንጓሳን መጓሲኦም ብምሕረት ክሓሉ ኦጎይተና ኣምላኽና ብሩኽ መንግስትናት ካይሞ ካብ ቅድሚ ዓለም ምስጋና ንኣብን ወልድን መንፈስ ቅዱስን ይግባእ ሎምን ኩሉ ሰዓን ንወሉድ ወለዶን ዘይውዳን ዘለዓለም ዓለም ለዓለም مثل كل كان مثل منفسك هلنا لبك እግዚአብሔር አብ ወሃብ ብርሃን ይሁን ሁሉ ዝኸውን ሓይሊ ዘለዎን ኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ይዝህብ ካብ መዕንቀፊ ጸልማት ዘውፃእካና ዘይርከብ ብርሃንካ ፀጎኻና ነቶም በኣኻ እናኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራህን ብምርዓድን እትልምኖ ነፍሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓኒ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይህበና ዘይምጥርጣር ክንጽውዖ ኸለና ዝሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማይ እዩ ኦ ጐይታ ንልምነካ ኣሎና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣሎና ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና ኦ ጐይታ ንሕና ባሮትካ ነመስግነካ ኣሎና
ኢየሱስ ክርስቶስ ለመናና ስምዐና ንኣባሳትካ ንስውራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽይ ብሕማም ተታሕዝምዖ ወይ ንጸማማት ወብ ዝኾንካ እዮም ንሞት ዘለፎ ንጸልማትካ ሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሳዕብለሉ ቅዱሳኑ ዘብርህ ፀሓዩ ብምድፎታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስካ ንስኻኻ ንኩሉ ድማ በብዘለዮ ቀዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላዊ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ እውን መሰንክር እዩ ኦ ጐይታ ምእንቲ እዚ ንሕና ባሮትካ ንውድሰካ ኣሎና ዘይልወጥናትካ እምነት ሃብካና ብኡኻን ማእሰር ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም በኣኻ ዝኣምንቑኖ መራሒ ዝሃብካ ንስኻ ኢኻ ንኹሉ ሓይሊ ጸላይ ብመንፈስ ክንረግዝ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእከልና ኮንካ ድማ ዓረግካና ኦ ጐይታ ነቶም ዝልምኑኻ ስምዓዮም ኦ ጐይታ እዞም እንልምነካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ጸላኢና ዳ ዓወት ሃበና ካብ ምትላል ጸላኢ ክንሕሎ ዘይቋርጽ ጸሎት ሃበና ኦ ዘለዓለማዊ ንጉሥ ስማዕ ንመበለታት ጸናነ ንዘኽታማትካ ተቐበል ብሓጢኣት ንዘረኸሱ ብምሕረትካ ኣንጽህ ንዓያሾ ኣለብም ንጡፋኣት ምለስ ኣብ ቤት ማእሰርቲ ንዘለዋ ድሕን ኦ ጐይታናን ኣምላኽናን ብሩኽ መንግሥትናትካ እዩ ንኹልና ጸግዒ ኹነና መንግሥት ቡሩክ ጸጋሁ ለእግዚአብሔር ይሃሉ ምስሌከሙ ምስለ መሰረት ጥበባትን ዓቃብ ኣልባብናን ዓይነ ልብናን ዘብራህካልና ጸልማት ህልናና ወናድሕካ ብናትካ ኣእምሮ ዘኽለልካና ንስኻ ኢኻ ነቲ ንጥፋ ዝተወፍአ ናይ ጥንቲ ሰብ ብመስቀል ወድኻ ኣድሓንካዮ ብዘይጠፍኻ ሓደስካዮ ብትእዛዝካ ድማ ስሕተታት ጠፍአ ነቲ ዝጠፍአ ደለኻዮ ብሞት ወድኻ እውን ተበጀኻዮ ኦ ጐይታ ምእንቲ እዚ ንሕና ባሮትካ ነመስግነካ ኣሎና ንውድሰካሎና ሊቃነ መላእክቲ ብዘይ ቋር ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጐይታ ዘኣጋሲ ብኣኮቴት ማህሌትን ኩሉ ሰዓት ዘመስግኑኻ ናይ ኩር ምስጋና እዩ ቅድም ምሳኻ ዝነበረ ናትካ ቓልን ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣለዎ ዝኾነ እወ ተባህሪ ሰብ ንምድሓም ስጋት ተገልጸ ቃልካ ባሮታት እያ ሓራ ዘውፃእና ወድኻን ፍቕርካን ጐይታና ኢየሱስ ክርስቶስ እዩ ስለዚ ጐይታ ንሕና ባሮትካ ንውድሰካ ኣሎና ንውየድሰከ
ሳሳይ ጊዜ ውዳሴና ወደ መልካለና ነፍስ ትሑታዝርን እጁን መንፈስ ሸለል ዘይበለነቶም ዝተሰዱ ዝቕበለሎ ምንዝረዶም ነቶም አብረግረ ሓጢአት ተዋሒዶም ዝሳቀዩ መድሓኒ ንጥሙያት ዝሓልን ጉባዓት ዝብቀለሎም ዓርኪ ምእመናን ንጻድቃን ዝምስክረሎም ንንጹሓን መሕደሪዮም ብጽድቂ ንዝጽውዕዎ ሰማዒ ንበበለት ከዳንን ዘኽታባት ዝኣሊ ነታ ምዕራፍ ምስጋና እምነትን ጉባኤን መንፈስን ሃብትን ጸጋን ሓይልን ክትከውን ዝተኸላ ቤተ ክርስቲያን ቆኖ መራሒ ዝህቦ ጐይታ ኸየዕረፍና ኩሉ ሳንዓኻ እናወደስና ብኡ ኣምሳል መንግሥትኻ ብልባትና ንፈልጥ ኣሎና በኣኻን ብፍቑር ወድኻን ጐይታና ኢየሱስ ክርስቶስ ብኡን ምስጋናን ጽንዓትን ዘለካን ዘለዓለመ ዓለም ለዓለመ ዓለም አሜን። ኩሎም ቅዱሳኑ ይለመነና ገጽ የብርሃልና ኃጢአትና ያቅረበለልና ዕድመን ንስሐ መዋዕል ሂቡ መላእ ህዝብና ናብ ንስሐን ቅዱስ ቁርባንን የብቅዓልና ነቶም ብጸጉኡ እንካፈል ዘለና ድማ እግዚአብሔር አምላኽ ንሕድገት ኃጢአት ንመንፈሳዊ ህይወት ንዕብየት ንበረኸትን ይግበረልና ካብ ቤቶም ዝወፁ መንእስያትን ህፃውንትን ቀዲሙ ናብ ሕቑፉ ድሒሩ ናብ ሕቑፉ ወለዶም ብሰላም እምለሰልና እግዚአብሔር አምላኽ ዘለና ሃገርና ንነብረለን ዘለና ሃገራት ዓለምን ዓለም ብምልአ ምድር ብስፍሓ ይባርከልና ይቀድሰልና ኩሉ ጥበቡን ምኽሩን ኣብ ኩልና ኣሕዲሩ እግዚአብሔር አምላኽ ብመሰረት ቃሉ ክንመላለስን ክንነብርን የብቅዓና ነፍስ አቡ እግዚአብሔር አምላክ አይርፍ ነፍስ አግብርቲከ ወአይማቲከ አቡነ አርአያ ስላሴ ብርሃነ መስቀል ጽጋሃና ንግስተ አዜብ ወለተ ህይወት ወለተ ሃይማኖት ውዳሴ ማርያም አብርሑ ገነት ኣብ ሕቑፉ ቦታትና አብርሃምን ይስሐቅን ያዕቆብን ኣብ ተሓዘንን ጓህን እህታን ዘይብሉ ቦታ ዕርፈልና ብቑዓት ግበረና ብምስጋና ከምዘ ኢልና ክንጽልብ ሰማያት ትነብር ኣቦና ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ትኩን ከምኡ ድማ ምድሪ ይኹን ሓይለት እንጀራና ሎሚ ሃበና ንሕና ወደለውን ከም ዝሕድግናሎም በደልና ሰናሕ እንደገልና ካብ ኩሉ ክፉኣት ዝናም ፈተና ይተእትወና መንግስትን ሓይልን ክብር ዘለዓለም ናትካ እዩ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ይብለካ ኣሎ ብሕሊናኺ ድንግል ኢኺ ብስጋኹን ኣደ እግዚአብሔር ፄታ ሰራዊት ሰላም ይብለካ ስኺ ካብ ኣንስቲ ብርኽቲ ኢኺ ፍሬ ማሕፀንኪ እውን ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ ይበል ሓጢአትና ሓድገልና ናፈቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን። እግዚኦ ጸዋነ ኮንከነ ለትውልደ ትውልድ እግዚኦ ጸዋነ ኮንከነ ለትውልደ ትውልድ
ኩነኔ ከሃቦ ኩነኔ ከሃቦ ለንጉስ እግዚኦ ኩነኔ ከሃቦ ስብሐቲሁ ኩሎ ምድረ ለይኩን በጽድቅ
ምስኪናኒከ ደቂቀ ምስኪናኒከ ስብሐት ለአብ ወወልድ ወመንፈስ ቅዱስ ለእግዚአብሔር እስመ ኄር እስመ ለዓለም ምሕረቱ ሃሌሉያ ዘኢዮብ ሲሳየ ዘኢዮብ ሲሳየ ለኩሉ ዘሥጋ ለኩሉ ዘሥጋ እስመ ለዓለም ምሕረቱ እስመ ለዓለም ምሕረቱ ግነዩ ለአምላከ ሰማይ ግነዩ ለአምላከ ሰማይ ስብሐት
መድኃኒና ኢየሱስ ክርስቶስ ልምናለና ንውሓት ለይቲ ስለ ዝሓለወና ነመስግነሎና ካብ ጸልማት ናብ ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍጹም ፍልጠት ኣብፅሕና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንዝብኻ ብሓይሊ መላእኽቲ ሓፅር ንምለሎና ነዚ ኩሉ ግብሩ በረኸት ስልጣን ዘለዎ እግዚኣብሔር ኣምላኽና እዩ ወየ ጽርህ ህዝቦ በሃይለ መላእክቲሁ ዘለ ኩሉ ግብረ በረከት ስልጣን በቱ እግዚአብሔር አምላክን ሰማያት ትነብር አቦና ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንዓን ዝበደሉና በደሎም ከምዝሓደግና በደልና ኣሳና ንገልና ክፉ ኣድሕነና እምበር ናብ ፈተና ይእትወና መንግሥትኻ ክብርን ዘለዓለም ናትካ እዩ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ድንግልኺ ስጋኹ ድንግልኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኦ ንኹሉ ትሕዝ ጎይታ ንውሓት ለይቲ ስለ ዝሓለወና ነመስግነሉና ንስ ንውሓት ለይቲ ዝሓለኻና ንስኻ ኢኻ እሞ ሙሉእ መዓልቲ ድማ ብኩሉ ሰላምን መድሓንን ከም እንውዕል ግበረና ኦ ንኹሉ ትሕዝ ጎይታ ሩሩሕ መርሓ መልኣካ ስደደልና ከም እበት ፍቕርኻ ቅርበለልና ከምዚ ምሕረትካ ድማ ኣበሳና ደምስስ ካባና ንሓደካ ካብ ጸጋኻ ውፁን ፍሉይ ናይ ትግበር ምእንቲ እቲ ኣብ ልዕልና ሰመየ ስምካ ዓብዪ ስምካ ኢልካ ይቕረበለልና ናይ ትሕደገናን ኣብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረክብ ኣበና ምስኡ ንብዚ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ይእዝየኒ ወዘልፈኒ ወለዓለመ ዓለም ለከ ይደሉ እግዚኦ ስብሐት ለከ ይደሉ እግዚኦ ስብሐት በጽዮን ለከ ይደሉ እግዚኦ ስብሐት በጽዮን የጸርሁ እንዘ ይሴብሑ
አርውዮ ለትለሚሃ አርውዮ ለትለሚሃ ወአስምሮ ለማይረራ ወአስምሮ ለማይረራ ወበነጠብጣብከ ወበነጠብጣብከ ትበቁል ተፈሲሃ ትበቁል ተፈሲሃ ስብሐት ለወወልድ ወመንፈስ ቅዱስ ለዓለም ወላ ለመዓለም አርውዮ ለትለሚሃ ወአስምሮ ለማይረራ ወበነጠብጣብከ ትበቁል ተፈሲሃ ስምካ ዘይመውት ያው ዘይድቅስ ትጉ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ጎይታ ዘይትስወር ኣምላኽ ኢኻ ንስምካ ከመስግኑን ቅዱስን ዝፈጠርካ መዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ ይንቃዕርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ዘፈጠርከ ለስምከ ይሰብሑ ወያእክቱ አሃዚያ ዓለም እግዚአብሔር አምላክን ጸልዩ ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናለት መግብና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ኣበሳና እንደገልና ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኢሞ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኦ ኣምላኽና ኣምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓድረ ቤተ መቕደስካ ካባኻ ስሬትን ህይወትን ኩሉ ምኑፃም እዮም ዝመፁ ሰብኡትና ንስምባረትካ ጸሎቶም ተቐበል ኣበሳኦም ሕደገሎም ናብ ግብሪ ሓጢኣቶም ኣይትጠምት ንስሕቖም ተቐበል ጸሎቶም ከም ጥዑም መዓዛብ ቅድሚኻ ይብጻሕ እውእ ጐይትና ኣምላኽናን ትርኢ እምበራይ ትርአን ኢኻ ኦ መሓሪ ጠምተና ተመለሰናኻ
أبزل عالمنا أبزمتسن كنسجد الكان سمك بحبرت كنخبرن كنمسجنن كندسن بحاد ود خابو زل كام سكانان صنعتن مسون مسمن فز قدسن لو من كل ساعة زل عالم عالم يزيني زلفني ولا أعلم دمس قريو لازنام صبيزن زنام يتقبورو دمس قريو لسنام صبيزن زنام يتفسه ندايان دمس وسرع سنبته لسبء رفته دمس قريه لازنام دمس قريه لازنام دمس
ሶበ ይዘንብ ሪኦ
Hey
ሶበ ለዝና
ለዝናም ደምፀ እገሪሆ ለዝናም ደምፀ እገሪሆ ለዝናም ደምፀ እገሪሆ ለዝናም ደምፀ እገሪሆ ለዝናም ደምፀ እገሪሁ ለዝናም ደምፀ እገሪሁ ለዝናም ደምፀ እገሪሁ ለዝናም ደምፀ እገሪሁ ደምፀ እገሪሁ ለዝናም ደምፀ እገሪሁ ለዝን ደምፀ እገሪሁ ለዝናም ደምፀ እገሪሁ ለዝናም ደምፀ እገሪሁ ለዝናም ደምፀ እገሪሁ ለዝናም ደምፀ እገሪሁ
ለዝናም ደምፀ እገሪሆ ወሰራ ሰንበተ ለሰብእ ዕረፍተ ደምፀ እገሪሁ
ነዳያኔ
ወሰርዓ ሰንበተ ለሰብእ ዕረፍተ ወሰርዓ ሰንበተ ለሰብእ ዕረፍተ ድምፀ እገሪሆ ለዝናም ድምፀ እገሪሆ ለዝናም ሃሌሉያ ድምፀ እገሪሆ ለዝናም ሶበ ይዘን ዝናም ይጸግቦ ርሁባን ድምፀ እገሪሆ ለዝናም ሶበ ይዘን ዝናም ይትፌስሖ ነዳያን ድምፀ እገሪሆ ለዝናም ወሰርዓ ሰንበተ ለሰብእ ዕረፍተ ድምፀ እገሪሆ ለዝናም ድምፀ እገሪሆ ለዝናም ሃሌሉያ ሃሌሉያ ናሁ ወፃ ይዝራ ዘይዘርእ ናሁ ወፃ ይዝራ ዘይዘርእ ወዘይዘርእ ወዘይዘርእ
ውስተ ምድር ሰናይ ውስተ ምድር ሰናይ ጻድቅ ወኄር ጻድቅ ወኄር እግዚአብሔር እግዚአብሔር ሠርዐ ሰንበተ ለዕረፍት ሠርዐ ሰንበተ ሃሌሉያ ናሁ ወፃ ይዝራ ዘይዘርእ ወንዘ ይዘርእ ቦዘ ወድቆ ውስተ ምድር ሰናይ ጻድቅ ወኄር እግዚአብሔር ወሠርዐ ሰንበተ ሃሌሉያ ሃሌሉያ ባረከ ዓመተ ጻድቃን ባረከ ዓመተ ጻድቃን ወአጽገበ ከርሰ ርሁባን ወአጽገበ ከርሰ ርሁባን ባእል ውእቱ ባእል ውእቱ የአክል ለኩሎ የአክል ለኩሎ ሠርዐ ሰንበተ ሠርዐ ሰንበተ ለዕረፍት ለዕረፍት ያርኅዉ ክረምተ በበዓመቱ ያርኅዉ ክረምተ ሃሌሉያ ባረከ ዓመተ ጻድቃን ወአጽገበ ከርሰ ርሁባን ባእል ውእቱ የአክል ለኩሉ ሠርዐ ሰንበተ ለዕረፍት ያርኅዉ ክረምተ በበዓመቱ ሃሌሉያ ናሁ ወፃ ይዝራ ዘይዘርእ ወእንዘ ይዘርእ ቦ ዘወድቆ ውስተ ምድር ሰናይ ጻድቅ ወኄር
مزمور ملائكتي خم تقبل كأملاخنا تقبللنا آمين. زورحات زي أبها قرنان كبابينان ورحات كرمتي إمو أملاخنا رواتاتنا بوحزي مدرنا دما بتقل ملالنا آمين. زبقوا لأخلي كابنا فاري كابنا تاري الحينكا أفري أمهرتي أبصحلنا آمين. أملاخنا እቶም ዝፅዕሩን ዝደኽሙን ዘለዉ ካብ ፍረ ምድሮም ምህርቲ ሓፊሶም በሊዖም ተነሲዖም ፀጊቦም ክሓድሩ ኣምላኽና ፍቓድካ ይኹነልና መዓት ኣቑረልና ምሕረት ድማ ውርደልና ዝኩሉ ብዓለምና ንሪኦ ዘለና ኩሉ ሕማቕ ነገር ብፅቡቅ ቀይረልና ንጾሞ ዘለና ጾም ድማ ኣምላኽና ንቦታትና ሃዋርያት ከም ተቐበልካሎም ንዓና ድማ ተቐበለልና ገሾም ንዘለዉ ኩሎም ደቀና ኣቦታትና ስድራ ቤትና ብርሑቕ ኣብ ቀረባ كلهم كم مقشهم أملاخنا بدحنا سلام لسلنا نفساتا أكبرتكو أماتك أبونا أرأي سلاسي برهان مسكال سجهانا نقص أزيب ولا تهيوت ولا تهيمانة وداس يا مريم نفس كلهم سمعتات إرترانا نفس عرفتها بلنا حزنا عن كلهم دمام السنة هبغا مسخاص أنا علنا أبسمايات تنبر ربنا سمكاي قدس من قصات مصا فقد كام تاب سمايكم دمام دريكم علات مقبنا لما هبنا نان زودلنا بدلهم كم تحدقنا لهم بدلنا أوسانا نقلنا كوكفاد إحنا ننبر فتنا يتأتونا من قسن حيلن كبرل نزل عالمنا تكاين ما أمين وزت يا مريم هناك قدس جبريل ملا سلام تا سلام لك له حيلنا غد نقلي خي بسقاخون نقلي خي عدي جابير توات قويتا سراوي سلام لك له نسخي كاب أنس برختي خي فركرس عمرخي أوملتا تسقى جابير مساخيو أوفس تدس بالكي حتياتنا سريلنا نفت ودخي يسوس كريستوس منتنا محرات لمن لنا آمين هاليلويا تسألني اكزيو تسألني سمتياك توكلت نفسي هاليلويا تسألني اكزيو
ተሳሃለኒ ስመከያ ሃሌሉያ ተሳሃለኒ እግዚኦ ተሳሃለኒ ስመችያ ከተወከለት ነፍስየ ስብሐት ወውዳሴ ለአምላክ ነቢይ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ሙሴ እግዚኦ አይረፍ ነፍሳታ ግብርቲከ ወአይማቲከ ኩሎም ክርስቶሳውያን እግዚኦ አይርፍ ነፍሳታ ግብርቲከ ወአይማቲከ ኩሎም ክርስቶሳውያን ነፍሳታ ግብርቲከ ወአይማቲከ አቡነ አርአያ ሥላሴ ብርሃነ መስቀል ጽጌ ወይን ጽጌ ሐና ወለተ ሃይማኖት ወለተ ሕይወት ውዳሴ ማርያም ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ኣምላኽና ምፅንና ዓባኻ ይሞስኻ ጸናንዓልና ኣብ ሰማያት ትነብር ኣቦና ሰማያት ትነብር መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሃበና ንሓነ ዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ኩሉ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዓለም ናትካ እዩ አሜን ኦ ዝትየ ማርያም ብናይ ቅዱስ ሰላምታ ሰላም ለካ ኣለኹ ባሕልና ኺድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ጌታ ሰራዊት ሰላም ለካ ኣለኹ ንስኺ ኻብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ኸሓድገልና ናፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ሃሌሉያ ወስረ ኢላቴ ለነፍሰየ እስመ አበስኩ ለከ ሃሌሉያ ወስረ ኢላቴ ለነፍስየ እስመ አበስኩ ለከ ሃሌሉያ ወስረ ኢላቴ ለነፍሰየ እስመ አበስኩ ለከ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ እግዚኦ አይርፍ ነፍሳታ ግብርቲከ ወአይማቲከ ኩሎም አይረፍ ነፍሳታ ግብርቲከ ወአይማቲከ ኩሎም ክርስቶሳውያን ነፍሰ አግብርቲከ ወአይማቲከ ኩሎም ክርስቶሳውያን አቡነ አርአያ ሥላሴ ብርሃነ መስቀል ጽጌ ሐና ንግሥተ አዜብ ወለተ ሕይወት ወለተ ሃይማኖት ውዳሴ ማርያም ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ኣምላኽና ምጽንዕ ሃባኻ ይሞስኻ ጻናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ዝበደሉና በደሉን ከም ዝሓረግናሉ በደልና ኣበሳና ንሕደግላን ካብ ኩሉ ካፈተና እምበር ናብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እዩ ቅዱስ ገብርኤል ሰላምታ ሰላም ይብለክሙ ናኸይዱ ብለኺ
በስጋ ሆነ ብልኺ አነ እግዚአብሔር ጎይታ ሰራዊት ሰላም ለክሙ ፍረከርሶም ብሩዩ ኦ ምልዕተ ጸጋ እግዚአብሔር ምሳኺ ኦ ስስቲ ደስ ይበልኪ ኃጢአትና ከሃርና ናፍቆትኺ ኢየሱስ ክርስቶስ ምእንታና ምህረት ለምናና አሜን። ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ እግዚኦ ነፍሳት አግብርቲከ ወአዕማቲከ ኩሎሙ እንስሳውያን ነፍሳት አግብርቲከ ወአዕማቲከ ኩሎም ክርስቶስ እግዚኦ ነፍሳት አግብርቲከ
ዋይማቲከ ዋይማቲከ ኩሎሙ ክርስቶሳውያን ነፍሰ አክብርቲከ ዋይማቲከ አቡነ አርአያ ሥላሴ ብርሃነ መስቀል ጽጋሃና ንግሥተ አዜብ ወለተ ሕይወት ወለተ ሕይወት ወለተ ሃይማኖት ውዳሴ ማርያም ሀበዘ ተርሆ ገነት ተነጽፈ ማሂደር ሐዘን ጓህታ ዘሃደመሉ ቦታ ያዕርፈልና በቋዓ እንምላእ ስድራ ቤቶም ሙሉ ምጽንና ይሃበልና ንበላብ ሰማያት ነብር አቦና ስምካ ይቀደስ ፈቃድካ ከምታ ብሰማይ ከምኡ ድማ ምድር ዕለት መግብና ለመሃበና ንሕና ንዝወደሉና በደሎም ከምዝሓደግና ኣሎ በደለና ሳንሰደገልና ካብ ክፉ አድኅነና እምበር ኣብ ፈተና ይተእትወና መንግሥትን ሃይልን ክብርን ዘለዓለም ናትካ ኢማ አሜን። ወእግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕሊና ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጽባኦት ጐይታ ሰራዊት ሰላም ለክለኹ ንስኻ አንስት ብርክቲ ኢኺ ፍረ ከርሥኹም ርኡዩ ኦ ምልዕተ ጸጋ እግዚአብሔር ይሳኺ ኦ ፍስሕቲ ደስ ይበልኪ ኃጢአትና ሰሪየትና ናፈቅር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ወመድኃኒነ ኢየሱስ ክርስቶስ በእንተለኖሙ አግብርቲከ ዋይማቲከ ከመ ነፍሶሙ ያግዝ ውስተ መካን وهب معي رفت ويا هبر أنسى سجاهم بزباتي شرالت بزيت يا صوت أسفاه زب سمايات منجستك فلم بنت نفسات أكبرتك وايماتك بنت نفسات أكبرتك وايماتك بنت نفسات أكبرتك وايماتك زل رفت سلطان بطوم እግዚአብሔር ጸልዩ በእንተ እለኖ እግዚአብሔር አምላክና ኩሉ ትሕዝ እግዚአብሔር አምላክና ምእንቲ ዝመጡ አቦታትናን አዴታትናን ኣሕዋትናን ሓትናን ልምነካ ንማለካን ኣለና ናብ ለምለመ ቦታ ናብ ናይ ዘላለም ህይወትን ነፍሶም ዕረፍቲ ክትበታ ንስሳ ዝመደብካ ይዓለትካ ስጋኦም ብሕብረት ከተተንስእበት ሰይሑ ተስፋኻ ድማ መንግስተ ሰማይ ከተውርሶም ልምነካ ኣለና በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ
በእንተ ነፍሳታ አግብርቲከ ዋይማቲከ መሃራ እግዚኦ ለነፍሳትከ ዋይማቲከ መሃራ እግዚኦ ለነፍሳተ አግብርቲከ ዋይማቲከ መሃራ ወተንሰአላ ለነፍሳተ አግብርቲከ ዋይማቲከ መጋድ ነፍሶም ሓራ ገርካ ብዘይ ምትከልኻልን ብዘይ ክፍኣትን ሃቦም ስግኦም ከዓ በቲ ዝድለ ግዜ ኣሕቢርካ ተንስእ ናይ ሰማያት መንግስትኻ ድማ ውርስቶም በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ መሃራ እግዚኦ ለነፍሳተ አግብርቲከ ዋይማቲከ መሃራ እግዚኦ ለነፍሳተ አግብርቲከ ዋይማቲከ መሃራ ወተንሰአላ ለነፍሳተ አግብርቲከ ዋይማቲከ ወእንዘ ተአሲ እሴተ ሰናየ ዘአይንርየ ወእዝነኢ ሰማ ውስተ ልበ ሰብእ ዘይተሃለየ ወይአርገ መጠነ አስተዳሎከ አንተ እግዚአብሔር ለእለ ያፈቅሩከ መናህየ ወመናዝዘ ለሰቦ መናህየ ወመናዝዘ ለሰቦሙ ፈኖ ወመናዝዘ ለሰብኦም መናህየ ወመናዝዘ ለሰቦሙ ፈኖ ወመናዝዘ ለሰብኦም ፈኖ መናህየ ወመናዝዘ ለሰቦሙ ፈኖ ክፍል በክርስቶስ ዘወቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወይሄዝ የዝን ወዘልፈኒ ወለዓለመ አሜን። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ጎይታ አምላክ መንግሥቱን ቃት ረድኤቱ ወትረ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ
ክርያላይሶን መልአክ አቢሃ ወይ ቤላ ለቅድስት ድንግል ማርያም ተፈስሒ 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 ኦ ምልዕተ ጸጋ ሰአል ወጸልይ በፍቁር ወልጅ ኢየሱስ ክርስቶስ ተንስ ኢየሱስ ክርስቶስ አምላክነ ዘትቤሎሙ ለአርዳኢከ ቅዱሳን ወለሐዋርያቲከ ንጹሐን እስመ ብዙኃን ነቢያት ወጻድቃን ፈተው ይስሙ አንትሙ ዘትሰምዑ ወኢሰምዑ ወለክሙሰ
بصعات أنتكم إلا رئيا وإذانكم إلا سما وكما هم لنني رسينا دلوانا نسمع ونقبر قال وانجيلك قدوس بصلوتهم لقدوسان በእንተ ወንጌል ቅዱስ እግዚአብሔር ይቤለኒ ወልድየ አንተ ወአነ ዮም ወለድኩከ ሰአል እምኔየ እሁበከ አሕዛበ ለርስትከ እግዚአብሔር ይቤለኒ ወልድየ አንተ ወአነ ዮም ወለድኩከ ሰአል እምኔየ እሁበከ አሕዛበ ለርስትከ ቤለኒ ወልድየ አንተ ወአነ ዮም ወለድኩከ ሰአል እምኔየ እሁበከ አሕዛበ ለርስትከ
አስምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ ዘዜነወ ማቴዎስ ቃለ ወልደ እግዚአብሔር ክርስቶስ እግዚእ ወአምላኪነ ኩሎ ጊዜ ጊዜ መሐረና ኩሉ ጊዜ ቅረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲካ ተዓርቐና ኣምላኽና ወዲ ሰብ መወዳእቱ እንተፀበቐ እሞ መወዳእታ ኩልና ድማ ፀብቐልና ገጽካ ዝሪኣ ነብሳት ዓድለና ዝፀሙ ዝነቦታት ናዋርያት ከም ተቐበልካሎም ንዓና ድማ ተቐበለልና ስኻ ትሪኦ ስኻ ትቕበሎ ጾምን ጸሎትን ሱባኤን ግበረልና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቕርን ግሰልና ነብሳት ኣጉርቲ ካይማቲከ አቡነ አርአያ ሥላሴ ብርሃነ መስቀል ጽጌሃና ንግሥተ አዜብ ወለተ ሕይወት ወለተ ሃይማኖት ውዳሴ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምጽንና ሓባኻ ይመስኻ ጻናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኻሳና እንደገና ካብ ክፉ አድኅነና እምበር ፈተና ይተትወና መንግሥትን ኃይልን ክብርን ንዘለዓለም ናትካ ይመቐኛል ኦዝቴ ማርያም ቅዱስ ገብርኤል መልአክ ሰላምታ ሰላም ለክለኹ ድንግል ሥጋኹን ድንግል አደ እግዚአብሔር ተባዖት ጎይታ ሰራዊት ሰላም ለክለኹ ስጋዋንስ ብሩክት ፍረ ከርስኹም ብሩክ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና አሰርየልና ንፍትወድኽ ኢየሱስ ክርስቶስ ምንታና ማለት ለምንና አሜን። ነዋ ወንጌለ መንግሥት ወጽድቆ ዘአወፈየኒ አወፈይኩከ ሆየ ዲያቆን መንግሥተ ሰማያት ሬባያሞ ምኑት ነሱ ኦ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ጎይታና ኢየሱስ ክርስቶስ ወዲ ሕያው እግዚአብሔር ዝንገር ቃል ባርኽ ወንጌል ማቴዎስ ምዕራፍ 16 ካብ 1 ክሳብ 12 ትእምርቲ ንምርአይ ዝቐረበ ሕቶ ፈሪሳውያንን ሰዱቃውያንን መጺኦም ክፍትንዎ ካብ ሰማይ ትእምርቲ ከርእዮም ለመንዎ ኢየሱስ ድማ ምስ መሰየ ሰማይ ይቐይሕ ኣሎ እሞ ጻሕያ ክኸውን እዩ ትብሉ ምስ ወግሐ ድማ ደመና ኾይኑ ሰማይ ይቐይሕ ኣሎ እሞ ሎምሲ ክዘንም እዩ ትብሉ ገጽ ሰማይ ምልላይ ትፈልጡ ትእምርቲ ዘመናት ከምልላይዶ አይትፈልጡን ክፉእን ዘይአምንን ወለዶ ትእምርቲ ደሊ
بزيت امرت نبي وناس جنا خالق امرتي أي وحبون إيو بلوم حديق وهم كأخده دك مزامرتو نام معدو مسبصحو انجيرا مملا رسيعهم نبرو يسوس دما كاب ماي بيحو فريساويانن صدوقاويانن تطنققون تأرنبون بلوم نساتهم جنا انجيرا سلازيتا مالأنا إيو إلوم نحد حدهم تزاربو يسوس دما فليطوهم كمزبلوم أتوم سب قدلو امنت سلامنتاي انجيرا بزي مملاكم نحد حدكم تزارا ربو جنادو ايت استوعلون إخم اتحمش انجيرا نحمش شحسب أخيلوس كندي مصوب كم زلعلكم دو ايت تذكرون إخم ويدما اتشوعت انجيرا نربعت شحسب أخيلوس كندي مصوب كم زلعلكم دو ايت تذكرون إخم امبار اتخاماي بحق فريساويانن صدوقاويانن تطنقو زبلكم بناي انجيرا خمزي كونه نمنتاي زي تستوعلو نساتهم دما يسوس تطنقو زبلهم كاب تمهرت فريساويانن صدوقاويانن دا امبر كاماي بحق انجيرا خمزي كونه شعا استوعلو اذن لبونا زلو سماين مدرن كحلف قالي جنا اي كحلفني بلغويتا يسوس كريستوس دق مزامرتو تسهلك اجزيو مدرك هاليلويا تسهلك اجزيو مدرك هاليلويا ياره لنا كرمت ياره لنا كرمت يقبل لنا مرته يقبل لنا مرته اسم بأنت سبئ اسم بأنت سبئ سرعا سنبتا سرعا سنبتا نسيب ونزمر زنام وتقوان سلامة زنام وتقوان سلامة تسعالك اجزيو مدرك هاليلويا يعرف لنا كرمت يقبل لنا ميرته اسم بأنت سبئ سرعا سنبته نسيب ونزمر لزوابنا زنام وتقوان سلامة سعالك اجزيو مدرك
እስመ በእንተ ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ኣብ ዓለም ኩሉ ኣብ መጎደቅ ሰባት ይውረድ አሜን። ጾምና ባርከልና ቀድሰልና ማህሌትና ማህሌት መላእክት ከም ተቀበልካ አምላኽና ተቀበለልና ነብሳታ አግብርቲከ አይማቲከ አቡነ አርአያ ስላሴ ብርሃነ መስቀል ጽግሃና ንግሥተ አዝየብ ወለተ ሃይማኖት ውዳሴ ማርያም ነፍስ ኩሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ሕዙናን ድማ አጻናንዓልና ኣብ ሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ሕና ንዝበደሉና በደሎም ከም ዘሕልግናሎም በደልና አበሳና ሕደገልና ካብ ኩሉ ክፉእ ድሕነና እምበር ናብ ፈተና ይተእትወና መንግስትን ኃይልን ክብርን ንዘለዓለም ናትካ እዩ አሜን። ወአዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ አደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ እንስቲ ብርኽቲ ኢኺ ፍረኸርስኹም ብሩኽ እዩ ኦ ምልእተ ጸጋ እግዚአብሔር ምሻኺ ኦ ፍስሕት ደስ ይበልኪ ሓጢአትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን።
بسم آب وولد ومنفس قدوس أحد أملاك أمين. التحوي أبزل بونا زخون من تجزأ رسمن من تخان نسمع سوات بزعرقلون زعرقلون جزيه كابيتا كريستيان كيوس أخا محرت من تغتركب سريت حتيات لمن نتم انتقاد سلن زقربن كان يتحدق قدا كما يكم تنت زيتت أمك أزوج وحبير كاخيت وص أوش بيتا كريستيان كون كادا أنا تخاين سنبلو نتم انتقاد لمنا سريت من انتقاد لمنا سريتن من انت كلهم حتى أنا أملاهم كان حسيل لهم ظلمنا نسمع أتاسب سريت حتيات كات قبل انت دقا تدلخون كاسلم انتاي كابيتا كريستيان توص سلام انتاي كخالق من انت غادنين محرز لمن نسغاب ما حتم سماو مرعو كرسوس حتم كنا سغادا سلام انتاي كنت خونكا بيت جزيتي كاب هاجرنا بهاجر بالبخات تزور بعد بيت كريستيان دقه توصاكايا بعد ما خلاص زي ركب نسغان زل علمنا بام انت غيتاتو افدقيات عصول كايا مرعويا ابز مص غزي حصيتون مرعويا ما عص تخفتل تمغبون بعد غناي توهبن موكابو اي قطع من ايو اب غزي خبكابو سغاو خبلا فصم مغب غرس مرعو زرا يمن الله ود እግዚአብሔር ابز عالم زي حدش قبر قبره عالم كابز فطر كاب جكاو خم زغبره يلبون اب غزي مرعو كابو كبلعن بو زامن كا كسعزل عالم ياو كوين خنبرن اب قدم حواريات قدس سغاون كبر دمن سرعه اب غزي مرعو مبلعن مسن زخونه دما بعلو ኢየሱስ ክርስቶስ እዩ قدس سغاون كبر دمن كسعزل عالم نسريت حتيات بو هياوان كنكون ذهبنا املاخنا بروخيو نعو كسعزل عالم مسغانا يخون امين ناين السحات صلوت اغويتا كل عالم زحسكا زيابير اب قس نفسنا سغانان منفسنا تفوس نسغايخا بافعدو دخاب غويتنا املاخنا مدحنا يسوع كريستوس نبنا بيترس نسغا خوحيخا ابرزاو زيان بيتكريستياني كانصاي نايسل ابدغتات كتفوان كناوصوانا يخلونيم مفتحان كس سماياتنا عهك بكاي امدر اسر كاب سماي تاسر كوني امدر فتح غير ما سماي تفتح كوني جبل كان سغايخا سبوتنا نسمبارتك كلهم ببسمن بقال منفس قدس تفتحنا صادوطن يكونوا حتى امبرلኛም زخونكو اي بقال باريخون بفلطتم زي فلطتم تبدلو اغويتانا زما غلغلتخا ابوتاتين اديتاتين حواتين حتين اصنيخ حلو من تمحصنمن كموخا حتياتኛ امبرلኛን زخونكو عيني تحت باريخ افتحني بافسلس قدس اب ولد منفس قدس تفتحنا صادوطن يكونوا حتى امبرلኛም زخونكو اي بقال باريخون زتفتح يكونوا ومحارب على بزمحرت مفكر سب زخون كاجابير املخنا عالم حتيات ترع ناي سبوتنا نسمبارت كان صحوم تقبل ناي زل عالم وتبران كون ابرهالم اوغويتا كل حتياتهم من حدا قلم اسغالوا مفكر سب يغمو او جابير املخنا بعلو زمحرت معت كازر حقه محرت كاز بزح صادقنا عين باريخ حتيات يسريلي كلهم سبوتنا نسمبارت كون كبدلن كمرغمن ادحنم اوغويتا بنزاربون بنسرحون بن حسبن كلنا عان تبدلناك حدا قالنا سريلنا نحسيلنا يقرب لنا جابير املخنا اسغالوا مفكر سب يغمو اوغويتا تفتحنا الناس ازوص انا نغبرنا نخل زغام فتحيم حتياتኛ نزغون كنا عين اغلغالي خام فتحني اوغويتا ايرف نفس ابونا انطونيوس نبصام ጳጳሳትና በመቃሪስና ባሽኖ ዳን ዘክረም ወአምላክና ንብዙ ዓመታት ነውሕ ዘመናትን በጽድቅም በሰላምን ሐልወልና ኦጎይታ ንኹሎም መራሕትን ሰበ ስልጣን በጽድቅም በሰላምን ሐልወም ኦጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን አናጉንስጥስን አንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘክታማትን ረዳእን ጠዋርን ዘይብለን نزختاماتن سبوتن انسن ارغوتن ህፃናትን ኣብ ዘቅድስ ቤተ ክርስቲያንካ ቆይሞም ንዘለዉ ህዝባን ኩሎም ዘከር በእምነት ክርስቶስ ናዓዮም ወጎይታ ብቁና ሃይማኖት ጸኒዖም ንዝመቱ አቦታትናን አዴታትናን አህዋትናን ሓትናን ከነፍሶም ዓረፍ ነፍሶም ምስ አብርሃም ይስሐቅን ያዕቆብን አንበር ነፍሳታ አግብርቲከ አማቲከ አቡነ አርአያ ስላሴ برهانه مسقل ጽጌሃና ንግስት አዜብ ወለተ ህይወት ወለተ ሃይማኖት ውዳሴ ማርያም ነፍስ ሁሉም ሰማዕታት ኤርትራ ምስ አብርሃም ይስሐቅን ያዕቆብን አንብርና አናውን ካብ ኩሉ በደልን መርገምን ካብ ክሕደትን ካብ ሐሲኻ መምሐልን ሙጋዝን አድሕነና ብክሕደትን ብርክሰትን ምስ ካሓጥን ለወጣ ሃይማኖቶምን ምስ አረማውያንን ካብ ምጽንባር አድሕነና ኦጎይታ ጥበብን ኃይልን ልብን ምስውዓልን አእምሮን ሃበልና ኩሉ ሰዓት ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለዓለም ፈጽምና ከምንርሕቅ ግበረና ኦጎይታ ፍቃድካ እንድሌትካን ኩሉ ሰዓት ክንፍጽም ሃበልና ስምናውን ኩሎም ቅዱሳን ሰማዕታትን ኣብ መንግስተ ሰማያት ኣብ መጽሓፈ ሕይወት ጽሓፈልና ብጎይታና ኢየሱስ ክርስቶስ ምስኡንስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዓን ንዘለዓለም ዓለም አሜን።
እቶም ቅዱስ ወሳይ ክብሩ ማይቆርቡ بسم آبن والدن منفس قدسن حدا أملاق منفس قدس باقاب كاب سماء سماء وريدون از مسوات زد اللان تقدس اللان زعل زي أغندي تفرحيا إذا سعاد زي أغندي تتسمم يا سلام الزيابير مساين متكلكم انتو خولو بسمنا بفرحاتن قومون صليون لو زغبرا لصدق صادق وتو وزاك فرس يبال فلاسي زغ هاب እግዚአብሔር ይፈልጠኒ ነው መዝቡ ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሃሌሉያ እመሆ ብእሴ እምእመናን ዘቦአ ቤተ ክርስቲያን በጊዜ ቅዳሴ ወይሰማ መጻሕፍተ ቅዱሳተ ወይታገሰ እስከ ይፈጽሙ ጸሎተ ወቅዳሴ ወይተመጠወም ቁርባን ይሰደድም ቤተ ክርስቲያን እስመ አማሰነ ሕገ እግዚአብሔር ዋስተሐቀረ ቁመተ ቅድመ ንጉሥ ሰማያዊ ንጉሥ ሥጋ ወመንፈስ ከመ ዝምሃሮነ ሐዋርያት ባብጥሊሶ አንቲ ውእቱ መሰበ ወርቅ ንጹሕ እንተ ውስቴታ መና ህብስት ዘወረደ እምሰማያት ወሀብየ ሕይወት ለኩሉ ዓለም። ኦ ጎይታ ነዚ ቁርባን እዚ ንዓኻን ዘቕረቡን ምእንቶኦም ንዘምፁን ዘክር ንኩሎም ኣብ ሰማያት ዘለኻ ዓስቦም ሃቦም ብዝበለፀ ድማ በዚ ዕለት እዚኣ ናባኻ ንዘምፃልካ ባርያኻ ተቐበለሉ ቁርባን ኣብየል ጻድቕን መስዋዕተ ኣቦና ኣብርሃምን ካብታ መበለትካ ኣብተ ሳንቲም ከም ተቐበልካ ከምኡ ብዙሑን ውሕድን ሕቡእን ጉድን ዝኾነ ናይ በረትካ እሞኸም ተቐበል ኣባይቶምን ካብ ኩሉ ሰናያትካ ኣምላክ ቅዱስ ስምካ ኣብ ምድሪ ከም ዝዘከሩ
ኣብ ሰማያት ኣብ ዘሎ መንግሥትኻ ዘኩረም በዝውን ዘለዓለማይ ትሕደጎም ኦ ጐይታ ገጽካ ደለኹ ናትካ ገጽ ዘለኹሞ ገጽካ ባይትምለኽ ዝተቖጢኻ ድማ ካብ ባርያኻ ይትፈለ ረዳእ ኩነኒ ኣይትግደፈኒ ኣምላኸይ መድሓንየን ኢኻ መሸለላ ኣይትበለኒ ኣውሎጀ ችርየስ ኢየሱስ ክርስቶስ ወዲ ሕያው እግዚኣብሔር ኣገስ ማንጠስ ባልማ መጠን ኣላቲነኒ ኣሜን ክርስቶስ ኣምላኽና ዝህብስ እዚ ስረተ ሓትያት ዝብኻኹም ብሓቂ ብየማን ከዓተብ ብኢድካ እምባርኽ ብሓይልኻ ቅዱስ መንፈስካ ኣጽንዕ ዝህብስ እዚ ንስረተ ሓጢኣት ህዝብኻ ይኹን አሜን። ኢየሱስ ክርስቶስ ሊቀ ካህናት በከመ ገነዙከ ዮሴፍ ወኒቆዲሞስ በልብሰ ሰንዱናት ወአፈዋት ወሰመር ከሎሙ ከማሁ ስመር ለነ ካብ እግዚኣብሔር ኣብ ስርየት ሓጢኣት ንምርካብ ዝቕዳስ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን ኦ እግዚኣብሔር ኣምላኽና ኣብ በረኻ ቁርባን ኣቤል ተቐበልካ እናዕ ውሽጢ መርከብ ንኣብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሎስ እንዳዊት ኣብ ኣብዶ እራና ኢያቢሳዊት ኣብ ቤተ መቅደስ 2 ሳንቲም ካብ መበለት ንተቐበልካ ከምኡ ንቅዱስ ስምካ ዘቕረቦ ናይ ሓጢ ባርያኸ መባእን ቁርባኑን ተቐበል በጃ ሓጢኣት ይኹን በዛ ዓለም እዝን ብዝመፅን ሰናይ ዋጋ ፍደዮ ሎምን ኩሉ ሰዓት ንዘለዓለም ዓለም እግዚአብሔር ጓሳዩ ዝጐለኒ የለን ናብ ሎመሻኻ የውዕለኒ ናብ ዝዓርፍሎ ማይ መርሓኒ ንሱ ነፍሰይዳ ምንቱ ስሙ ኢሉ መገዲ ጽድቂ መርሓኒ በትርኻን ሞርኩስካን የጸናንዓኒዩ ብሩባሩባ ድነሞት እኳ እንተኸድኩ ንስኻ ምሳኢኻ እሞ ክፉእ ፈርህን እየ ንስኻ ቅድሚ መዓለት ሰርኣለይ ንርእሰይ ብዘቲ ትለኽዮ ጽዋኤይ መሊኻ ጅሩብ ኣሎ ብሓቂ ሳህልን ምሕረትሙን ብኩሉ ዕድመይ ክስዕባንየን ኣብ ቤት እግዚኣብሔር ከዓ ንዘላለም ክነብር እየ ሃሌሉያ ምስጋና ንኣብን ንወልድን መንፈስ ቅዱስን ሎምን ኩሉ ሰዓት ንዘላለም ዓለም ኣሜን ኦ ክርስቶስ ኣምላኽና ናይ ብሓቂ ጐይታና ኣብ ቃና ናይ ገሊላ ምፀውዑኻ ናብ መርዓ ዝኸድካ እሞ ዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኑ ከምኡ ግበሮ ሕጂ እውን ባርኮ ኣንጻሃዮ እውን ኩሉ ሰዓት ንህይወት ነፍስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን ምላእ ንሰናይ ነገርን ንህይወትን ንመድሓኒትን ንስረተ ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን ሎምን ኩሉ ሰዓት ንዘለዓለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንጽሕን ጥዩ ንጽሑን ጥዑምን በረኸትን ይኹን ኣሜን ዝሓዘ እግዚኣብሔር ኣምላኽና ብሩኽ እዩ ኣሜን ወልዲ ዋሕድ ጐይታናን መድሓናን ኢየሱስ ክርስቶስ እውን ብሩኽ እዩ ኣሜን ንኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ኣሜን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ኣሜን ወልዲ ዋሕድ ጐይታናን መድሓናን ኢየሱስ ክርስቶስ እውን ብሩኽ እዩ ኣሜን ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ኣሜን ዘለዓለም ማዕረኒ ዝኾኑ ንስሉስ ቅዱስ ኣብ ወልዲ መንፈስ ቅዱስ ክብርን ምስጋናን ይግባእ ሎምን ኩሉ ሰዓት ንዘለዓለም ዓለም ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕቲ ዝንጸልዩ እግዚአብሔር ስለመንካዮ ሁሉ ይስማዕካ ናይቲ በኩሪ ክርስቶስ ካህናት ዝኾኑ ናይ መልከ ጼዴቅን አሮንን ዘካርያስን መስዋዕትኩም ተቐበለ መስዋዕትካን ቁርባንካን ይቀበለልካ ንበላ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕናን ዝበደሉና በደሎም ከም ዝሓደግናሎም በደልናን ኣበሳናን ህደገልና ካብ ኩሉ ክፋእ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘላለም ናትካ ይማ ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብህልናኺ ድንግል ኢኺ ብስጋኹም ድንግል ኢኺ ኣዴ እግዚኣብሔር ፀወት ጐይታ ሰራዊት ሰላም ለካ ኣለኹ እስኺ ካብ ኣንስቲ ብርኽቲ ኢኺ ፍረ ከርስኹን ብሩኽ እዩ ኦ ምልተ ጸጋ እግዚኣብሔር ምሳኺ እዩ ኦ ፍስእቲ ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ልምንልና ኣሜን ኦ ኣበይ
ወይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር ንክህነትካ ይሓልዋ መስዋዕትኻን ቁርባንካኑን ብብሩህ ገጽ ይቀበለልካ ኦ ጐይታ ከተድሕነኒ ስመር ንበል ሰለስተ ጊዜ ጌታ ክደንህን ስመር ኦ ጐይታ ክደንህን ስመር ኦ ጐይታ ክደንህን ስመር ሓንሳብ ኣብ ዘለናዮ ብፍርሃት እግዚኣብሔር ጸጥ ኢልና ንቁም መንፈስ ቅዱስ كلكم عايزة ومنفس قدوس سبحان ومنفس قدوس
لكل كم ሰናይ ነገር ንዝገበረልና ይቅረብ ሃሊ እግዚአብሔር አቦን ጎይተናን አምላኽናን መድኃኒናን ኢየሱስ ክርስቶስ ንመስግነሎና ሰዊርናን ረዲእናን ሓሊውናን ኣቕሪቡናን ተቐቢልናን ተማዕቅብናን ኣጽኒዕናን ክሳዕ ዛ ሰዓት እዚኣ እውን ኣብፅሒና እዩ ሕጁን በዛ ቅድስ ስዕለት እዚኣ ብኩሉ ዘመን ሂወትና ብፍፁም ሰላም ክሕልወና ኣሃ ዚአ ኩሉ እግዚአብሔር አምላክን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣሎና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዖብካናን ዘጽናዕኻናን ክሳዕ ዛ ሰዓት እዚኣ እውን ስለ ዘብፅሕካና ነመስግነካ ኣሎና ህሱ ኣስተብቁዑ ከመ የምሃረነ እግዚአብሔር ወይስሃላልየነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይስየኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ብሩክ ወይስረይ ለነ ኃጣውኢነ በእንተ ዝንቱ ንስእለከ ወናስስ እምነ ሄሮድስ
መፍቀር ሰብ መፍቀር ሰብ ስለዚህ እንድምነካለና ካብ ምሕረትካ እንደልለና ነዛ ቅዱስ ስዕለት እዚኣ ኩሉ ዘመን ህይወትናን ንኣኻ ብምፍራ ብፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቦም ጉዱን ዝኾነ ኩሉ ግብሪ ሰይጣንን ምኽሪ ኹፉኣት ሰባትን ምልዓል ጸላን ኦጎይታ ካበርሕ ካብ ኩሉ ህዝብኻ እውን ኣርሕ ካብ ዙርያቱ ቅዱስ ቦታ እውን ኣርሕ ዝጥዕምን ዝሓይሽን ኣዝዘልና ተመንን ቅርቢትን ኩሉ ሓይሊ ጸላን ክንረግዝ ስልጣን ዝሃብካና ንስኻ ካብ ኩሉ ክፉእ ኣድሕነና ባላሃና እምበርና ፈተና ይትእትወና ሓደ ወድኻ ጎይታና ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕቡም ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘሎካ ለምን ኩሉ ሰዓን ዘለዓለም ኣለ ሓድሽ ኩሉ ንዝሓዘ እግዚኣብሔር ኣቡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልምናሎና ልዕሊ ኩሉ ኣብ ዝኾነት ሓንቲ ቅድስቲ ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሕዱን ሕቡእን ጉህዱን ዘቕርቡ ክህቡ እናደለዩ ዝህብዎ ንዘየብሎም ድልየቶም ኣብ መንግስተ ሰማያት ይቀበለሎም ዘለኩሉ ግብረ በረከት ስልጣን ቦቱ እግዚአብሔር አምላክነ በእንተ ለያበውኡ መባ ሰላም ለኩልክሙ ጎይታ ኢየሱስ ክርስቶስ ምስ ቀዳማይ ኣብ ንጹህ ዝኾንካ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብካ ናይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ምእንቲ ድሕነት ዓለም ነብሩ ዘይብሉ መስዋዕት ከም ትኸውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ልምን ንምሕፀንን ኣለና መፍቀር ሰብ ኣብ ቅድምና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ፅዋዕ እዝን ገጽካ ርኢ ነዚ ህብስቲ እዚ ባርኮ ነዚ ፅዋዕ እዚ እውን ቀድሶ ንክልቲኦም ወይና ንፀሃዮም ነዚ ህብስቲ እዚ ንፅጋኻ ከምኡ ለውጦ ኣብዚ ፅዋዕ እዚ እንተቐደ ወይኑ ምክብር ደምካ ይኹን ንኩላትና ንምድሓን ነፍስናን ስጋናን መንፈስናን ዕሩጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ንኣኻ ነቕርብ ኣሎና ሰማያዊ ዝኾነ ሄር ኣቦኻን ምሳኻ ማዕረ ምሕቡም ዝኾነ መንፈስ ቅዱስን ምስጋና ምስ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም
بمسات سلسة معلتن سلسة ليتن درمر كالو مقابر عبد برخص حالي أنكرنا لنا من هداون سقاقا خمس جنزو كما دواسيفني قديم سنگ برن بوك سانة عرفتن كبرن كابعبن ودن منفذ كل سن رخبهم يمولا من كل ساعة نزال عالم إذا زبطتنا هواريات سباب للبتايو ويابل لزهون يهون أبلو بوكيمن بغلن كنعاتن سلنا يهدر سجدو لا እግዚአብሔር በፍርሃት ጸሎተ ፍትሐት ዘወልድ ናይ ኑዛዜ ጸሎት ጐይታ ኢየሱስ ክርስቶስ ናይ እግዚአብሔር አብ ቃል መሕወይትን መድኃኒትን ብዝኾነት መከራ መስቀልካ ኻባና ናይ ኃጢአትና ማእሰርቲ ዝበተኽካ ቅዱሳን ንዝኾኑ ደቀ መዛሙርትኻ ንጹኣን ንዝኾኑ ኣገልገልትኻን ሐዋርያት ኡፊልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉ ንዝሓደግኩምሎም ኃጢአቶም ክሕደገሎም እዩ ዘይሓደግኩምሎም ግና ኃጢአቶም ኣይክሕደገሎምን እዩ ዝበልካዮም ሕጂ እውን ኣብዛ ቅድስቲ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሓን ኣገልገልትኻ ኣብዛ ዓለም እዚ ኃጢአት ከስተስርዩን ኩሉ ማእሰርቲ ዓመፃውን ክፈትሑን ክኣስሩን ኦ ጐይታ ንስኻ ስልጣን ክህነት ሂብካ ኢኻ ሕጂ ኸዓ ኦ መፍቀሪ ሰብ ካብ ምሕረትካን ንልምንን ንደልን ኣሎና ምእንቲ እዞም ባሮትካ ሰብኡትን ኣነስትን ኣቦታተይን ኣሕዋተይን ሓተይን ምእንታይን ምእንቲ ድኹም ዝኾንኩ ኣገልጋሊኻን እውን ኣብ ቅድሚ መሰዊእኻ ርእሶም ኣድኒኖም ንዘለዉ ኩሎም ምእመናንን ምእመናትን ንልምነካ ኣሎና መገዲ ምሕረትካ ፅረገልና ኩሉ ማእሰር ኃጢአትና ቁረፀልና ኦ ጐይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ብምስኣን እንተበደልናካ ናይ ሰብ ድኻም ትፈልጥ ኢኻ እሞ ለዋህ መፍቀሪ ሰብ ጐይታ ኩሉ ፍጥረት ናይ ኃጢአትና ስርየት ሃበና ባርኸና ቀድሰና ነፃ ግበረና ንኩሉ ህዝብኻ እውን ፍትሓዮም ኦ ጐይታ ነፍሲ ባሮትካን አቡነ አርአያ ስላሴ ብርሃነ መስቀል ጽጋሃና ንግሥተ አዜብ ወለተ ህይወት ወለተ ሃይማኖት ውዳሴ ማርያም ኦ ነፍሶ ማዕርፍ ቅዱስ ፍቃድካ ብምፍጻም አጽናዕና ኦ ለዋህ ጐይታናን አምላኽናን መድኃኒናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ንቕርባሎና ሰማያዊ ምዝኾነ ሄር ኣቦኻ ንምሳኻ ማዕረን መሕወይ ምዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም እግዚአብሔር ትዕግስትን ቁነትን ትምህርትን ክህቦም ፍጹም ዋጋ ጻማኦም ክኸፍሎም ምእንቲ ዝተሰዱ ሰባት ንልምናሎና አሜን። ኦ ጐይታ ይቅር በለና። እግዚአብሔር ብቕልጡፍ ክፍውሶም ምሕረቱን ጸጉኡን ክልኸሎም ምእንቲ ሕሙማትን ድውያትን ንልምናሎና አሜን። ኦ ጐይታ ይቅር በለና። እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንልምናሎና አሜን። ኦ ጐይታ ይቅር በለና። እግዚአብሔር በደሎም ከሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንልምናሎና አሜን። ኦ ጐይታ ይቅር በለና። እግዚአብሔር ዝናም ኣብ ዝደለይዎ ቦታ ከዝንም ምእንቲ ዝናም ንልምናሎና አሜን። ኦ ጐይታ ይቅር በለና። እግዚአብሔር ንኣፍላግ ክሳዕ መስኖምን ኣቕኖምን ክመልእ ምእንቲ ማያት ኣፍላግ ንልምናሎና አሜን። ኦ ጐይታ ይቅር በለና። እግዚአብሔር ንምድሪ ዝራእን ዘዕጸደን ክህባ ምእንቲ ፍረ ምድሪ ነዞም በረኸቱን ልምን ዘሎና ዓይነ ልቦና ኣብርዩ ብመንፈስ ሰላምን ፍቕርን ክጸምደልና ዝለመናዮ ምእንቲ ክሰምዓና ናብ እግዚአብሔር ኣምላኽና ቀሪምና ንልምናሎና አሜን። ኦ ጐይታ ይቅር በለና። ባር መንፈስ ቅዱስ ተንስእ ለቢምና ብጸጉ ክንዓቢ ብስሙ እውን ክንመካሕ ኣብ መሰረተ ነቢያትን ሐዋርያትን ክንህነት ጸሎትና ሰሚዑ ክቕበል ንእግዚአብሔር አምላኽና ቀሪምና ንእግዚአብሔር አምላኽና ንለምኖ ተንስእ
ጸሎት እግዚኦ ተሳሃለነ ለኮልክሙ ምስለ መንፈስከ ወመንፈስ ቅዱስ እንዘ ሰለስቱ አሐዱ ወመንፈስ ቅዱስ እንዘ ሰለስቱ አሐዱ ወመንፈስ ቅዱስ እንዘ ሰለስቱ አሐዱ ቅድስት ቤተክርስቲያን ማኅደረ መለኮት ድንግል ማርያም ወላዲተ አምላክ ወቶ
ዘነሳ መቅደስ ዘይሰርሃ ዚያተ ወይደመስስ ዝውቶ ዘእግዚአብሔር ርቃለ ዘሰማንየች ለአረገ ለአውርሶ ዕጣን ወመስዋዕተ ስሙረ ንሰግድ ለከ ክርስቶስ ምስራቁከ ሰማያዊ ወመንፈስከ ቅዱስ ማየዊ ምስለ መጻእከ ወዋድኀከነ። እግዚአብሔር አምላክና ቀደም ባሪያኻ ኢያሱ ወዲ ነዌ ቀጽረ ኢያሪኮ ከም መፍረስካ ከምኡ በኣይ በቓል ባሪያኻ ቀጽሪ ሓጢኣተይ ንሓጢኣት ኩሉ ህዝብኻ ናፍረስ መልኣኽና በኣትዩ ኣብ ቅድሚያ ደው ኢሉ ኦም ልተጸጋ ተሓጐሲ ባህበል ክበላ እግዚአብሔር ምሳኺ እዩ ካብ ኣንስቲ ብርኽቲ ኢኺ ፍረኸርሶን ብሩኽ እዩ ሶስ ወድኺ ለምንልና ሓጢኣትና ካሕድገልና ወክብር ለስሉስ ቅዱስ ይደሉ ሙላእ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ወክብር ለስሉስ ቅዱስ ይደሉ ሙላእ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ወክብር ለስሉስ ቅዱስ ይደሉ ሙላእ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ስብሐት ወክብር ለስሉስ ቅዱስ ይደሉ ሙላእ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። አበይ ቀሲስ ብቅትሰለትካ ዝክረኒ ልምነካ ኣለኹ እግዚአብሔር መስዋዕትኻ የመዝማዛጣን ክህነትካ ኸኣኒ ብጽድቂ ይሓሉ ናይቶም ኣብ በኹሪ ቤተ ክርስቲያን ዘለዉ መስዋዕቲ መልከ ጸደቅን ዕጣን ኣሮንን ዘካርያስን ከም ዝተቐበለ ይቀበለልካ። ተንሥኡ ለጸሎት ሰላም ለኩልክሙ መንፈስከ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ሙላእ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ወክ
ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ትሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን አሜን። ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ትሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን አሜን። ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ትሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን አሜን። ኩሉ ንጎይታናን አምላኽናን መድኃኒናን ኢየሱስ ክርስቶስ ዘየፍቅሮን ብሕልናኣን ብስጋኣን ድንግል ካብ ዝኾነት ቅድስቲ ማርያም ምውላዱ ዘይኣምን ዘበለን ከምቲ ሐዋርያ ቅዱስ ጳውሎስ ዝተዛረቦ ክሳብቲ ሓድሽ ምጻት ጎይታ ዝተፈልየ ይኹን። መልእክቲ ጳውሎስ ናብ ሰብ ዕብራውያን ምዕራፍ 6 ካብ ቁፅሪ 7 ክሳብ መወዳእታ። እታ ብዙሕ ጊዜ ነቲ ኣብኣ ዝወረደ ዝናብ ዝሰተየት ምድሪ ነቶም ንረብሓኦም ዝሓርስዋ ዝጠቅም ፍረ እንተሃበቶም ካብ ኣምላኽ በረኸት ትቕበል። እሾኽን ዳንዴርን እንተኣቆለት ግና መርገም ኣብ ልዕሊኣ ዘንጠልጠለ ጥቕሚ ዘይብላ ምድሪ እያ። መወዳእታኣ ኸዓ ምንዳድ እዩ። ኣቱም ፍቑራተይ ሽሕኳ ከምዚ ኢልና እንተተዛረብና ብዛዕባ ኹምሲ ዘጠራጥር የብልና። ነቲ ሰናይን ናብ ድሕነት ዘብፅሓኩም ነገርን ትፈልጥዎ ኢኹም። ከመይ እግዚኣብሔር ነቲ ምእንቲ ፍቕሩ ኢልኩም ነቶም ቅዱሳን ዘገልገልክምዎምን እተገልግልዎም ዘለኹምን ዝርስዕ ገፋዒ ኣምላኽ ኣይኮነን። ነፍሲ ወከፍኩም እቲ ተስፋኹም ምእንቲ ክፍጸመልኩም ክሳብ መወዳእታ ከምዚ ዝዓይነቱ ትግሃት ከተርእዩ ንደሊ ኣሎና። ነቶም ብእምነትን ብትዕግስትን ነታ ተስፋ ዝወርስዋ ምእንቲ ክትመልስዎም እምበር ምእንቲ ክትመስልዎም እምበር ሃካያት ክትኮኑ ኣይንደልን ኢና። ኣምላኽ ንኣብርሃም ተስፋ ክህቦ ከሎ ካብ ስሙ ዝዓቢ ዝምሕለሉ ካልእ ስለ ዘይተረኽበ ብሓቂ ክባረኸካን ከብዝሐካን እየ እናበለ ብስሙ መሓለሉ። ኣብርሃም ድማ ብትዕግስቲ ተጸቢዩ ነታ ተስፋ ረኸባ። ሰባት በቲ ካብኦም ዝዓቢ ይምሕሉ፣ እቲ ማሕላ ኸዓ ነቲ ዝተባህለ የጽንዖ፣ ንኹሉ ምጉቶም ድማ ይድምድሞ። ስለዚ ኣምላኽ እቲ ምኽሩ ከም ዘይልወጥ ነቶም ወረስቲ ተስፋ ብግህዶ ከርእዮም ምስ ደለየ ብማሕላ ኣረጋገጸሎም። እምበኣር ንሕና በዘን ክልተ ዘይልወጣ ነገራት ማለት ተስፋኡን ማሕላኡን ኣምላኽ ከዓ ብአን ክሕሱ ዘይከኣሎ ነታ ኣብ ቅድሜና ዘላ ተስፋ ንምውራስ ናብኡ ተማዕቂምና ዘለና ነቕ ዘይብል ምጽንናዕ ክንረክብ ኢና። እዛ ተስፋ እዚኣ ናይ ህይወትና መልህቅ እያ፣ ድልድልትን ጽንዕትን እያ። ብመጋረጃ ሓሊፋ ኸዓ ናብ ውሽጣዊት መቕደስ እተብጽሕ እያ። ኢየሱስ ድማ ከም መዓርግ መልከ ጼዴቅ ሊቀ ካህናት ብምዃን ምእንታና ቅድሜና ኣብኣ ኣትዩ እዩ። Hebrews chapter 6 verse 7 to the end. Land that drinks in the rain often falls on it, and that produce a crop useful to those for who it is farming receives the blessing of God. But land that produces thorn and this tilth is worthless, and it is dangerous of being cursed. It is in danger of being cursed. In the end, it will be burned. Even though we speak like this, dear friends, we are confident of better things. In your case, things of accompanying salvation. God is not unjust. He will not forget your work
and the love you have shown him as you have helped his people and continue to help them. We want each of you to show this same delight to the very end, in order to make your hope sure. We do not want you to become lazy, but to emanate to those who thought faith and practice inheritance that has been promised. When God made his promise to Abraham, since there was no one greater for him to serve by, he swore by himself, saying, I will surely bless you and give you many descendants. And so after waiting patiently, Abraham received what he was promised. Men swore by someone greater than themselves, and the oath confirms that it said and puts an end to all argument, because God wants to make the unchanging nature of his purpose very clear to the inheritance of what was promised. He confirmed it with oath. God did this so that by two unchangeable things in which it is promised for God to lie, it is impossible for God to lie. We who have failed to take hold of the hope confirmed to us may be greatly encouraged. We have this hope and archer for our souls, fire and secured. It is entered to the inner security behind the curtains, where Jesus, who went before us, has entered on his behalf. He has become a high priest forever in order of Melchizedek. በረከት ናይ አቦ ፍቅሪ ናይ ወልድ ሃብቲ ናይ መንፈስ ቅዱስ ኣብ ቅድስቲ ጽርሐ ጽዮን ኣብ ልዕሊ ቦታትና ቅዱሳን ሐዋርያት ከም ዝወረደ ከምኡ ድማ ኣብ ልዕለይን ኣብ ልዕለይኹምን ኣብ ርእሲ ነፍሲ ዝዓረፉ አቡነ አርአያ ሥላሴ ብርሃነ መስቀል ጽጋሃና ንግሥቲ አዜብ ወለተ ሕይወት ወለተ ሃይማኖት ውዳሴ ማርያምን ኩሎም ሰማዕታት ኤርትራን ይኹን። ቅዱስ ሐዋርያ ጳውሎስ ሰናይ የመልእክት ሕዋሴያን ዘነሳይ ተክሊለ ዘዓል ወጸልይ በይንቲያን ነፍሳትን በብዛት ሳህሎ ወምሕረቱ በእንተ ስሙ ቅዱስ ምስለ መንፈስከ አምላክ ዘላለም ቀዳማይን ዳሕራይን መጀመርታን መወዳእታን ዘይብልካ ብጥበብካ ዓብይ ብስራሕኻ ሓያል ብምኽራኻ ፈላጥ ብሓይልኻ ድማ ጽኑዕ ኣብ ኩሉ ትነብር በዛ ሰዓት እዚኣ ምሳና ክትህሉ ንልምነካ ኣለና። ገጽካ ርኤና እማኸልና እውን ምሳና ንበር ልብና አንጽህ ሰብነትና ቀድስ ካብ ፍቓድካ ወፂና ብፈቓድና ዝገበርናዮ ሓጢኣትና ሕደገልና ኦጎይታ ንጹህ መስዋዕትን ነባቢ ቁርባንን መንፈሳዊ ዕጣንን ናባኻ ከም እነቕርብ ገበረና። ምስጋናኻ ኣብ ዝንገረሉ ኣብ ቅዱስ አዳራሽካ ይዕረግ ብሓደ ወድኻ ብጎይታና ኢየሱስ ክርስቶስ ምስ መንፈስ ቅዱስን አሜን። እዚ ናይ ጎይታና መድሓኒና ኢየሱስ ክርስቶስ ያዕቆብ ሐዋርያ መጋገር ዝጻፈ መልእክቲ ጸሎት መልእክቲ ያዕቆብ ምዕራፍ 5
ጸሎት ጻድቅ ብግብራ ብዙሕ ተሰልጥ እያ ኤልያስ ከማና ሰብ እዩ ዝነበረ ዝናብ ከይዘንም ጸሎት ገበረ 3 ዓመትን 6 ወርሕን ከዓ ኣብ ምድሪ ዝናብ ኣይዘነበ ከም ብሓድሽ ድማ ጸለየ ሰማይ ከዓ ዝናብ ሃበ ምድሪ እውን ፍሬኣ ሃበ ኣቶም ኣሕዋተይ ሓደ ካብኻትኩም ካብ ሓቂ እንተረሓቐ ሓደ ከዓ እንተመለሶ እቲ ንሓጢእ ካብ መንገዲ ጌርጎ ዝመልሶ ካብ ዘለኣለማዊ ሞት ከም ዘድሓኖ ብዙሕ ሓጢኣት እውን ክሕደግ ከም ዝገበረ ይፍለጥ። James chapter 5 verses 12 to the end. Above all, my brothers, do not swear, not by heaven or by earth or by anything else. Let your yes be yes and your no, no, or you will be condemned. Is any one of you in trouble? He should pray. Is anyone happy? Let him sing songs of praise. Is any one of you sick? He should call the elders of the church to pray over him and anoint him with oil in the name of the Lord. And the prayer offered in faith will make the sick person well. The Lord will raise him up if he has sinned. He will be forgiven. Therefore confess your sins to each other and pray for each other so that you may be healed. The prayer of a righteous man is powerful and effective. Elijah was a man just like us. He prayed earnestly that it would not rain, and it did not rain on the land for 3.5 years. Again he prayed, and the heavens gave rain, and the earth produced its crops. My brothers, if one of you should wander from the truth, and someone should bring him back, remember this. Whoever turns a sinner from the error of his way will save him from death and cover over a multitude of sins. أتوم أحواتي على من فتوتون كل حلا في يومه نزي على مزين أبي على مزلون أتفتوه قدوس قدوس በእንተ ቅዱሳን ሩያን አርዳኢከ ናዝዘነ በሳእልከ በእንተ ቅዱስ ስምከ ጸሎት ዚኦ ተሳለ ለኩልክሙ እስመ መንፈስ ጎይታናን አምላኽና ናይ ወድኻ ክብሪ ወንጌል ምስጢር ንቅዱሳን ኣገልገልትኻ ሐዋርያ ዝገለጽካሎም ንስኻ ኢኻ ካብ ምሕረትካ ዝኾነ ብዘይ ስፍሪ ዓብዪ ሃብቲ ጸጋኻ ዝሃብካዮም ዘይምርመር ብዙሕ ምሕረትካ ክሳዕ ወሰን ዓለም ከሰምሩ ሰደድካዮም ንስኻ ኢኻ ኦ ጎይታ ንዓና እውን ርሰቦም ብፅሒቶም ንምውራዝ ዝበቓናት ገብረናን ልምነካ ኣለና ብመገዶም ክንከይድ ኣሰኣሰሮም ክንስዕብ ኩሉ ግዜ ንዓታቶም ክንመስል ብፍቕሮም ክንጸንዕ
بسناي أملخو أبتدخامم كفلك هلونا ጸጋኸ ሃበና ወቀባ ለቤተ ክርስቲያንከ ቅድስት እንተ ሳረርካ በእንቲአሆሙ ወባርክ ላይለ አባግ አመርየትከ ወአብዝሃ ለዛቲ አጸደ ወይን እንተ ተከልካ በየማንከ ቅዱስ በኢየሱስ ክርስቶስ እግዚእነ ዘወትለ ክምሴው ወምስለ ቅዱስ መንፈስ ስብሃት ወይእዜ እዜኒ ወዘልፈን ወለዓለመ ዓለም ነቅ ንጹሕ ዘማንቅተ ሕግ ንጹሐን ዝውእቱ ዜና ግብሮሙ ለአበዊነ ሐዋርያት በረከተ ጸሎቶሙ የሃሎ ምስለ ነፍሰ ፓትርያርክነ አቡነ እንጦንዮስ ወምስለ ብፁዓን ጳጳሳቲነ አቡነ መቃርዮስ ወአቡነ ሲኖዳ ወምስለ አግብርተ እግዚአብሔር ወአይማተ እግዚአብሔር አቡነ አርአያ ሥላሴ ብርሃነ መስቀል ጽጋሃና ንግሥተ አዜብ ወለተ ሕይወት ወለተ ሃይማኖት ውዳሴ ማርያም ለዓለመ ዓለም አሜን። ግብረ ሐዋርያት ምዕራፍ 27 ካብ ቁፅሪ 6 ክሳብ 15 እታ ሓለቓ ሚእቲ ኣብኣ ናብ ኢጣልያ እትኸይድ ካብ እስክንድርያ ዝመፀት መርከብ ረኸበ እሞ ናብኣ ኣስቀለና ብዙሕ መዓልቲ ገፈፍ እናበልና ተጓዓዝና ብጭንቂ ድማ ኣብ መንፅር ቀኒዶስ በፃሕና ናብኣ ከይንቐርብ ንፋስ ምስ ከልከለና ኸዓ ንቀርጤስ ከውልና ጌርና ብመንፅር ሰልሙና ሓለፍና ብብዙሕ ጭንቂ ፀግዒ ምስ ሓለፍና ኣብ ጥቓ ከተማ ላስያ እትርከብ ጽብቕቲ ወደብ ናብ እትበሃል በፃሕና ከምዚ ኢሉ እውን ብዙሕ ግዜ ሓለፈ እቲ መዓልቲ ጾም ምስ ሓለፈ ብመርከብ ምጓዓዝ ዘፍርህ ስለ ዝኾነ ጳውሎስ ከምዚ ዝስዕብ እናበለ መኸሮም ኣቱም ሰባት ጉዕዞና ንመርከብን ጽዕነትን ጥራይ ዘይኮነስ ንህይወትና ብዙሕ ጥፍኣትን ጉድኣትን ከም ዘስዕብ ርኢ ኣለኹ እቲ ሓለቓ ሚእቲ ግና ካብቲ ጳውሎስ ዝበሎ ዘረባ ነቲ መራሕ መርከብን ነቲ ዋናኣን ዝያዳ ይኣምን ነበረ ኣብታ ወደብ ምኽራም ዘይጥዕም ስለ ዝነበረ መብዛሕትኦም ካብኡ ክነቕሉ እንተተኻኢልዎም ከዓ ናብ ፊንቄ ክኸርሙ መኸሩ ንሳ እታ ናብ ደቡባዊ ምዕራብን ሰሜናዊ ምዕራብን ኣቢላ እትርኢ ናይ ቀርጤስ ወደብ ነበረት ህዱእ ንፋስ ደቡብ ምስ ነፈሰ ከዓ ከም ሓሳቦም ዝኾነሎም መሲልዎም መልህቕ ኣልዒሎም ብፀግዒ ቀርጤስ ሓለፉ ሽዑ ከዓ ብዙሕ ከይደንጎየ ሰሜናዊ ምብራቕ ዝበሃል ህበቡላ ንፋስ ካብታ ደስየት ተላዕለ ነታ መርከብ ደፊኡ ምስ ወሰዳ ከዓ ንሳ ነቲ ንፋስ ክትቃወሞ ስለ ዘይከኣለት ስዲ ትኺድ ሓደግናያ መልአ ወአብየ ወተለዓለ ቃለ እግዚአብሔር በዝሃ ወተወሰከ ህዝብ ውስተ ቤተ ክርስቲያን ለአምኑ በእግዚእነ ኢየሱስ ክርስቶስ ቅዱስ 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 አንተ
መንፈስ ቅዱስ ዘተአምር ኩሎ እግዚአብሔር አምላኽና መስዋዕት አቦና አብርሃም ተቀበልካ ኣብ ክንዲ ይስሐቅ ወዱ በጃኾም በጊ ዓዳሊኻ ዘውረድካሉ ጎይታ ከምኡስ መስዋዕትናን ዝመዓዛህጣናን ተቐበል ኣብ ክንዱ ድማ ብሳዕልኻን ምሕረትካን ካብ ላዕሊ ላኸልና ካብ ኩሉ ጨኒ ሓጢኣትና ንፃን ክንከውን ግበረና ኦ መፍቀር ሰብ ኣብ ቅድሚና ንፅናኻ ምስጋና ከነገልግል ዝበቕዓና ግበረና ብኩሉ ዘመን ሂወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል ኣብቅዓና እንስኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስ ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክዝክራን ልምነካ ኣሎና ጸልዩ በእንተ ሰላም ቤተ ክርስቲያን ሃቲ ቅድስት ጉባኤ እንተ ሐዋርያት ርትዕት ሀበ እግዚአብሔር አሜን። ክርያላይሶን እግዚኦ ተሳለን ኦ ጎይታ ነብሳብን እንጠንዮስ ኣዕርፍ ኣብ መንግስተ ሰማይ ድማ ምስ ጻድቃን ሓድራ ሓለዉ ከም ዘይብለና ባጊዕ ኸይንኾም መንጣል ተኹላ ዲያብሎስ እውን ከይበታትነና ካባና ተፈሊ መናፍቃን ድማ ከይሳለቑና ኣብ ክንድኡ ኣብ መንበሩ ሩሕሩሕን ሓላዊ ኣንብረልና ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ዓርፍ እግዚእነሶ በሰላም ይሲም ለነ የእንት ይሁን ላዊሔር ወአቃቤ ዲበ መንበሩ አሜን። ክርያላይሶን እግዚኦ ተሳለና ሓበርና ዘቅሮም ባርኮምን ቅዱስ ምፅት ዝኾነ ብዘይምስንኻልን ብዘይምቁራፅን ፍቓድካ ቀብሪ ፀጋኻ ዕድሎም ብቐናዕቲ ሃይማኖት ዘዕርፉ ቦታትና ነዴታትና ኣሕዋትና ንኣሓትናን ዘቅሮም ቤት ጸሎትን ቤት ንፅናን ቤት በረኸትን ድማ ግበሮም ኦ ጎይታ ንኣና ንኣገልኻ ንገትኻ ብድሕረና ንዝመፅእ ትውልድን ፀጋኻ በና ክሳዕ መወዳእታ ዓለም ንሞኤልሃ ጸልዩ በእንተ ማሕበርነ ወቀብለ ኩልነ አሜን። ክርያላይሶን እግዚኦ ተሳለነ ጎይታ ኣምላኸይ ተንስእሞ ጸላትኻ ይበተኑ ቅዱስን ብርኹን ስምካ ዝጸሉ ሰባት ካብ ቅድሚ ገጽኻ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት ትልፍን ኣላፋትን ትልፊት ኣላፋትን ብሩኻት ይኹኑ ብሓደ ወድኻ ምስጋናን ስልጣን ምስኡንስ መንፈስ ቅዱስን ብኡ ዘሎካ ሎምን ኩሉ ሰዓት ንዘለኣለም ዓለም ድሕነት እንልምነልኪ ክብሪ ዝተመላኺ ቅዱስ ኩሉ ግዜ ድንግሎ ላይታ ኣምላክ ኣደ ክርስቶስ ደስ ይበልኪ ደስ ይበልኪ ሓድገልና ጸሎትና ናብ ላዕሊ ናብ ፍቕሪ ወድኻ ዓደገልና አሜን ናይ ጽልቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምነልና አሜን ድንግል ማርያም ቅዱስን ንጽሕትን ወላዲተ ኣምላክ ደስ ይበልኪ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኸ ለምነልና ብሓቂ ንግስቲ ዝኾንክኦ ንጽሕቲ ድንግል ደስ ይበልኪ ደስ ወናይ ይበልኪ ማሪናትን ክሕቲ ዝኾንኪ ደስ ይበልኪ ደስ ይበልኪ ኦነ ኣማንኤል ኣምላኽና ዝወለድክልና ደስ ይበልኪ ደስ ይበልኪ ጎይታና ኢየሱስ ክርስቶስ ናይ ብሓቂ መተዓረኺ ዝኾንኪ ምሕረት ገይሩ ሓጢኣትና ምእንቲ ሓድገልና ክዝክርና ልምነከሎና ዝውእቱ ጊዜ ባርኮት ወዝውእቱ ጊዜ ጣንህሩየ ጊዜ ሰቦቱ ለመድኃኒነ መፍቀሬ ሰብ ክርስቶስ ይቲ ማርያም እስመ ዘውስተ ከርሳ ዘይትሜያዝ እምኩሉ ዕጣን ዘወለደቶ መፋዋርና ፍረት ሙዝ ኢየሱስ ክርስቶስ ንኡንስግሎቱ ወንቀብ ትእዛዛቲሁ ከመ ይስረይለነ ኃጣውኢነ ምሕረት ለሚካኤል ወስራት ለገብርኤል ወሀብተ ሰማያት ለማርያም ድንግል ልቦና ለዳ
ዳዊት ወጥበብ ለሰሎሞን ወቀነ ክብር ለሳሙኤል እስመ ውእቱ ዘይቀብ ነገሥተ ምራውት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ለቤተ ክርስቲያን ምስየቲ ማርያም እስመ ዘውስተ ከርሳ ዘይትዓለም ኩሉ ዕጣን መጻ ወተሰጋ እምኔሃ ማርያም ድንግል ንጽሕት ሰምራን ዋሰንገዋ ደብተራሃ ለማይደረ ቁርወር ወልዶ ለሙሴ ወክህነት ለአሮን ክብሮ ዕጣን ሩይ ለዘካርያስ ካህን ለተራስ ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ ኡርየ ይሰግዱ ወኪሩቤል ይሴብሕዎ ይጸርሑ ዘይክሩ ቅዱስ ቅዱስ እግዚአብሔር በኀበ አእላፍ ወክቡር በውስተ ዕጣነ መድኃኒነ እስመ መጻእከ ወአድኀንከነ ተሳሃለነ ቅድስት ድንግል ማርያም ተወልደ ኦ ጌታ ይቅር በለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብ ዮርዳኖስ ተጠምቀ አብ ሌተ መስቀል ተሰቅለ ኦ ጌታ ይቅር በለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብሳሳይ መዓልቲ ከሙታን ተፈሪ ተንሥእ በምስጋና በሰማይ ዘዐረገ ሃይማኖት ቦታመጠ ሕያዋንን ሙታንን ፈርድ ከመሃድሽ ክመጽእ ኦ ጌታ ይቅር በለና። ምስጋናና ምስጋናን ወድ ማንሳና መንፈስ ቅዱስ ይሁን ሎምን ኩሉ ሰዓት ዘዘላለም ዓለም አሜን አሜን። ይሁን ይሁንልና ቅዱስ ስሉስ እግዚአብሔር ሕያው ተሳሃለነ ዘእግዚአብሔር
የሃሉ ምስለ ኩልክሙ ምስለ መንፈስከ ለአምላክነ ርቱዕ ይደሉ ህልና ልብክሙ ሀበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታብአነ እግዚኦ ውስተ መንሱት እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብትን ትጀምር ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ ማንቀብ ጸልማት ዝውፃኻና ዘይርከብ ብርሃን ፃካ ፀጋኻና ነቶም ባኻና ምን ካብ ማሰት በትሕካ በእምነት ቀለልካና ኩሉ ሰዓት ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን ትልሙና ነብሲ ዘይፅንን ቅድሚ ሓሳብ ኩሉ ዝፈልጥ ቅድሚ ኸልና ከዓ ዝምርምር ከይለመና ዘልየና ፈሪጡ ቃሊበና ብዘይምጥርጣር ክንቱ ከለና ሰምዓና ዘይምርምር ብርሃን ብሰራዊ ሰማያቲ ናይቶም ሓዲሮም ዝነብል ሊቃነ መላእክቲ ምስጋና ማለት ሰማዩ ወጎይታን ልምነካ ኣለና ስምዓና ንዓኻ ንመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንብ እምነት ዘይቋርፅ ቃል ሃበና ወጎይታ ንሕና ባሮትካ ንመስግነካ ኣሎና ኪያከ ኢየሱስ ክርስቶስ ለመናና ስምዓናን ዓበሳት ቃል ንስቡራት ምርኮስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሂ ብሕማም ንዝተዛሕዙ መሕወይ ንጸማማት ፈውሲ ኾንካዮም ንሞት ዘለፎ ንጸልማት ከኣሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሰዓብ ልዕሊ ቅዱሳን ዘብርህ ፀሓይ እዩ ብምዱግ ፍታው ንኹሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኹሉ ተገለጽካ ንነፍሲ ዝመለስካ ንስኻ ኢኻ ንኹሉ ድማ በብዘድልዮ ኣቐዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም እዚ ተላከ እዚ ህላዊ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘብሰርካና ንስኻ ምስጉን ኢኻ ስምካ መስተንክር እዩ أقويتا من تزن احنا باروت كان ودسك لنا زيدواتنا تكامنا تابكنا بومغا ما سرت ما تكنسر قبركنا كابسا مرحة خونو نتهم باغا زعمنو كون علنا زاب كان سراغان كل حال سلام من فلسن رقص كنا ضيف التحكم بتعلمه مسعب باغا فقر قبركنا أما غلنا هنكار معرك كنا وقيتانا تمزل من غاسم عيم وقيتا زم اندل منك ونين كساسا بزي اغتصاب لغلي صلاين رعوت هابنا كامتلال صلاة كن حلو زي قرص صلوت هابنا وزلام نمسمع نمبلتا صاننا زفتامات كاتقبل وحتيات الرسولت كان نعيش على بمن طفات ملس أبيت ما سرتن ذلو أدحن أو بيتنا أملخنا بروح من قسنات كائما نخلنا تقعو خنانا اسم الله
እግዚኦ አምላክነ መንግሥት ብሩክ አሜን መላእክት እግዚአብሔር አሜን በሉ። በኪዳነ ቃሉ በስሉስ አካሉ በእንተ ማርያም እሙ ምእንቲ ዝፍተት ዘሎ ስጉኡን ዝቁረስ ዘሎ ስጉኡን ዝፈስስ ዘሎ ደሙን ክብል እግዚአብሔር ይተዓረቐና ገጹ የብርሃልና ኣብ ሰማይ ዘሎ ምሕረቱ የውርደልና ምድሪ ዘሎ መዓት ይቐንጥጠልና ዓለም ብምልኣ ምድሪ ብስፍሓ ባሪኹ ቀዲሱ ጎይታ ሰላም ሰላሙ የንግሰልና ኦ እግዚአብሔር አምላክ ኩሉ እንኻባኻ እንደልዮ አባኻ ፍሉጥ እሞ ንነፍስ ወከፍና እቲ ንዓና ንዘለዓለማዊ ህይወትና ዘይዕንቅፍ ኣብ ምድርን ኣብ ሰማይን ዝጠቅም ነገር ሃበና ኦ እግዚአብሔር አምላክ ነፍስ ባሮትካ አቡነ አርአያ ሥላሴ ብርሃነ መስቀል ጽጋሃና ንግሥቲ አዜብ ወለተ ህይወት ወለተ ሃይማኖት ውዳሴ ማርያም አብርሑ ጎነት ኣብ ሕፉ ቦታትና አብርሃምን ይስሐቅን ያዕቆብን ኣብታ ሓዘንን ጓህንእታን ዘይብሉ ቦታ ዕርፈልና ብቑዓት ግበረና ብምስጋና ከምዚኢልና ክንጽልይ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ እንተ በሰማይ ከምኡ ድማ ምድሪ ይኹን ናይለት እንኩነና ንሕና ንዝበደሉና በደሎም ከም ዝሓለፍናሎም በደልና ንስሕና ንገለና ካብ ኩሉ ክፋልና እምበር ኣብ ፈተና ኣይተእትወና መንግሥትን ኃይልን ክብርን ለዘለዓለም ናትካ አሜን። ኦ እግዝእትየ ማርያም በቅዱስ ገብርኤል መልአክ ሰላምታ ሰላም እልክልሻለሁ። በሕሊናኪ ድንግል ነሽ፣ በሥጋኪ ድንግል ነሽ። አሐደ እግዚአብሔር እኩይ ተመስገን ሰላም እልክልኪ ፍስሕት ሆነ ስግደኪ ምሕረት ስምረቱ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕት ደስ ይበልኪ ኃጢአትና ካሕሪ ናፍቁሩ ወልድኪ ኢየሱስ እንታና ምሕረት ለምንልና ኦ ስሉስ ቅዱስ ማረነ ስሉስ ቅዱስ ማከነ ስሉስ ቅዱስ ተሳሃለነ ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር መሳኺ እዩ ጸሊልና ለምንልና ናፍቁር ወልድኪ ኢየሱስ ክርስቶስ ኃጢአትና ምንተኻርግልና መንፈስ ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም ተንስ እግዚኦ ተሳሃለነ መንፈስከ ጎይታና እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻ ንጹሐን ሐዋርያትካን ነዚ ንስኻትኩም እትሪእዎ ዘሎም ክሪኡ ብዙሓት ነቢያትን ጻድቃን እንደለይ ግና ከዓ ይረኣዩ ነዚ ንስኻትኩም ሰምዖ ዘሎም ክሰምዑ ደለ ገና ግና ከዓ ይሰምዑ ናታትኩም ግና ዝርያ ዘሎ ዓንትኹም ንሰምዓ ዘላ እዞም ክምጻት እዮም ዘርካዮም ወከማብኦም ለነኒ ረስየነ ድልዋነ ንስማ ወንግበር
ቃለ ወንጌልከ ቅዱስ በጸለቶሙ ለቅዱሳን በእንተ ወንጌል ቅዱስ ካባኻ እንጽልየሉ እናባኻ ኦጎይታ ካባኻ እንደልዮ ክንረክብ ኣብ እንጽልየሉ እንልምነሉን ጊዜ ክንዝክሮም ዘኩርናን ዝበሉና ዘክር ኦ እግዚአብሔር ኣምላኽና ብሞት ንዝቐደሙና ዓይርፎም ንዝቐንበቑ ጥፋዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳዕርያም ነቕርብ ኣለና ንዘለዓለም ዓለም ዘይገለብቦ ለሰማይ በደመና ወያስተርየሉ ክረምተ ለምድር ዘያበቁል ሳይረ ውስተ አድባር ነቲ ንሰማያት ብደመና ዝጐልብብ ንምድሪ ዝናብ ዚዳሉ ናብ ኣኽራን ሳዕሪ ዝበቁል ነቲ ንእንስሳን ንዚምህለሉ ጨጫዊት ኳኳትን ዚምግብ ዘምርሉ ዘይገለብቦ ለሰማይ በደመና ወያስተርየሉ ክረምተ ለምድር ዘያበቁል ሳይረ ውስተ አድባር ዘይገለብቦ ለሰማይ በደመና ወያስተርየሉ ክረምተ ለምድር ዘያበቁል ሳይረ ውስተ አድባር ዘይገለብቦ ለሰማይ በደመና ወያስተርየሉ ክረምተ ለምድር ዘያበቁል ሳይረ ውስተ አድባር ዘይገለብቦ ለሰማይ በደመና ወያስተርየሉ ክረምተ ለምድር ሳይረ ውስተ አድባር ዘይገለብቦ
ወሳይረ ውስተ እግዚአብሔር ብኩሉ መንፈሳዊ በረኸት ንኩልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዚእን በብሰዓቱን ብብርሃን ብምቅጥቃጥን ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም ኣሜን። እግዚአብሔር ኣምላኽናን መድሓኒናን መፍቀር ሰብ ንቅዱሳን ደቀ መዛሙርትኻ ንፃን ሃዋርያትካ ነዝን ደቀ መዛሙርትኻ ኣገልገልትኻ ንፃን ሃዋርያትካ ክሳዕ ወሰን ዓለም ሰደድካ ንስኻኻ ናይ መንግስትኻ ወንጌል ክምሁሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ከሕውዮን ካብ ዓለም ኣቐዲም ዝነበርሑ ምስርካን ዝለኣካዮም ንስኻኻ ሕጂ ወጉዕካ ወጎይታናን ኣምላኽናን ብርሃንካን ጽድቃን ለኣኸልና ናይ ልብናን ናሕልናና ንዓይንታ ኣብርሃልና ቃል ቅዱስ ወንጌል ካብ ጥባል ክንሰምዕ ዝበቓና ግበረና ከም ዝሰማዕናዮ ክንሰርሕ እምበር ክንሰምዕ ጥራሃየ ይኹን ኣብ ክንዲ 1:30 ሰናይ ብራብ ሂወትና ክበር ባርከና ንህዝብኻ ኣበሳ ክትሓድግ ንመንግስተ ሰማያት እውን ተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ። ወልድ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ። ጰራቅሊጦስ መንፈስ ጽድቂ እውን ብሩኽ እዩ። ሃሌሉያ ቁሙ ዋጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ መንፈስከ ቅዱስ ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ በወንጌል መድኃኒከነ ዘስከነ ዘለሊከ አረከነ
ስብሐት ለከ ኩሉ ግዜ መሓረና ኩሉ ግዜ ይቕረበለና ብዓይኑ ምሕረቱ ይጠምተና ብሰማይ ዘሎ ምሕረቱ የውርደልና ምድሪ ዘሎ መዓቱ ይቐንጥጠልና ሕዙናት ናዝዘልና እሱራት ይፍትሓልና ምሩኻት ይምለሰልና ብቓል ወንጌሉ ዓይንተ ልባናና አብሪኡ ከም ሰናይ ፈቃዱ ክንነብር ይብቃዓና ወዓት ግበረና ብምስጋና ከምዚልና ክንጸልብ ሰማያት ትነብር አቦና ይቀድስ መንግሥትህ ትምጻእ ወፈቃድከ በሰማይ ከማሁ በምድር ይኩን ዘለለና ሎሚ ሀበና ንሕና ዝበሉ ገሎን ከም ዝሃረግናሎም በረና ወሰና ደገልና ካብ ኩሉ አድነና ምርና ፈተና መንግሥትን ኃይልን ክብርን ንስራለን ናትካዮም አሜን። ወእግዝእትነ ማርያም በናይ ቅዱስ ገብርኤል መልአክ ሰላምታ ሰላም እልክልኪ ናኺ ድንግልኺ ብስጋኺ ወድንግልኺ አደ እግዚአብሔር እንጉታ ሰራዊት ሰላም እልክልኪ ስኺ በነፍሲ ብረክኺ ፍረሃስጉንድረኺ ኦ መለተ ጸጋ እግዚአብሔር መሳኺ ኦ ፍስቲ ደስ ይበልኪ ኃጢአትና ካሃርግና ናፍቁር ውድኺ ኢየሱስ ክርስቶስ በእንታና ምሕረት ለመለና ነዋ ወንጌለ መንግሥት ወጽድቆ ዘአወፈየኒ አወፈይኩከ ኦ የዲያቆን መንግሥተ ሰማያት ቀሪባያ እሞ እመኑን ተነስሑ ኣብ ደጅ ችርየሶ ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽ ንክብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 8 ካብ ቁጥሪ 1 ክሳብ 21 ድሕሪ እዚ ድማ ኮነ ንሱ መንግሥቲ ኣምላኽ እናሰበኸ እናኣበሰረን ፈቐዳ ከተማታትን ዓድታትን ይዘውር ነበረ። እቶም 12 ኸዓ ምስኡ ነበሩ። ካብ ርኹሳት መናፍስትን ካብ ሕማምን ዝሓወያ ሓያል ኣንስቲ ድማ ነበራ። 7 ኣጋንንቲ ዝወጹላ እታ መግደላዊ ዝብልዋ ማርያም ይሃና ብሰበይቱ ኩዛ ኣዛዝ ቤት ሄሮድስን ሱስና ከዓ ብገንዘበን ዘገልግልኦ ካልኦት ብዙሓት እውን ምስኡ ነበራ። ብዙሕ ህዝቢ ምስ ተኣከበ ካብ ፍቕዳ ከተማታት ናብኡ ምስ መፁ ብምስላ ከምዚ ኢሉ ተዛረበ። ዘራኢ ዘርኡ ክዘርእ ወፈረ። ክዘርእ ከሎ ድማ ገሊኡ ብጥቓ መገዲ ወይ ወደቐ፣ ተረግፀ፣ ኣዕዋፍ ሰማይ እውን በልዖ። ገሊኡ ከዓ ኣብ ከውሒ ወደቐ፣ ምስ በቆለ ድማ ጠሊ ስለ ዘይነበሮ ነቐፀ። ገሊኡ እውን ኣብ ማእኸል እሾኽ ወደቐ፣ እቲ እሾኽ ምስኡ ዓብዩ ሓነቆ። ካልእ ከዓ ኣብ ጽቡቕ ምድሪ ወደቐ፣ በቆለ፣ 100 ከዓበት ድማ ፈረየ። እዚ ምስ በለ እትሰምዕ እዝኒ ዘላቶ ይስማዕ ኢሉ ጨደረ። ደቀ መዛሙርቱ ከዓ እዚ ምስላ እዚ እንታይ ማለት እዩ ኢሎም ሓተትዎ። ንሱ በሎም ምፍላጥ ምስጢር መንግሥቲ ኣምላኽ ንኣኻትኩም ተውሂቡ ኣሎ፣ ንኻልኦት ግና እናረኣዩ ምእንቲ ኸይርእዩ እናሰምዑውን ከየስተውዕሉስ ብምስላ እዛረቦም ኣለኹ። እቲ ምስላኡ እዚ እዩ። እቲ ዘርኢ ቃል ኣምላኽ እዩ። እቶም ኣብ ጥቓ መገዲ ንሳቶም ዝሰምዑ እዮም። ድሕርቲ ምእንቲ ኸይኣምኑን ከይድሕኑን ኢሉ ሰይጣን መጺኡ ነቲ ቓል ካብ ልቦም ይወስዶ። እቶም ኣብ ከውሒ ንሳቶም ንቓል ኣምላኽ ሰምዕዎ ብሓጐስ ዝቕበልዎ እዮም። እዚኣቶም ግና ንግዚኡ እዮም ዝኣምኑ እምበር ሱር የብሎምን ብግዜ ፈተና እውን ይጠልሙ። እቲ ኣብ እሾኽ ዝወደቐ እዚኣቶም እዮም። ምስ ሰምዑ መገደም ከይዶም ብሓልዮትን ሃብትን ጣዕሚ ንብረትን ይሕንቕ እሞ ፍረ ኣይፈርዩን። እቶም ኣብ ጽቡቕ ምድሪ ድማ ነቲ ቓል ኣምላኽ ሰሚዖምሲ ኣብ ቅኑዕን ጽቡቕን ልቢ ዝዓቕርዎ ብትዕግስቲ እውን ፍረ ዝፈርዩ እዮም። ንመብራህቲ ኣብሪሁ እቶም ከዓ ዝኣትዉ ብርሃን ምእንቲ ክርእዩ ኣብ ቋሚ ቀንዲል ይሰቕሎ እምበር በቕሓ ዝኸድኖ ወይስ ኣብ ትሕቲ ዓራት ዘንብሮ የልቦን።
ዘይግሃድ ሕቡእ የልቦን እሞ ዘይፍለጥን ናብ ግልፂ ዘይወፅእን ስውር ከዓ የልቦን እምበኣር ከን ዘለዎ ክወሃቦ እዩ ነቲ ዘይብሉ ግናታ ዘላቶ እኳ እትመስሎ ካብኡ ክትውሰድ እያ እሞ ስለዚ ከመይ ገርኩም ከም እትሰምዑ ተጠንቀቑ ኣዲኡን ኣሕዋቱን ድማ ናብኡ መፁ ብምኽንያት እቲ እኩብ ህዝቢ ግና ክረኽብዎ ይከኣሉን ኣዴኻን ኣሕዋትካን ክርኢኻ ደልዮም ኣብ ወፃኢ ደው ኢሎም ኣለዉ ኢሎም ነገርዎ ንሱ ከዓ ኣደይን ኣሕዋተይንሲ እዞም ንቓል ኣምላኽ ዝሰምዑዎን ዝገብርዎን እዮም ኢሉ መለሰሎም ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ኩርሲ ደቀ መዛሙርቱ ንኣምን ቃለ ቅዱስ ወንጌል መኑ ይመስለከ ምን አማልክ እግዚኦ አንተ ውእቱ ዘትገብር መንክረ አርቆሙ ለሕዝብከ ኃይለከ ወአድኃንቆሙ ለሕዝብከ በመዝራዕትከ ሆርከ ውስተ ሲኦል ወአይረገጽዋ እምየ ወጸጉከ ግዛነ እስመ መጻእከ ወአድኃንከነ በእንተ ዝንቱ ንሴብሐከ ወንጸርር ኀቤከ ዘንብል ቡሩክ አንተ እግዚኦ ኢየሱስ ክርስቶስ እስመ መጻእከ ወአድኃንከነ ንዑሰ ክርስቲያን እግዚአብሔር አምላክና ብዘይት መሰብ ምፍቃርካ ንሓደ ወድኻ ጠፈበጊዕ ናብ ዓለም ጠፈበጊዕ ናብኻ ክመልስ ናብ ዓለም ሰደድካዮ ኦ መምህርና ናብ ዝመፈቑባ ናብ ንቐርበሉ ግዜ ብሓጢኣት ድሕሪት ከይንምለስ ናባኻ ንልመና ኣሎና ብምሕረትካ እምበር ብፅድቅና ብስራሕና ንምካሕ ኣይኮንናን ኦ ነዛ ባህሪና ዝፈተኻያ ኦ መፍቀር ሰብ ደጊምና ካብ ርራኻ ንልምን እንደሉና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንዶምን ንዓና ንኣገልገልትኻን ኩሉ ህዝብኻን መፈራረድኻ ይኮነና ንምድሓና ንመደምሰስ በደልና ምዛም ነሰራሕናዮ መሰትሪ እንተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ለምን ኩሉ ሰዓን ዘለኣለም ኣለ ለጸሎት እግዚኦ ለኩልከሙ እስመ መንፈስከ ሕጂኻ ኩሉን
ኩልን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራያኻን ልምን እንደልና ኣለና ኣብ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሰላም ሓንቲ ቅድስት ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሃቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ላይሶን ተንስ እግዚአብሔር አቦ ጎይታናን መድኃናን ኢየሱስ ክርስቶስ ምእንቲ ርእሰ ሊቃነ ጳጳሳትና አባ አንጦንዮስ ነፍሶም ክዓርፍ እንደምናለና ካብታ ፈጸሞን ብዙ ዓመታትን ናይ ሰላም መዋዕል ሓለዋ ክሕልወና ብዙሕ ጸጋ ዝህብ እግዚአብሔር ኣምላኽና እዩ። ጸልዮ በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ሲምለነ የንትየሁ ኖላውየር ዲበ መንበሩ ዘሃገር አባይ ኤርትራ ወዲበ ርእሰ ሀገር አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ተንስ ለጸሎት እግዚኦ ተሳሃለነ ለኩልከሙ ምስለ መንፈስከ ኩልን ዝሕ እግዚአብሔር አቦ ጎይታናን መድኃናን ኢየሱስ ክርስቶስ ልምናለና መፍቀር ሰብ ካብ ርህራይኻን ልምን እንደልና ኣለና ኣብ ጎይታን ማሕበርና ዘክር እሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት
ومحبرنا بوستيتا محبرنا بارك لك بسلام زي مقراتم زي مكلخالن قدستن اتن فقارك قبرو ናናትካ ኮኑ ጸጋኻ ቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ንባሮትካ ኻባና እንዳሓር ንዝመፁን ዘለዓለም ሰናይ መዋእልሃብ ኦ ጐይታ ኣምላኸይ ተንስእሞ ጸላእትካ ይበተኑ ቅዱስን ብርኹን ስምካ ዝጸልኡ ኩሎም ካብ ቅድሚ ገጽካ ይረኻኽኡ ህዝብኻ ግና ኩሉ ግዜ በረኸት እልፊን ኣይላፋትን ትእልፊት ኣይላፋትን ርኳት ኾኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ዓለምን ኩሉ ሰዓ ንዘለኣለም ዓለም ንበል ኩልና በጥበበ እግዚአብሔር ጸሎተ ሃይማኖት ነአምን ባሉ እግዚአብሔር አምን ባህሉ አምላክ ነአምን ባህሉ አምላክ እግዚአብሔር አብ አዝየቁሉ ገባሬ ሰማያት ወምድር ዘያስተሪ ወዘያስተሪ ኩሉ ዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ሓደ እግዚአብሔር ኣብ ንኣምን ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ዝኾነ ወልድ ኣብ ዋሕድ ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጠረ ብዘይኩ ግና ኣብዚ ምድሪ ዘሎ ይኹን ወይ ኣብ ሰማይ ዘሎ ምንም ዝተፈጠረ የልቦን ምእንታና ምእንቲ ሰብ ምእንቲ ድኅነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ሥጋ ዝለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበዛሕሳይ መዓልቲ ካብ ሙታን ተተንሥኡ ተንሥአ ብኽብሪ ናብ ሰማይ ዓረገ ኣብ የማነ አቡኡ ተቐመጠ ከም ሓድሽ ንሕያዋን ሙታን ክፈርድ ብኽብሪ ክመጽእ እዩ ንመንግሥቱ እውን መወዳእታ የብሉን ጐይታን ይሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበዩ ልዕሊ ኩሉ ሃዋርያት ጉባኤ ዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢአት ብሓንቲ ጥምቀት ንኣምን ትንሣኤ ሙታንን ንዘላለም ዓለም ዝመጽእ ሕይወትን ተስፋ ንገብር ወንሴፎ ትንሣኤ ሙታን ወሕይወተ ዘይመጽእ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቕረብ ንሰይጣን ሰራዊትን ብተላለወ መለኮት ሓዊ ከይነድድ ኣብ ልቡ ቂምን በቐልን ኣብ ሕሉን እውን ዝሙትን ካልእ ሓሳብ ዘለዎና ይቕረብ ኢደይ ካብ ስጋው ርስሓት ከም ዘንጻኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋ እንደምን ተቕረብኩም ካብ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርስኩም ዝምለስ እምበር ብንጽህና ኮንኩም ተዘይቀረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካህን ቃል ዘስተሓቐረ ወይ ዝሰሓቐ ዝተዛረበ
ወይ ከዓ ብኽፋት ኣብ ውሽጢ ቤተ ክርስቲያን ዝቖመ እንተሎ ንጐይታናን መድሓኒናን ኢየሱስ ክርስቶስ ከም ዝቖጥዖ ኣብ ልዕሊኡ ከም ዘሻኽለለ ይረዳእ። ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ገሃነመ እሳት ክቕበል እዩ። ጎይታዬን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉዕ ኢልናን ቂምን ቅንዓትን ስጋው ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ክጽምበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ። ምስጋና ንዘለዓለም ናትካ እሞ ንዓኻ ኸመስግኑ ንኹሉ ህዝብኻ ሓደ ዝገበርካ እዮም ንስኻ ኢኻ። ተንስእ ተሳለና ሰላም ለኵልክሙ ምስለ መንፈስከ ዘላለም ዘለሃኮ ለሰብ እንበለ ሙስና ዘለዓለም ዓብዪ እግዚኣብሔር ንሰብ ዘይጥፋእ ዝፈጥርከ ቀደም ምቕናት ሰይጣን ናብ ዓለም ዝኣተወ ሞት ብምምጻእ ህያው ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋእኻ ካብ ሰማያት ተረኽበ ሰላምካ ንኹለ ምድሪ መላእኻያ ናይ ሰማያት ሰራዊት እግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ሰብ ፍቕርን ሰላምን ይኹን እናበሉ ብኣ ዘመስግኑኻ ስብሃት ለእግዚአብሔር በሰማያት ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብ ወሰላም በምድር ስምረቱ ኣብ ልቢ ኩላትና ስምረትካ ምላ ካብ ኩሉ ርክሰትን ዕብዳንና ንፅሓና ካብ ኩሉ ቂምን ቅንዓትን ካብ ኩሉ ሕሱም ምግባርን ሞትካ ብተምፅእ ምዝካር ከውና ንፅሓና ንኩልና ሞሳው ምሳዓም ንሓድሕድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታምሁ በበይናቲክሙ በአምሃ ቅድሳት يقربلنا رابطنا يقرتا سلامتان الله ونتمو
ኩነን እምሃብትከ ቅድስ እንተይ እንበለሞ ሰማያዊት ብዘይ ፍርዲ ካብ ስጋካን ደምካን ውበትካን ክንቅበል ሃበና ንሳኻ ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ዓለምን ኩሉ ሰዓን ንዘለዓለም ዓለም ናይ ደስየት ቆጵሮስ ኤጲስቆጶስ ቅዱስ ኤጲፋንዮስ ዝደረሶ ናይ ቁርባን ምስጋና ጸሎቱን በረኸት አምላኹን ምስ ርእሰ ሊቃነ ጳጳሳትና ነፍሶም ከዕርፍ አቡነ አንጦንዮስን ምስ ብፁዓን ጳጳሳትና አባ መቃርዮስን አባ ሽነዳን ምስ ኩልና ህዝበ ክርስቲያን ኩን ምስ ነፍሰምሳታ አግብርቲከ ወአይማቲከ አቡነ አርአያ ስላሴ ብርሃነ መስቀል ጽጌ ሐና ንግሥተ አዝየብ ወለተ ሃይማኖት ወለተ ሕይወት ውዳሴ ማርያም ምስለ ኩሎም ሰማዕታት ኤርትራ ለዓለመ ዓለም እግዚአብሔር ምስለ ኩልክሙ ምስለ መንፈስከ ለአምላክነ ይዳሉ አልባቤክሙ እግዚአብሔር አምላክነ የወቱ እግዚአብሔር በእበዩ ቅዱስ በቅዳሴሁ እኮት ባኮትየቱ ወስቡህ በስብሃቲሁ እግዚአብሔር በአምላክነቱ ዓብይ እዩ፣ ብቅዳሴኡ ቅዱስ እዩ፣ ብምስጋንኡ ምስጉን እዩ፣ ብግርማዑ ከዓ ክቡር እዩ። ካብ ዝነጀው ዘይብልዎ ጥንታዊ እዩ፣ ክሳዕ ሎሚ ዘይብልዎ ማእከላዊ እዩ፣ ክሳዕ ኣብዚ ዘይብልዎ ዳሕረዋይ እዩ። ንህልውንኡ ጥንቲ የብሉን፣ ንኹነቱ ከዓ ፍጻሜ የብሉን፣ ንዘመኑ ቁፅሪ የብሉን፣ ንዓመታቱ ፍቕዲ የብሉን፣ ንውርዝውናኡ እርጋን የብሉን፣ ንፅንዓት ሃይሉ ድኻም የብሉን፣ ንመልክዑ ድማ ምድምሳስ የብሉን፣ ንብርሃን ገጹን ጽልመት የብሉን፣ ንባሕሪ ጥበቡ ደረት የብሉን፣ ንትእዛዝ ይቕረታኡ መስፈር የብሉን፣ ንስፍሓት መንግሥቱ መዐቀን የብሉን፣ ንስፍሓት ግዝኣቱ እውን ወሰን የብሉን። ብሕልና ዘይረኽብዎ ስውር እዩ፣ ብልቦና ዘይምርምርዎ ረቂቕ እዩ፣ ንስርስታት ዘይበጽሕዎ ልዑል እዩ፣ ዓሳሳት ዘይሕምስዎ ቀላይ እዩ፣ ካብ ርእሲ እምባታት ልዑል እዩ፣ ካብ ዕምቆት ባሕሪ ዝዓመቆ እዩ፣ ነገሳት ዘይለዓልዎ ጽኑዕ እዩ፣ መኳንንቲ ዘይቃወምዎ ዕውት እዩ፣ ምኽሪ ለባማ ዘጥፍእ ጥበበኛ እዩ፣ ሕልና መኸርቲ ዘረስዕ ፈላጥ እዩ፣ ልጓም ጽኑዓት ዝፈትሕ ሓያል እዩ፣ ኣስናን ሓጥኣን ዘድቅቅ ቅልጽም ዕቡያት ዝቕጥቅጥን ተባዕ እዩ፣ ገጽ ግቡዛት ዘዋርድ ክቡር እዩ፣ ብርሃን ሓጥኣን ዘርሕቕ ከኣሊ እዩ፣ ብጻይ ዘይብሉ ሓደ እዩ፣ ዘመት ዘይብሉ በይኑ እዩ። ሰማያት ክጠፍኣ እየን ምድሪ እውን ክትጠፍእ እያ፣ ኩሉ ድማ ከም ክዳን ክበልእ እዩ። ንሱ ግና ክሳዕ ዘለዓለም ንሱ እዩ። ምምልላስ ባሕሪ መንክር እዩ። መንክርሲ
ኣብ ልዕልናኡ ዘሎ እግዚኣብሔር እዩ ካብ ኩሉ ፍጥረትን ካብ ኩሉ ደቂ ኣማልክትን ዝማዕራረዮን ዝመሳሰሎን የልቦን ኣምላኽ በይኑ እዩ ጎይታውን ንሱ በይኑ እዩ ፈጣሪ ድማ ንሱ በይኑ እዩ ሰራሕ እውን ንሱ በይኑ እዩ ነቲ ዝሓሰቦ ጥበብ ረዳኢ ኣይደለን ነቲ ክገብሮ ዝፈተወ ከዓ መማኸሪ ኣይደለን ነቲ ዝኾነ ቀዲሙ ከይኮነ ከሎ ከም ዝኾነ ገይሩ ነቲ ዘይተገብረ እውን ከይተገብረ ከሎ ከም ዝተገብረ ገይሩ ንኩሉ ይፈልጦ ከይሓተተ ሕልና ይምርምር ከይመርመረ እውን ልቢ ይፍትን ብዘይ መብራህቲ ድማ ኣብ ጸልማት ዘሎ ይርኢ ንጻድቕ ጽድቂ ከይገበረ ይፈልጦ ንሓጢ ከዓ ሓጢኣት ከይገበረ ይብይኖ ንለባማት ካብ ሕቆ ኣቦኦም ከይወፁ ይፈልጦም ንሓጥኣን ድማ ካብ ማህፀና ኣዲኦም ከይወፁ ይርድኦም ዝሕብኦ የልቦን ዝስወሮ እውን የልቦን ካብኡ ዝኽወል ድማ የልቦን ብኡ ኩሉ ግሁድ እዩ ኣብ ቅድሚኡ ከዓ ኩሉ ስጡሕ እዩ ኩሉ ኣብ መፅሓፉ ፅሑፍ እዩ ኩሉ እውን ብሕልናኡ ፅውዕ እዩ ቁፅሪ ዘይብሎም ዓበይቲ ነገራትን ዘይምርመሩ ኽቡራትን መንክራትን ይገብር ካብ ዝረኣናዮ ግብሩ እፅብ እዩ ካብ ዝሰማዕናዮ ከዓ ሓይሉ መንክር እዩ ምስጋንኡ እውን ካብቲ ዝነገሩና ንላዕሊ መስደምም እዩ ካብ ጸልማት ፈሊዩ ብርሃን ዝፈጠረ ንሱ እዩ ምፍላይ ደመና ይፈልጥ ንሰማይ ከዓ ከም ፍቓዱ ይፈልዮ ንሑርያቱ ብደመና ይስውር ንምድሪ ፈጠራ መጠና ከዓ ሰርዓ ፍጻሜኣ እውን ከም ኢምንቲ ተኸለ መዓዝና እውን ኣጽንዐ ንባሕሪ ካብ ከብዲ ኣዲኣ ምስ ወፀት ብመዓፁ ሓፀራ ክዳና ከዓ ደመና ገበረላ ብግመ እውን ጠቕለላ ወሰን ዝገበረላ ኣብ ውሽጣ ከዓ መዓፁን መሸጎርን ሸመላ እዚ ክሳዕ እዚ ኣብ ብፅሒ ካብ ወሰንኪ ኣይትሕለፊ ማዕበላትኪ ኣብ ውሽጢ ደኣይካ ወስበላ ኣብ ልዕሊኣ ድማ ብርሃን ወጋሕታ ተሰርዐ ኮኸብ ፅባሕ እውን ትእዛዙ ፈለጠ ንሱ ካብ ምድሪ ጭቃ ልዓለ ህያው ዝኾነ ሰብ ፈጠረ ኣብ ልዕሊ ምድሪ ድማ ከም ዝዛረብ ገበሮ ንሱ ክሳዕ ወሰን ባሕሪ በፅሐ ኣብ ፅፍሒ ቀላይ እውን ተመላለሰ ንዑ ካብ ግርማኡ ተላዕለ ማዓፅሞት ይኸፍትሉ ዓፀውቲ ሲኦል ከዓ ምስ ረኣይ ወይ ድንጉፁ ንሱ ኣብ ትሕቲ ሰማይ ዘሎ ራሕብን ኣብ ልዕሊ ሰማይ ዝኸውንን ይፈልጥ ብትእዛዙ ካብ መዝገቡ ጣቓ ይወፅእ ኣብ ትሕቲ ሰማይ ዘሎ ንፋስ ደቡብ ከዓ ይመላለስ ንዝናም ሰብ ኣብ ዘይብሉ ደቂ ሰብ ኣብ ዘይነብሩሉን ክዘንም ኣብ ምድረ በዳ የጽንዖ ከይዘንም ኣብ ምድረ በዳ የጽንዖ ንሱ መውሓዚ ማይ መደበ በብዓመቱ ድማ ክረምቲ የርሑ ብድሕሪኡ ከዓ ንሓጋይ ብድሕሪኡ ከዓ ውእቱ አቀመ ማሃዘማይ ወያርሁ ክረምተ በበዓመት ወያመጽኦ ለሃጋይ ድይረ በዕድሜሁ ንሱ መውሓዝ ማይ መደበ በብዓመት ድማ ክረምቲ የርሑ ብድሕሪኡ ከዓ ንሓጋይ ብግዚኡ የምፅኦ ንሱ ንደመና ብቓሉ ይፅውዖ ማይ ከዓ እናረዓደ ይመልሰሉ ንሱ ንመስመስታ ይልእኾ መስመስታ እውን ይኸይድ እሞ እንታይ እዩ ከዓ ይብል ንሱ ብጥበቡን ንደመና ይቖጥሮ ንሰማይ ከዓ ኣብ ልዕሊ ምድሪ የቐይንኖ ንሱ በይኑ ኣርያማዊ ሓይሊ ለበሰ ብምስጋናን ብክብርን ከዓ ተሰለመ እሳታውያን ኪሩቤል ብርሃን ዝልብሶም ሱራፊኤልን ብዘይዓርፍ ቃልን ስቕ ብዘይብል ኣፍን ብዘይደክም ልሳንን ንዕኡ ይቕድሱ ኩሎም ድማ ሓቢሮም ብሓደ ቃል ምልልስ ቅዱስ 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 እግዚኣብሔር ጎይታ ሰራዊት ምስጋናኻ ሰማይን ምድርን ሙሉእ እዩ ይብሉ አውስ ቅዱስ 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 እግዚአብሔር
ጸባዖት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ እግዚአብሔር ቅዱስ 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 ኢኻ ንቅዱሳን ጎይቶኦም ኢኻ ክብሪ ምስጋናኻ ሰማይ ምድርን ምሉእ እዩ ኩሉኻ ብኡ እዩ ኩሉ ድማ ብኡ እዩ ኩሉ ውናቱ እዩ ሰማይ ብኡ እዩ ሰማያ ሰማያት ውናቱ እዩ ረሓበ ኣርያም መንበር ክብሩ እዩ ስፍሓት ምድሪ እውን መርገፅ እግሪ እዩ ፀሓይ ናቱ እያ ወርሒ እውን ካብኡ እያ ከዋኽብቲ እውን ግብሪ ኣእዳው እዮም ደመናት ሃዋርያቱ ሰረገላታቱ ከዓ ንፋሳት እዮም ግድግዳ ቤቱ እውን ሓዊ እዩ ሰንቀም ቤቱ ማይ እዩ ፀብፀብ ዙርያኡ ሰለዳ በረድ እዩ ድንኳናቱ ድማ ብርሃናት እዩ ናይ መሰወሪ መጋረጃውን ብርሃን መብረቕ እዩ መመላለስ እዩ ኣብ ኣየራት እዩ ድምፂ ንባብ እውን ብመስመስታ እዩ ቃል ነጎድጓዱ ከዓ ኣብ ሰረገላታት ኣሎ ባሕሪ ገረዱ ወሓዝቲ ኣፍላጋት ግዝኣቱ ቁርና ሰሓትያን ገበርቲ ፍቓዱ እዮም ካብ ወሰን ምድሪ ደመና የውፅእ ኣብ ግዜ ዝናም ከዓ መብረቕ ገበረ ዝናማት እውን ከም መጠን ነጠብጣብ መሽረብ ይኽዑ ንግመ ከም ጣቓይ ዘርዎ ንበረድ ከዓ ከም ርፍራፍ የውርዶ ንእንስሳ እውን ሳዕሪ የለምልም ከምቲ ዝሓሰቦ ይገብር ከምቲ ጀመሮ ከዓ ይፍፅም ከምቲ ዝፈቐዶ እውን የከናውን የኽፍእ የጸብቅ ከዓ የድኪ የህፍትም የሕስር የኽብር ይቐትል የድሕን የድዊ ይሐዊ ይኹንን የጽድቕ እዩ ንዝፈቐደ ይምሕሮ ንዝደለየ ከዓ የጨንቆ ንዝመሓረ ይምሕሮ ይቕረ ንዝበለውን ይቕረ ይብለሉ በከመ ምህረት በከመ አበሳነ በከመ ምሕረትከ አምላክነ በከመ አበሳነ በከመ ምሕረትከ አምላክነ ክፍኣት ዘይብሉ ሄር በቐል ዘይብሉ ለዋህ ቁጣዓ ዘይብሉ ዕጉስ ሓጢኣት ዘይብሉ ጻድቕ ርስሓት ዘይብሉ ንጹህ ጠዋይ ዘይኮነ ቅኑዕ እዩ ብዘይ ምክልኻል ወሃባይ ንፍገት ዘይብሉ ለጋስ ብዘይ ቅምን ቅንኣትን ሓዳግ ሓጢኣት ንዝፅውዕዎ ቀረባ እዩ ነቶም ዝፈርህዎ እውን ገባር ሰና እዩ ንዝኮሕኩሕዎ ርሑብ ማዕፆ እዩ ዕንቅፋት ዘይብሉ ጥጡሕ ጎደና እዩ እሾኽ ዘይብሉ ንጹህ መገዲ እዩ ጎይታ ጎይተትን ኣምላኽ ኣማልኽትን እግዚኣብሔር ንሱ በይኑ እዩ ብድሕሪ እዚ ካብ ደም ኣብየል ጀሚሩ ክሳዕ ደም ዘካርያስ ወዲ በራኪ እዩ ዘሎ ደም ቅዱሳን ነቢያት ንምድሓን ዓለም ከም ዘይበቅዕ ምስ ረኣየ ክባልህን ክብጆን መዘከርታ ህያዋንን ሙታንን ድማ ናብ ቅድሚኡ ክኣቱ ተበጃውን መድሓንን ወዱ ሰደደልና በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ እንጦንዮስ ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቴሆ ኖላዊ ኄር ወዐቃብየ ዲበ መንበሩ ወብፁዓን ጳጳሳቲነ አባ መቃርዮስ ወአባ ሽኖዳ እንዘ ያኩቱከ በጸሎቶሙ ወበስሎቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን
ዮሐንስ መጥመቅ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾነ ዝብኻ በበረኸት ሰማያውያንን ምድራውያንን ባር ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ጣም ደገታት ምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ስላሴ ኸውን ክሳዕ መወዳእ እሳኣ ስንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሞ ስባብ ፀሓዮም መፈውሶም መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ሓትናን ብቕን መገዲ ምርሓዮሞ ብሰላምን ብጥዕናን እናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ፀጋኻ ናይዚ ዓመት እዚኣ ፍረ ምድሩን ባርኽ ኣብ ገጽ ምድርኻ ዘወትር ሓጎስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካኑ ዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነፍሶ ከበብ ስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱን ዝዓረፉን ኣቦት ነፍሳት ኣቦታትናን ኣዴታትናን ኣሕዋትናን ሓትናን ኣዕርፍ ኦ ጎይታ ኣኢርፍ ነፍሳት ኣግብርቲ ኳይማትከ ኣቡነ ኣርኣያ ስላሴ ብርሃነ መስቀል ጽጌሃና ንግስቲ ኣዝየብ ወለተ ህይወት ወለተ ሃይማኖት ውዳሴ ማርያም ነፍሲ ኩሎም ሰማዕታት ኤርትራ ኣዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብሜረም ብምራት መጋረጃ ብመጽሓፍትን ባባት ብኣቑሑ ቤተ መቕደስ ንዝሓሊ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሕሎም ኣብ ቅድመ ፍረ መደንገጽን መንበርካ ምጽዋት እንተቕረቡልካ ኩሎም ተቐበለሎም ተጨነቐት ሰብነት ኩሉ ዓጉሱ ጽኑዕ ዓሰብት ትተኣስሩን ኣብ ስደትን ኣብ ምርኮን ዘለውን ብመሪ መግዛእት እተተሓዙን ወኣምላኽና ብምሕረትካ ድሕኖም ወመምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያት መንግስትኻ ዘክሮም ንዓነ ሓጢኣተኛ ባሪኻን ዘክረኒ ጎይታ ህዝብኻ ኣድሕን ርስኻውን ባርኽ ክሳዕ ንዘለዓለም ሓልዎም ናዕብዮም መሃሮሙ እግዚኦ ወተሳሃሎሙ ለሊቃነ ጳጳሳት ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኣብ ሰማይ ህልው ከሎ መፀ ኣብ ምድሪ ከይተሰምዐ ድማ ተላእኸ ዕለት ነብሩ ተንስእ ካብ መንበሩ ከይተነቓነቐን ካብ ቦትኡ ከይተናወፀን ወረደ ውስተ ጽባህ ነጽሩ ኣብ ኩሉ ምሉእ ከሎ ኣብ ማህፀን ተፀንሰ ማህተም ድንግልና ኸይር ሓወተ ወልደ ንነጽር ከም ህፃን ጠበወ ሙሉእ ሰብኣይ ክሳዕ ዝኸውን ከዓ በብንእሽቶ ዓበየ ብሕፅበት ካልኣይ ልደት ካብ ሓጢኣት ምእንቲ ኸንፀሃና ኣብ መበል 30 ዓመቱ ኣብ ዮርዳኖስ ተጠምቀ ብዲያብሎስ ተፈተነ ጠመየን ፀምአን ወንጌል መንግሥተ ሰማያት እናሰበኸ ተራእየ ተመላለሰ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ሊቀነ ተዘከረነ እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘየማን እንዘሃሎከ ዲበ ዕፀ መስቀል ቅዱስ ኦ ብድሕሪዚ ምንጻግ ደሙ ቁስሊ ሕሙማቱ
بدحرزي بمنصاب دمو قصل حمومات من تخحوي قبل على مسكال عداو نسغاي زرقح مشات حموس بتانا بعربت التوقح ليتي أبيت الأزر عركو أما عد مستقمتين أنس إداويك قساوست كابتن درار زمصلو زي بوقع حبس سرناي بأدعو العالم نعم كما زلتو أمسجن بارخ قرص دما نتامناتو دك مزامرتو إذهب السزي مئنتاقام بزقرس مسقاي حاد يمو انكو بلعو إلها بو آمين آمين ونتعمل نسيبك وزينا ومولاكنا كنزتو أبصوا ويني مسماي حوسة أمسجنة بارخة قدسون هواريات ودما زوين زي مسم انتغاتكم زفسس دمي حاد يمو انكو ستايو انا بلهابو آمين آمين نعمل ونتعمل نسيبك أوينا وأملاكنا زمتو سرعات زين تذكر موتين متنسين يكونكم نزينو موتك إزيو وتنسعيك قدستا نعمل إرقاتك ودعيما مزعاتك نسيبك ونتعملك نسلك ونعسبك وعك مفكر سب قويتانا نعملقا نحناون أبلع لزهب استزن إذا صوازن قدس منفسن حيدن كسدلنا كاب حياونت كان ندلن لمن حساننا علونا نزهب استزي باركو إذا قدس قاقا نزل صوا إذا خاز الزارب دم قن خاي قبرو آمين إكزيو مهرنا إكزيو مهرنا
በኩሉ ልብን አስተውኦ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከመ ሀሎ ወይሄሉ ለትውልደ ትውልድ ለዓለመ ዓለም ነቶም ካብኡ ዝቕበሉ ሓደ ገርካ ሃብ ንበረኸትን ንስረት ሓጢኣትን ንሓጐስን ንደስታን ንምሕዳስ ነፍስን ስጋን ክሳዕ መወዳእታ ስንፋስ ንጽንዓት ሃይማኖት ይኹኖም ሃበነ ይበር በዘዚአከ መንፈስ ቅዱስ በዘዚአከ መንፈስ ቅዱስ ወፈውሰነ ጵርስፎራ ለኩሉ ዓለም ዘለኩሉ ዓለም ወለዓለመ ዓለም ወለዓለመ ዓለም ቅስሙ ለእግዚአብሔር ብሩክ ስሙ ለእግዚአብሔር ብሩክ ዘየመጽእ ወብሩክ በስመ እግዚአብሔር ትባረክ ወይትባረክ ስብሐቲሁ ስመ ስብሐቲሁ ይኩን ለይኩን ይኩን ለይኩን ለይኩን ብሩክ ለይኩን ፈኖ መንፈስ ቅዱስ ላዕሌነ ጸጋ መንፈስ ቅዱስ ላዕሌነ ተንሥእ
አሳለነ ሰላም ለኩልክሙ ምስለ መንፈስከ ብሔራ ለጥበብ ዋይቴ ማሂደራ አይቴደ ወላ ወባይቴ ተረክበ አሰረ ፍኖታ ንጥበብ ሃገራ በእዩ ማሕደሪያ ኸበእዩ ወሰና ኸበእዩ ኣሰር መገዳ ኸበእዩ ባሕሪ ተሳጊሩ ብቐይሕ ወርቂ መን ተሻየጣ ልዕሊ ደመና ደይቡ ዘውረዳ ኸመን እዩ ምዋቲ ሰብ መገዳ ይፈልጣን እዩ ኣብ ባሕሪ ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ሓባብ ሰማይ ተሓብአት ንዓዘ ጥረይ ምስ እግዚኣብሔር ተዓራረኹ ንዓፀሉኻ ሞት ይፈትዉ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን ተነፃፀረት ከዓ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሐደስ በብትውልዱ እውን ናብ ነፍሲ ጻድቃን ትመሓላለፍ ንሳ ካብ ክቡር ዕንቁ ትበልፅ ኩሉ ክብሪ ኣይመዛዘናን እዩ ምኽርን ትእዛዝን እናታ እዩ ፅንዓትን ኣእምሮን እውን እናታ እዩ ነገሳት በኣ ይነግሱ ሓያላት እውን በኣ ፅድቂ ይፅሕፉ ዓበይቲ በኣ ይኸብሩ መኳንንቲ ከዓ ርእሲ መንግስተ ሰማያት ወርሱ ንዘፍቅርዋ ተፍቅር ንዝሕልዋ ትሕሉ ንዓደልዩ ከዓ መጎሲ ይረኽቡ መገዲ ሓቂ ትኸይድ ኣብ ሓቀኛ ሰብ ተሓድር ንዘፍቅርዋ ጥሪት ምንቲ ክትቦምን ንመዛግብቶም ተድላ ክትመልእን ብኣሰር ፅድቂ ትመላለስ እቲ ንኩሉ ዝፈልጥ ንሱ ይፈልጣ እቲ ንኩሉ ዝምርምር ንሱ መገዲ ኣቕናይ ንሱ ንያዕቆብ ፈታዊኡ ንእስራኤል ቅዱስን ሃቦ ብድሕሪ ኣብ ምድሪ ተራእየት ከም ሰብ እውን ተመላለሰት እንሆን ገዛእ ርእሳ ቤት ኣነፀት ሸውዓተ ዓኑዳ ከዓ ቆመት ስብዕቲ ሓረደት ናይ ገዛእ ርእሳ ወይኒ ኣብ ገንዓ ዘለለት ማዕዳ እውን ኣሰናደት ንኣገልገልታ ብነዊሕ ስብከት ፍልጠት ዘይብሉ ናብ ኣየልግስ እናበለት ለኣኸት ነቶም ኣእምሮ ዝጎደሎም ከዓ ብሰይ ብልዑ ወይኖም ስተዩ ድንቁርና ሓዲቅኩም ብሂወት ንበሩ እናበለት ፀወዐት ጥበብ ዝተባህለ ግና ብጥብሓት ስጋኡ ተበጀወና ብምሳዶ ሙሴ ሸጠና ንዘለዓለም ዓለም ንመንግስቱ ዝሓረየናን መድሓኒና እዩ ወሓረየነ ለመንግስቱ ለዓለመ ዓለም ጸልዩ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮሜ አብሳነ ወጌጋየነ ከመ ንሕነኒ ንግድግ ለዛብሰለነ ኢታብአነ እግዚኦ ውስተ መንሱት አላ አድኅነነ እምኩሉ እኩይ እስመ ዚአከ ይእቲ መንግሥትከ
ኃይል ወስብሐት ናይ ብርሃናት እግዚአብሔር ናይ ስልጣናት እግዚአብሔር ጎይታ ሊቃነ መላእክት እግዚአብሔር ብሞት ተኣሲራ ንዝነበረት ነፍሲ ፈታሕኻ ኣብ ጸልማት ተቖሪና ንዝነበረት ከኣብ መከራ መስቀል ሓደ ወድኻ ብርሃኻ ሕማማትና ዝፈታሕካልና ዝኸብደና ኩሉ ዘርሓካልና ኩሉ መእሰር ሓጢኣትና ዝበተካልና ናይ ሽምብራትና መከራ ወሲድካ ድማ ዝሕወኻልና ንስኻ ኢኻ ጎይታ ካብ ጥፍኣት ናብ ዘይጠፍእ ብመገዲ ቦታ ህይወት ዝመለስካና ንስኻ ኢኻ ኩኦ ኩሉ ዝሓስካ ጎይታናን ኣምላኽናን ኣቦኡን ጎይታናን መድሓናን ኢየሱስ ክርስቶስ መጋረጅኡ ብርሃን ቅድሚ ገጹ እውን ሓዊ ዝኾነ መንበር ክብሩ ዘይትርጎም ንቅዱሳን ዘዳለዎ መዕረፉ እውን ዘይንገር እዩ ልብሱ ድማ መዛግብቲ ብርሃን እዩ ንቅዱሳን መላእክቲ ትሕልዎም ኩሉ ብምርኣይ ዝርዕደልካን ዝውድሰካን ንእምባታት ዘምክኾም ስሙ ክንገር ከሎ መዓሙቓት ዝስንጥቕ ድማ ንስኻ ኢኻ ንሰማያት ኢድካ ብኢድካ ኣኪብካ ኸደንካ ምድርን ቀለያትን ሓቢሮም ዝርዕዱልካ ብኡ ኩሎም ሰራዊት ጸላእን ዝጭነቑ ዲያብሎስ ወደቐ ኣራዊት ተረግፀ ከይስውን ጠፍአ ብኣኻ ዝኣመኑ ኣሕዛብ ብኡ በርሁ ብኣኻ ጸንዑ ኦ ጎይታ ህይወት ብኣኻ ተራእየ ተስፋ ከዓ ጸንዐ ወንጌል እውን ተሰብከ ብኡ ጥፍኣት ማሰነ ዘይጠፍእ ጸንዐ ኦ ጎይታ ኩሉ ትሕዝ ኣምላኽና ካብዚ መሕወይ ህብስቲ ስጋ ወድኻ ክንቅበል ኣብከዓና ካብዚ ጽዋእ እዚ ነባብ ደም ወድኻ እውን ክንሰቲ ድልዋት ግበረና ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሰዓት ንዘለዓለም ዓለም ሰራዊተ መላእክቲሁ ለመድኃኔ ዓለም ይቃወሙ ቅድሜሁ ለመድኃኔ ዓለም ወይኬልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም ወንጻ ቅድመ ገጹ ለመድኃኔ ዓለም በአሚነ ዚአሁ ለክርስቶስ ንገኒ አርዎ ሆሃተ መኳንንት እለትቃወሟትቱ ርእሰክሙ ይምጻእ ንርአዮ ባእየንተ ወንጥዎ በአይዳው ከመ ንትፈሳይ ቦቱ በጊዕ ምጻቦ ክንሕጓዝ ባይትና ንርአዮ በዳውናው ንጥበሓዮ ስጋኡ ምዝህብስቲ እዚ ሓደ ይኹን ደሙ ናብ ዝፅዋዕ እዚ ይፍሰስ ይምላ ነዚ ህብስቲ እዚ ክቕበል ከሎ ካባና ንሓደኳ ብዘይደምን መንፈስን ስጋ ጥራሕ ከም ዝቕበላ ይምሰሎ ነዚ ፅዋዕ እዚ እውን ክሰቲ ከሎ ንሓደኳ ካባና ብዘይ ስጋን መንፈስን ደም ጥራሕ ከም ዝሰትአ ይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለዓለም ዓለም ስግዱ ለእግዚአብሔር በፍርሃት ቅድሜ እግዚኦ ንሰግድ ወንሴብሐከ
ንስሐ እግዚኦ እግዚአብሔር አብሃዜ ኩሉ ዓለም አንተ ውእቱ ዘትፈውስ ቁስለ ነፍስነ ወሥጋነ ወመንፈስነ በአብ ሓደ ወድኻ ብጎይታናን አምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ፈውሒኻ ኣብ ርእሲ እዛ ፈውሒ እዚኣ ቤተ ክርስቲያን ካብ ናይ ሲኦል ኣፍ ደጌታት ከጥፍዋን ከናውፅዋን ኣይክእሉን እዮም መፍትሕ መንግስተ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን ይዝበልካዮ ንስኻ ኢኻ ሰቡትን ኣንስትን ባሮትካ ኩሎም በብስሙን በዓል መንፈስ ቅዱስ ዝተፈትሑን ነፃ ወፁን ይኹኑ ሓጥን በደለኛ ምስኹምኩ ብኣገራት ባርያኻ እውን ብፍልጠትን ብዘይፍልጠትን እንተበደሉ ጎይታ ነዞም ኣገልገልትኻ ኣቦታተይን ኣሕዋተይን ኣሓተይን ኣጽኒዕካ ዓልዎምን ተማዕፀሎምን ከምኡ ኸዓ ሓጢኣተኛን በደለኛን ንዝኾንኩ ንዓይነትወት ባርያኻ ፍትሓኒ በኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑን ነፃ ዝወፁን ይኹኑ ሓጥን በደለኛን ብዝኾንኩ ብኣይ በቓል ባርያኻ እውን ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ ኦ እግዚኣብሔር ኣምላኽና ናይ ዓለም ሓጢኣት እተርኸብ ናይ ሰቦትን ኣንስትን ባሮትካ ንስሆም ተቐበል ናይ ዘለኣለም ሂወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ንሕደገሎም ንዓኻ ንስኻ ለዋ መፍቀሪ ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓበ ምሕረትካ ዝበዝሐ ዛዕዶም ንዓይኒ ባርያኻ ሓጢኣተይ ስርየለይ ንኹሎም ሰቡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብንዛረቦም ብንሰርሖም ብንሓስቦም ኩሉ ንዓኻ እንተበደልና ካሕደገልና ስርየልና ናሕስየና ረበለልና እግዚአብሔር ኣምላኽና ንስኻ ለዋ መፍቀሪ ሰብ ኢኻ እሞ ኦ ጎይታ ዝተፈታሕና ነፃ ዝወፃና ንግበረና ንኩሉ ህዝብኻ ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻ እውን ፍትሓኒ ኦ ጎይታ ነፍሲ ርእሰ ሊቃነ ጳጳሳት ቀዳማዊ አንቶኒዮስ ሳልሳይ ርእሰ ሊቃነ ጳጳሳት ሃገረ ኤርትራ ኣዕሩፍ ነፍሱ ኣዕርፍ ንብዙሓን ጳጳሳትና ኣቡነ መቃርዮስን ኣቡነ ሽኖዳን ዘክሮሞ ኣምላኽና ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንመራሕቲ ሃገርን ንመኳንንትን መታዓይቶምን እግዚአብሔር ኣምላኽና ምኽርኻን ጥበብካን ዓድሎም ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስን መዘምራንን ደናግልን መነኮሳትን ረዳን ጠዋርን ንዘይብለንን ንዘፍታማትን ሰቦትን ኣንስትን ኣረጋውያንን ህፃውንትን ኣብዛ ቅድስት ቤተ ክርስቲያን ቆይሞም ንዘለዉ ህዝብኻ ኩሎም ዘክር ብእምነት ክርስቶስ ኣጽናዓዮም ኦ ጎይታ ነፍሲ ባሮትካ ኣቡነ ኣርአያ ሥላሴ ብርሃነ መስቀል ጽጋሃና ንጉሥ ኣዜብ ወለተ ህይወት ወለተ ሃይማኖት ውዳሴ ማርያም ኦ ጎይታ ብቑና ሃይማኖት ጸኒዖም ንዝሞቱ ቦታትናን ኣሕዋትናን ኣሓትናን ዘክሮም ነፍሶም እውን ምስ ኣብርሃምን ይስሐቅን ያዕቆብን አንብር ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ክሓትን ለወተ ሃይማኖትን ምስ ኣረማውያንን ካብ ምጽንባር ኣድሕነና ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሳዕ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለዓለም ፈጺምና ከም ንርሕቅ ግበረና ኦ ጎይታ ፍቓድካን ድሌትካን ኩሉ ሳዕ ክንፍጽም ሃበና ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስቲ ሰማያት ኣብ መጽሓፈ ሕይወት ጽሓፈልና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣን ብኡን ዘለካ ሎሚ ኩሉ ሳዕ ዘለዓለም ዓለም ደም ዝተቀየረ ጊዜ ብዝሓለፈ ስጋ ብዝወደቀ ደም ብዝነጠበ ብዓይኒ ምሕረትካ ጥምተኒ ነጽር ቅድሳት ለቅዱሳን አሃዱ አብ ቅዱስ አሃዱ ወልድ ቅዱስ አሃዱ ውእቱ መንፈስ ቅዱስ ምስለ
ኩልክሙ ምስለ መንፈስከ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ እግዚኦ
መሃረነ ክርስቶስ እግዚኦ መሃረነ ክርስቶስ መሃረነ ክርስቶስ እግዚኦ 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 መሃረነ እግዚኦ መሃረነ ክርስቶስ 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 መሃረነ ክርስቶስ እግዚኦ መሃረነ መሃረነ እግዚኦ መሃረነ ክርስቶስ መሃረነ ክርስቶስ ሃሎክሙ አትቶ ርእሰክሙ እግዚአብሔር አምላኽና ኣብ ንስኻን ዘሎ ህዝብኻ ተመልከት ካብ መጠን ዕብየት ተዋሃትካ ቅረበለሎም ካብ ኩሉ ካሰቡሮምን ሓልዎምን ዝቐደመ ዓበሳኦም ሰላም ረድካን ነፍሶም በጃኹኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ መጎስን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ተንስኡ ለጸሎት እግዚኦ ተሳለነ እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ
ኣሚኖም ካብኡ ንዝቕበሉ ንህይወትን መድሓኒትን ንስርየት ሓጢኣትን ዝወሃብ እዩ አሜን። እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክቡር ደም እዩ ኣሚኖም ካብኡ ንዝቕበሉ ንህይወትን መድሓኒትን ንስርየት ሓጢኣትን ዝወሃብ እዩ እዚ ናይ ኣማንኤል ኣምላኽና ናይ ብሓቂ ስጋኡን ደሙን እዩ ኣአምን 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 ክሳዕ ዳሕራይ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅዱስ ማር ዝወሰዶ ምስ መለኮት ሓደ ዝገበሮ ስጋን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥን ብዘበን ጴንጠራጲላቶስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ ኣአምን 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 መለኮት ካብ ትስብኢቱ ኮታሓን ሰዓት ወይ ከም ቅፅበት ዓይኒ ከም ዘይተፈልየ ካብኡ ብእምነትን ዝቕበሉ ንህይወትን መድሓኒትን ሕድገት ሓጢኣትን ክኸውን ምእንታና ሓሊፉ ሃቦ ኣአምን ኣአምን እመን እውን እዚ ናይ ጎይታና ኣምላኽናን መድሓናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግበኦ ምስ ለዋዊ ሰማያዊ ኣቦን ምስ ማሕወይ መንፈስ ቅዱስን ሎምን ኩሉ ሰዓን ንዘለኣለም ኣለም አሜን። ኦ እግዚአብሔር ኣምላኽ ባህ ዘብለካ መስዋዕቲ ስጋ ወድኻ እንሆ ሓደ ወድ ምእንታይ መይቲ እሞ በዚ ኩሉ ሓጢአተይ ኣናሕስየለ እንሆ ብቀራንዮ ዝፈሰሰ ንጹህ ደም ወድ ምእንታይ ይጠርዓሉ እዚ ዝዛርብ ደም ናይ ባርያኻ ሓጢአት ዘስተስሪኹ ምእንቲ ደሙ ተቐበለለይ ከመይ ፍቁር ወድኻ ምእንቲ ኸስምረካ ኩናትን ሽንካርን ተቐብ ምስ ደሓንኩን ሸይጣን ኣብ ውሽጢ ልበይ ኣትዩ ብመንተጉ ወጊኒ ኦ ጎይታ ንጹህ ስለ ዝኾነ ትጋበኒ ብምኽንያት ሓጢአት ቀቲልን ካብ ህይወተይ ካባኻ ክፈሊ ንዓይ ንምስሓት ካብ ዘይፀግ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይና መድሓኒን ኢኻ እሞ ንዓይ ንባርያኻ ቁስሊ ነብሰይን ስጋይን አንቅፀሊ ኦ ጎይታ ኢየሱስ ክርስቶስ ብሓጢአት ኣብ ዘተተት ዘብተሓደር ዝግባአና ኣይኮንኩን ኣና ቆጢዕክ ኣብ ቅድሜኻ እውን ክፉእ ስራሕ ሰሪሐ እሞ ብኣርኣያኻን ብኣምሳልካን ዝፈጠር ስጋይን ነብሰይን ትእዛዝካ ብምፍራስ ኣርሲሐ ገለ ሰናይ ገብርኤል እንተኾነ ንዓይ ብምፍጣርካ ምእንቲ ምድሓነይ ሰብ ስለዝኾነ ምእንቲ ክቡር መስቀልካን ምሕወይ ስለ ዝኾነ ሞት ኣብ ሳልሳይት መዓልቲ ምትንሳእኻን ኦ ጎይታ ኩሉ በደልን ርኽስንን ካብ ኩሉ ርኽሰትን ከተንጽኻን እልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐብ ንመውቀስን ንመፍረድን ኣይኹነኒ መሓረኒ ዳ ይቕረበለይ ኦ ህይወት ዓለም ብኡኡ ስርየት ሓጢአተይን ድሕነት ነብሰይን ሃበ ብኽልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥምቕ ብጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋድ ሰማዕታትን ጻድቃንን ክሳዕ ዘለዓለም ዓለም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖት አበው ዘዮሐንስ አፈወርቅ ምዕራፍ 65 ኣስዒቡ ነዚ መፍርሂ ዝኾነ ምስክርነት ፀሓፈ። ኣብ ከምዚ ዝበለ ምግባር ክሕደት ከይወድቁ ንሰማዕቱ ምእንቲ ከንቅሕ ነዚ ነገር ትምህርቲ መሃረ። ከምዚ ድማ በለ እምበኣር ናብ ዕረፍቱ ምእንቲ ክንኣቱ ንፍራህ ትእዛዙ ኣይንሕደግ ከምቲ እቲኣቶም ዝሰምዕዎ ንሕና እውን ሰሚዕና ኢና እሞ ካብኣቶም ንሓደ እኳ ዘሓድግዎ ኣይምሰሎ ግናኸ ንዓኣቶም እቲ ዝሰምዕዎ ቃል ኣይረብሖምን ከመይ
ምስቶም ዝሰምዑ ብእምነት ሓደ ኣይነበሩን ዝብል ዘሎ ከምዚ እዩ። ንሳቶምሲ ቃል እግዚኣብሔር ሰሚዖም ነበሩ፣ ብእምነት ሓደ ስለ ዘይኮኑ ግና ንረብሓ ኣይኮኖምን። ደጌም ንስኻትኩም ከዓ ብሃይማኖት ድሕነት ልቢ ከይሓስኩም ቃል እግዚኣብሔር ረብሓ ክኾነና እዩ ኢልኩም ክትሰምዑ ኣይትድለዩ። ግናኸ ካብ ቁጣዓ ኣምላኽ ክንወፅእን ናይ ዘለኣለም ምሕረት ክንረክብን ብቕንዕቲ ሃይማኖት ጽኑዕ ተስፋ ቃል እግዚኣብሔር ንሓሉ መሊሱ ኣብ ልዕሊ እዚ ነገር እዚ ወሲኹ ከም ዝበለ እምበኣር እቲ ዝንገር ምእንቲ መንግስተ ሰማያት ምዃኑ ዝኣምን ዘበለ ኩሉ ነዚ ይፈልጥ እዩ እሞ እቶም ዝኣመና ናብ ዕረፍቱ ክንኣቱ ኢና። ግናኸ ካብቲ ዝተፈልጠ ግብሪ እንሆ ነቲ ብድሕሪ እዚ ዝመጽእ ኣይረዳእና ንመንገደይ ኣይፈለጥዎን ናብ ዕረፍተይ ኣይኣተውን እዮም ኢሉ ከም ዝመሓለ ልቡ ኣይፈለጡን ከም ዝተባሃለ ተዛረበ። ብዛዕባ እቲ ካብ ዕረፍቲ ዓለም ጀሚሩ ዝኾነ ግብሪ እግዚኣብሔር ግና ብዛዕባ ሰንበት እግዚኣብሔር ብመዓልቲ ሰንበት ካብ ኩሉ ግብሪ ኣዕረፈ በለ። ከም ብሓድሽ ድማ ናብ ዕረፍተይ ኣይተኣትውን ኢኹም በለ። ከመይ እግዚኣብሔር ኣብ ሰማያት ኣሎ ዘሎ ዕረፍቲ የዘክር ኣሎ። ትምህርቱ ግና ግሁድ ይገብር ከም ዘሎ ተስተውዕሎ ዶ ኣለኻ? ከመይሲ ዳዊት ብመዓልቲ ሰንበት ምስኣቶም ኣብ ዝተዛረበሉ ግዜ ኣብታ ብእምነት ዘይሓበሩላ ሰባት ኣይኣተውን ኣብ ምድሪ ርስቲ ኣብ ዕረፍቱ ነበሩ። ብድሕሪ እዚ እውን ኣብ ዕረፍቱ ከይኣትዉ ዝተገድፉ ድማ ኣለዉ በለ። እቶም ዝቀደሙ እውን ሰሚዖም ስለ ዝኸሓዱ ኣይኣተውን። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን አሜን። ይወርድ መንፈስ ቅዱስ በላኢለ ህብስቱ ወወይኑ ሰባ ይብለ ካህን ጸጋ መንፈስ ቅዱስ ፈኑ በላዕለ ዛቲ ቅድስት ቤተ ክርስቲያን ይወልጦሙ በመቅጽበት አባላተ ክርስቶስ ይኮኑ ባለስልጣኑ ጽነው በመንግሪኑ ሰላም ለክሙ ጻድቃን ወሰማዕት ላይረፍኩም በሃይማኖት መዋያነ ዓለም አንትሙ በብዙ ትዕግሥት ሳሉ ቅድመ ፈጣሪ በኩሉ ሰዓት እንበለ ንስሐ ችያነ ይንሳነሙ ሰላም ለክሙ ጻድቃነ ዛቲ ዕለት ኩልክሙ ዕድዋንስ በባስማት ቅዱሳነ ሰማይ ወምድር ማኅበረ ሥላሴ ዝኩርነ በጸሎትክሙ በእንተ ማርያም እሙ ሰማዕተነ ለክርስቶስ በሥጋው ወደሙ እግዚኦ ኩነኔከ ሃባ ለሃገር ጽድቀከኒ ለወልደ ሃገር አግርህ ጸራታህተ ከብዝባዋ ሃይማኖታ ለአገሪትነ ኤርትራ እግዚኦ ማረነ ክርስቶስ እግዚኦ ማረነ ክርስቶስ ማረነ እግዚኦ ማረነ ክርስቶስ ማረነ ክርስቶስ እግዚኦ ማረነ ክርስቶስ እንተ ማርያም ማረነ በእንተ ማርያም ማረነ ክርስቶስ እንተ ማርያም ማረነ ክርስቶስ በእንተ ማርያም ማረነ
መሐረነ ክርስቶስ መሐረነ ክርስቶስ አዲለ ማርያም ወልድቺ ሳይሎ ይክፈለነ ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ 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 ስሉስ ዘኢዝን ሀበኒ ከመ እንሣእ ለሕይወት ዘንተ ሥጋ ወደመ ዘእንበለ ኩነኔ ሀበኒ ዘያሰምረከ ማስተሪ በስብሐቲከ ወየውለከ ዘይገብር ዘዚአከ ፈቃደ በታምኖ እስቴዋ ካብወ እስቴው መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ
ለከ ስብሐት ለዓለመ ዓለም መለኮት ወስብሖት ወለከ ስብሐት ለዓለመ ዓለም እስመ ኃያላን ወግብጽ ወስብሖት ወለከ ስብሐት ለዓለመ ዓለም ቅዱስ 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 ስሉስ ዘይምርመር እዚ ስጋ ደምን ብዘይኩነኔ ህይወት ክኾነኒ ሃበኒ ኣብ ክብርኻ እንትኽርእ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ረሃብን بإمنات أبويلت وعدك من قصة ونسوة سلدي أوغويدا سمكا بنايك نسخة حيال مسجون سبوني خامو نزل عالم عالم مسجانا نعقي اسمها يا لأنك ولك ولك سبحات العالم يا وسيب ولك سبحات العالم اسمها يا لأنت وسيب ولك سبحات العالم ቅዱስ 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 ስሉስ ዘይምርመር እስስጋ እንደምን ዘይኩነኔ ህይወት ክኾነና ሃበኝ ኣብ ክብርኻ ምእንቲ ክርአ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍርሃበኒ ብእምነት ኣቦይ ለፅዋዓካ መንግሥትኻ እውን ይጽውዕ ስለዚ ኦ ጐይታ ስምካ ባና ይቀድስ ንስኻ ሓያልን ምስጉንን ስቡሕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ሓያል አንተ እኩት ወስብ ወለከ ስብሐት እስመ ሓያል አንተ وسب ولك سبحات العالم يا وسب ولك سبحات يا لأنت وسب ولك سبحات العالم يا لأنت وسب ولك
ስብሐት ዓለም ኃያል አርክት ወስብሐት ለከ ስብሐት ዓለም ዓለም ኃያል አርክት ወስብሐት ለከ ስብሐት ዓለም ዓለም ኃያል አርክት ወስብሐት ለከ ስብሐት ቅዱስ ስሉስ ዘይምርመር እዚ ስጋን ደምን ብዘይኩነኔን ህይወት ክኾነና አበኒ ኣብ ክብርኻ ምእንቲ ክረአ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍሬ ሃበኒ ብእምነት ኣቦ ኢለ ጽዋዕካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ኃያል ኮነ ወስብሖት ወለከ ስብሐት ዓለም እስመ ኃያል ኮነ ወስብሖት ወለከ ስብሐት ዓለም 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 እስመ ኃያል ኮነ ወስብሖት ወለከ ስብሐት ዓለም ዓለም ቅዱስ ቅዱስ ስሉስ ዘይትነ ሀበኒ ከመ ይሳይ ለሕይወት ዘንተ ሥጋ ወደመ ዘእንበለ ኮነ ሀበኒ ግበር ፍሬ ዘያስተምረከ ከማሰሪ ለስብሐቲከ ወየውዕለ እንዘ ይገብር በዚአከ ፈቃደ በታምኖ እፄዋካብ ወእፄው መንግሥትከ
ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስብእ ወለከ ስብሐት ለዓለመ ዓለም እስመ ኃያል እኩት ወስብእ ወለከ ስብሐት ለዓለመ ዓለም እስመ ኃያል እኩት ወስብእ ወለከ ስብሐት ለዓለመ ዓለም እስመ ኃያል እኩት ወስብእ ወለከ ስብሐት ለዓለመ ዓለም ኃያል እኩት ወስብእ ወለከ ስብሐት ለዓለመ ዓለም ቅዱስ ቅዱስ ስሉስ ዘይምርመር እዚ ስጋን ደምን ብዘይኮነንን ህይወት ክኾነና ሃበኒ ኣብ ክብርኻ ምእንትኽረ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍሬ ሃበኒ ብእምነት ኣቦይ ለፅዋዓካ መንግሥትኻ እውን እፅውዕ ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ጽቡቕን ኢኻ እሞ ንዘለዓለም ዓለም ምስጋና ንዓኻዮ እስመ ኃያል አንተ እኩት ወስብእ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስብእ ወለከ ለዓለም እስመ ኃያል እኩት ወስብእ ወለከ ስብሐት ለዓለመ ዓለም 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 እስመ ኃያል አንተ እኩት ወስብእ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስብእ ወለከ ስብሐት ለዓለመ ዓለም እስመ
ኃያል ቅዱስ ወስቡሕ ለከ ስብሐት ለዓለም ቅዱስ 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 ስሉስ ዘይምርምር እዚ ስጋን ደምን ብዘይኩነኔን ህይወት ክኾነና ሃበኒ ኣብ ክብርኻ ምእንቲ ኽረ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍርሒ ሃበኒ ብእምነት ኣቦይ ለጽዋዓካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለማ ምስጋና ንዓኻ ይኹን እስመ ኃያል ለአንተ እዩት ወስቡሕ ወለከ ስብሐት ለዓለም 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 ቅዱስ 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 ስሉስ ዘይምርመር እዚ ስጋን ደምን ብዘይኩነኔን ህይወት ክኾነና ሃበኒ ኣብ ክብርኻ ምእንቲ ኽረ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘፍረካ ፍርሒ ሃበኒ ብእምነት ኣቦይ ለጽዋዓካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ባና ይቀድስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ኃያል ለአንተ እዩት ወስቡሕ ወለከ ስብሐት ለዓለም እስመ ኃያል ለአንተ እዩት ወስቡሕ ወለከ ስብሐት ለዓለም እስመ ኃያል ለአንተ እዩት ወስቡሕ ወለከ ስብሐት ለዓለም እስመ ኃያል ለአንተ እዩት ወስቡሕ ወለከ ስብሐት ለዓለም
ስሉስ ዘይትነግ ሃበኒ ከመ እንሳእ ለሕይወት ዘተስጋ ወደመ ዘእንበለ ኩነኔ ሃበኒ ገድፍርየ ዘያስተምረከ ከማስተሪ ለስብሐቲከ ወይኸውለከ እንዘይገብር ዘዚአከ ፈቃደ በተአምኖ እሴዋከ ወእሴውህን ይትቀደስ እግዚኦ ስምከ በላዕሌነ እስመ ኃያል አንተ ንቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ንቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ንቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወስቡሕ ወለከ ስብሐት ለዓለመ እስመ ኃያል አንተ ንቁት ወስቡሕ ወለከ ስብሐት ለዓለመ እስመ ኃያል ንቁት ወስቡሕ ወለከ ስብሐት ለዓለመ ቅዱስ ቅዱስ ስሉስ ዘይምርምር እዚ ሥጋ እንደምን ብዘይኮነኒ ንህይወት ክኾነና ሃበኒ ኣብ ክብርኻ ምእንቲ ክርእ ናትካ ፍቓድ እናገበርኩ ድማ ንዓኻ ምእንቲ ክነብር ዘስምረካ ፍርሃበን በእምነት አቦ ኢለ ጽዋዕካ መንግሥትኻ እውን ይጽዋዕ። ስለዚህ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን። እስመ ኃያል አንተ ምልኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ምልኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ምልኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ምልኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል ምልኩት ወስቡሕ ወለከ ስብሐት
ለዓለም እስራኤል አንተ ኮት ወስቡ ወለከ ስብሐት ለዓለም እስራኤል አንተ ኮት ወስቡ ወለከ ስብሐት ለዓለም እስራኤል ኮት ወስቡ ወለከ ስብሐት ለዓለም እስራኤል ኮት ወስቡ ወለከ ስብሐት ለዓለም እግዚአብሔር ቅዱሳኑ ሰብህዎ በጽናሃዩ ሰብህዎ በኪየቱ ሰብህዎ በከመ ብዝሃበዩ ሰብህዎ በቃለ ቀርን ሰብህዎ በመዝሙሮ በመሰንቆ ሰብህዎ በከበሮ በትፍሲ ሰብህዎ በአውታር ወበእንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወበይባቤ ኩሉ ነፍሲ ሴፎ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለም ዓለም ናኩቶ ለእግዚአብሔር ቅድሳቶ ነስያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ እትመሃፀን እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሳዕን ዘለዓለም ዘበሰማያት ኢታብአነ ሰመቱ ተመጦ እምሥጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ እባርኸካ ንስምካ እውን ምስጋና ቅርብ ንዘለዓለም ዓለም አቡነ ዘበሰማያት ኢታብአነ እግዚኦ ውስተ መንሱት ወናእኩቶ የዳልወነ ከመ ንሳተፍ
ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ሁሉ ድማ ንቅዱስ ስሙ የመስገን ዘለዓለም ዓለም አቡነ ዘበሰማያት ኢታብአነ እግዚኦ ውስተ መንሱት ከም በሃደሽ ኩልን ዝህ እግዚአብሔር አበ ጎይታናን መድሓናን ኢየሱስ ክርስቶስ ልመና ኣሎና ልማኖና ኣይንዓቐን ኣይተቆጣዓናን ምሕረቱን ካባና ይርሓቐን እሞ እስመ መሃሪ ውእቱ እግዚአብሔር አምላክን ጸልዩ ወጎይታ ናይ ኩሉ ኣምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ናይ ኩሉ መላኺ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ናይ ኩሉ መጋቢ ኢኻ ወጎይታ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡእኻ ምስ ደምና ከም ዝሓወስካ ከምኡ ንዓኻ ምፍራህ ኣብ ልብና ሰናይ ኣምልኾትካ እውን ኣብ ሕልናና ሓደር ንሕና ስጋውያን ኢና እሞ ሕጊ ስጋ ንሓስብን ስራሕ ስጋ ንሰርሕ ብመገዲ ስጋ ኢና እውን ነብር ንስኻ ደኣ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ ምርሓና ንዓና ንሓጣን ተመሓርካና ሽዒኻ መሓር እትበሃል ንጻድቃንስ ብምግባሮም ኢኻ ትምሕሮም ከም ጽድቆም እውን እትፈድዮም ዝቐደመ በደልና ይትዘክር ኦጎይታ ምሕረትካ ቀልጢፊ ምጻኣና ሃብየ ከንጸርህ ሃብየከ ናወዩ ትመሃለል ለዓለመ ዓለም አሜን አሜን ዝበልናዮ መላእክት እግዚአብሔር አሜን ይበልዎ በሽዳት ስጉ ምስጋና ደሞ ምስደምና አዋህዱ ንሕድገት ሓጢአት ንመንፈሳዊ ዕቤት ንበረኸትን ይግበረልና حزناتنا أزلنا موتان محارلنا هلوانا عقبلنا نفس أبونا أرأيا سلاسي برهان مسكال سقهانا نقست عزيب ولت هوت ولت هايمانوت وداس مريم أبرحو قلنا تابحو فبوتاتنا أبرهامن يساغن يايقوبن أبت حزن قواهن هتان زهادو مولو بوتا يعرفلنا نملا بيتو صوبو من صدرا بيتو من املاخنا ملو متصننا عيحابلنا ካብ ዳግማይ ሞት ካብ ዳግማይ ሓዘን ሰውረና ዕድመ ንስሓም ወኣል ንፍሳ ሂቡ መላእ ህዝብና ኣብዚ ዝዓበየ ዘለዓለማዊ ሂወት ዘጎንፅፍ ሰማያዊ መዓዲ ከተኩርን ክሓስብን ክዳሎን የብቃዓልና ብቑዓት ይግበረና ብምስጋና ከምዘ ኢልና ክንፅሊ ኣብ ሰማያት ትነብር ወድካን ካብ ሰማይ ከምኡ ድማ ምድሪ ይኹን ሎሚ ሃበልና ሕናን ዝበደሉና በደሎን ከም ዘሕደግናሎም በደልና ካብ ኩሉ ክፉኣትና እምበር ናብ ፈተና መንግስትን ሓይልን ክብርን ንዘላለም ናትካ እዮም ኣሜን ወግዘትየመር ብናይ ቅዱስ ገብርኤል መልኣክ ሰላምታ ሰላም ለካል ብሕሊናኺ ድንግል ኢኺ ብስጋኹን ድንግል ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ስኺ ኻበነት
ፍረኸር ስኸውን ብሩኽዮ ኦ ምልእተ ጸጋ እግዚአብሔር ምሻኸ ኦ ፍሴተ ደስ ይበልክ ኃጢአትና ናፍቁር ወድኺ ኢየሱስ ክርስቶስ ምንታ ምሕረት ለምንልና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ሓዲርኩም ዳሕንዳ ሓዲርኩም ርኅሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዙርያ መቕደሱ ንጸሎት ንምህልላ ንቕዳስየ ንንስሓ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና አምላከ ቅዱሳን ናይ ባህር ምስጋና ይብጽሐዮ። ናይ እግዚአብሔር ሰናይ ፈቃድ ኮይኑ ዘበነ ትንሣኤ ዘበነ ዕርገት ዘበነ መንፈስ ቅዱስ ዘበነ አስተምህሮ ወዲና ሎሙ ከዓ ከምቲ አውደዋርሕ ናይ ቅድስት ቤተ ክርስቲያንና ዘበነ ክረምቲ ጀሚርና ኣለና እዩ። ካብ ዕለት 26 ሰነ ክሳብ 24 መስከረም ንሰለስተ ወርሒ ዘበነ ክረምቲ ይበሃል። ምስቲ ወቅቲ ዝኸይድ ምስቲ ኩነታት ዝኸይድ ኩሉቲ ቃል ጎይታናን መድሓናን ኢየሱስ ክርስቶስ ንዓና ብዝርዳእና መገዲ ቅድስት ቤተ ክርስቲያን ሰሪዓቶ እዩ። ንሎሚ ቅድስት ቤተ ክርስቲያን ሰሪዓቶ ክንሰምዖ ከነጽንዖ ከነብረሉን ክንድሕነሉን አቦና ኣብ ቅዳሴ ዘንበብዎ ወንጌላዊ ቅዱስ ሉቃስ ኣብ ዝጸሓፎ ምዕራፍ 8 ካብ 1 ክሳብ 21 እዮም አንቢቦምልና። ምስላ ዘርእን ዘራእን እዩ። ብዙሓት ህዝቢ ምስ ተኣከቡ ካብ ፈቓዳ ከተማታት ናብኡ ምስ መፁ ብምስላ ከምዚ ኢሉ ተዛረቡ። ዘራኢ ዘርኡ ክዘርእ ወፈረ ክዘርእ ከሎ ድማ ገሊኡ ኣብ ጥቓ መገዲ ወደቐ፣ ተረግፀ ኣዕዋፍ ሰማይ እውን በልዐኦ። ገሊኡ ከዓ ኣብ ከውሒ ወደቐ፣ ምስ በቆለ ድማ ጠሊ ስለ ዘይነበሮ ነቐፀ። ገሊኡ እውን ኣብ ማእከል እሾኽ ወደቐ፣ እቲ እሾኽ ምስኡ ዓብዩ ሓነቆ። ካልእ ከዓ ኣብ ጽቡቕ ምድሪ ወደቐ፣ በቆለ 100 ከዓበት ድማ ፈረየ። እዚ ምስ በለ እቲ ሰምዕ እዝኒ ዘላቶ ይስማዕ ኢሉ ጨደረ። ደቀ መዛሙርቱ ከዓ እዚ ምስላ እዚ እንታይ ማለት ኢሎም ሓተትዎ። ንሱ ድማ በሎም ምፍላጥ ምስጢር መንግስቲ ኣምላኽ ንዓኻትኩም ተዋሂቡሎ ንኻልኦት ግና እናረኣዩ ምእንቲ ኸይርዩ እናሰምዑን ከየስተውዕሉስ ብምስላ እዛረቦም ኣለኹ እዩ። ስለ ቃላቱ እግዚአብሔር ዝተመስገነ ይኹን። ጎይታናን መድሓኒናን ኢየሱስ ክርስቶስ ሓደ ቃል ክምህሮ እንከሎ ኣብ ዝበዝሕ ግዜ ሐዋርያት ብዝመስሎም ይትርጉምዎ ነይሮም። በቲ ንዓቶም ዝመስሎም ገይሮም ይሰምዕዎ ይርድእዎ ነይሮም። ንኣብነት ካብ ማይ ብሒቕ ፈሪሳውያን ተጠንቀቑ ክብሎም ከሎ ሎሚ እንጀራ ምምላእ ስለ ዝረሳዕና እዩ ከም ዝብለና ዘሎ ኢሎም ሓስቡ ነይሮም። ምሳሕ ክዕድጉ ንዕዳጋ ልኢኽዎም ምስ ተመልሰ ብላዕ ምስ በልዎ በሊዐ ምስ በሎም ሰብ ኣምፂኢሉ ማለት እዩ ብድሕርና ኢሎም ይሓስቡ ነይሮም ኢሉ። ሎሚ ግን ኣብ ዝርእስቲ እዚ ግን
أزي تبلو زلخات ترجمو أي تردعنا نمو ترجملنا انتهي مالتي لهم حتتوه كومي لهم سلازة حتتوه خاني اتترجمي لومي نعنا تترجملنا لوي سلازة ترجملنا مسبلوي ترجملهم اتمثلوا ازيو اتزاري قال املاخي اتوم ابتقى مجدي نساتهم زسمعمو دحرت انتي كي امنون كي دحنن يلو سيطان مسيو نتقال كاب لبوم يوسدو اتوم ابكوحي نساتهم قال مستمعو بحقوس زقبلوهم زياتهم قنا نجزيو دايو مبر زعامون مبر سوريا بلومن بجزية فتانا يتألمو اتعاب شخص ودقة زياتهم يوم مستمعو مقدم كيدوم بحاليو تهابتن بتعمي نبرتن يحنقمو فرا ايفارين اتوم اب صبوق مدر دما نتقال سميعهم سي اب قنوعن صبوقن لبز عقلو بتعقستون فرا زفاريو ايو نمبرهات ابريهو اتوم زعاتو برهان من تخريو اب كموا مقنديل يسقلمبر بقحا زخرنا ويس اب تحت عرات زنبرو يلبون زي جهاد حبو يلبون زي فلت دما قلص زي وز سور كا يلبون باركه نزلوه هو هابويو نتزي بلغنا اتا زلاتو تمسلوكا كابو توسد يامو سلاز خمي غيركم كم تسمعوا تتنققوا كابوريتن كاب نبياتن حنت قال كاب تودق سماين مدرن كحلف يقلل بلغويتا ندق مزامرتو أبزن إخزابير زفقدلنا جنزت تبارخا وحدات دقائق بحنساب النريو كما يجركم كم تسمعوا كما يجركم كم تسمعوا حق زوني كما يجركم كم تسمعوا أيرنا الذي كما يجركم كم تسمعوا تتنكروا كما يجركم كم تسمعوا ملوكتا أواجي مخنياتون تايز بالزلو نزلوا هو هوايو نتزي بلغنا اتازلاتو تمسلوكا كحدقي كابز خمس سورنا اغزابير سلازي كمي غيركم كم تسمعوا تتنققوا سلقالاتو اغزابير زتمسغنا يكون قدمينا بتمرتي مئتاو قدس بيت كريستيان نا اغزابير مغابينت نا اغزابير كالنت نا اغزابير محرت نا اغزابير برخت بزورحي بدمنا بمبرغ بزنام بدمنا أبونا بملو تقداسيه بتقرينيا سلازبلو سمعنا يلنا سلازي دياقونات نانتا يوميلوم زي قلب ببول سماي بدمنا ويستديلو كرمت لمدري مالت مزمور داويت 140 شوعتن قصري شومانتا نتن سماي بدمنا زقلبب نمدري زنام زدالو أبخران سعر زبكل نتن إنسان نزمهلولو تشاويت كوخاتن زمجب زمرولو سلازي كم يجركم كم تسمعوا تتنكوا سلازي خمسة لهم كله اتزار انتايلو اتزار زتبهله قال أملاخي اتزار زتبهله قال أملاخي اتوم ابتقات مجدي نساتهم زسمعمو دحرتي من انتخي امنون كيدحنون سيطان مسيو نتقال قبل بوم يوسدوي كل جزية سيطان فقري كي وسده سلق تكلايكل فقري كي وسده سلق تكل سلازيكل ابتبوتا فقرها مالتها بلبي سلاز تخلو سلق تكل تداخينو مجمريا نتفقري فقر أملاخ فقر حوات مجمريا نعوق من كسول لوي إخزابير زستوعل أمور هبنا كما يجريز من كسويل أما جمرتا أب تاريخ أبونا أدامنا دين هوانن ترانا نت إخزابير زبالوم تأزاز إخزابير معريو هاي تغني وخمي لكم نت إخزابير زبالكم قدفوه أتعنا زبالكم تغيركم جن كم أملاك تكونيهم أنا زبالكم يحشوكم ميلو نت إخزابير زعزوزهم قديفهم نعو أفريشهم نتناي سيطان سرح كسرحو جميروم أبتود كأبسيهم سلازي اتوم ابتقى مقدي نساتهم زسومعيهم دحرتي من انتخي امنون كيدحنون سيطان مسيو نتقال كابل بوم يوسدوه
እቶም ኣብ ከውሒ ንሳቶም ቃል ዝሰምዕዎ ብሓጎስ ዝቕበልዎ እዮም ንግዚኡ ዳዮም ዝኣምኑ እምበር ሱር የብሎምን ብግዜ ፈተና ይጠልሙ ኣብ መገዲ የዕዋፍ ካብ ነቲ ቃል ኣምላኽ ዝምንጥልኦ ኣብ ከውሒ ብግዜ ፈተና ዝጠልሙ ኣብ እሾኽ ኢሉ እዚኦም ብሓልዮት ሃብትን ብጣዕሚ ንብረትን ይሕነቑ እሞ ፍረ ከይፈረዩ ይተርፉ ኢሉ እቶም ኣብ ጽቡቕ ምድሪ ድማ ነቲ ቃል ሰሚዖም ኣብ ቅኑዕን ጽቡቕን ልቢ ዝዓቕርዎ ብትዕግስቲ እውን ፍረ ዝፈርዩ እዮም ስለ ቃላቱ እግዚአብሔር ዝተመስገነ ይኹን እቲ ዘርኢ እንታይ እዩ እቲ ዘርኢ ቃል ኣምላኽ እዩ እቲ ቃል ኣምላኽ ከዓ ምሳና ዘለዎ ርክብ ክገልጽ ከሎ ብህያውን ዘለዓለም ብዝነብር ካብ ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋእ ዘርኢ ኣይኮንኩምን ከም ብሓድሽ ተወለድኩም ስለዚ ከዓ ነቲ ቃል ከነቕልበሉ ዘድልየና እቶም ኣብ ጥቓ መገዲ ንሳቶም ዝሰምዑ እሞ ድሕርቲ ምእንቲ ከይኣምኑ ከይድሕኑን ሰይጣን መጺኡ ነቲ ቃል ካብ ልቦም ይወስዶ እዩ እግዚኣብሔር ካብዚ ከምዚ ውድቀት ይሓልወና እቶም ኣብ ከውሒ ንሳቶም ንቃል ኣምላኽ ምስ ሰምዕዎ ብሓጎስ ዝቕበልዎ እዮም እዚኣቶም ግና ንግዚኦም ዝኣምኑ እምበር ሱር የብሎምን ብግዜ ፈተናውን ይኸሕዱ እዩ ኣብ ቀዳማይ ቆሮንቶስ ምዕራፍ 10 ካባታቶም እቶም ዝበዝሑ ግና ንኣምላኽ ባህ የበልዎን ስለዚ ኣብ በረኻ ተወድኡ ከምቲ ገሊኣቶም ዝፈተንዎ እሞ በትማን ዝጠፍኡ ንክርስቶስ ኣይንፈትኖ ኢሉ ከምቲ ገሊኣቶም ዘዕዘምዞም እሞ እቲ መጥፍእ ዘጥፍኦም ኣይነዕዘምዝም እዚ ኩሉ መለበሚ ክኸውን እዩ ዝበፅሖም ንዓና ነቲ መወዳእታ ዘመናት ዘርከብናውን ንተግሳጽ ክኾነና እዩ ዝበፅሓና እዩ ሕብስቲ መላእኽትን እናበልዑ ን40 ዓመት ሕብስቲ መላእኽትን እናበልዑ ማይ ህይወት እንዳፈልፋል እናሰተዩ ፀሓይ ከይሃርሞም ደመና እናጽለሎም ለይቲ ከይጽልምቶም ብብርሃን እናመርሖም ንእግዚአብሔር ኣይተኣዘዝዎን እዩ እግዚአብሔር ዘስተውዕሎ እሙሮ ይሃበና ስለዚ ከዓ ሬሳታቶም ኣብ በረኻ ተወድአ ኢሉ ኣብ በረኻ ተረፈ ካብቶም ልዕሊ 600,000 ዝኾኑ ካብ ግብፂ ዝወፁ ሓይሊ ኣምላኽ ዝረኣዩ በጀካ ካሌብን ኢያሱን ንምድሪ ተስፋ ዝኣተው ወላ ሓደ የለን ስለዚ ከዓ ሕጂ ጽዋዓት ብዙሓት ሕሩያት ግን ውሑዳት እዮም ኢሉ ምስቶም ሕሩያት ክንከውን ክንጽዕድ ዘለብመና እቲ ኣብ እሾኽ ዝወደቐ እዚኣቶም እዮም ምስ ሰምዑ መገዶም ከይዶም ብሓልዮት ሃብትን ጣዕሚ ንብረትን ይሕነቑ እሞ ኣይፈርዩን እዩ ደስ ዝብሎም ግን ነቲ ናይ ስጋ እዚ ኸጥሪ ዝኽገብር እንዳበሉ ነቲ ናይ እግዚኣብሔር ኣወንዚፎሞ ይጸንሑ ኢሉ ንኣብነት ኢሉ ንሳቶም ምስ ከዱ እንሆ ሓየሎ ካብ ሓለውቲ ናብታ ከተማ ወፂኦም ነቲ ዝኾነ ንሊቃውንቲ ካህናት ነገርዎም ንሳቶም ምስ ዓበይቲ ተኣኪቦም ተማኸሩ ነቶም ዓቀይቲ ከዓ ብዙሕ ወርቂ ሃብዎም እሞ ብለይቲ ደቂስና ኮለና ደቀ መዛሙርቱ መሪኦም ሰሪቆሞ በሉ ይበሉ ንመጀመርያ ግዜ ጎይታ ክትንስእ ከሎ ዕድለኛታት ኮይኖም ኣብ ትንሳኤ ጎይታ ዝረኣዩ እዮም ካብቲ መቃብር ክሳብቲ ሊቃነ ካህናት ዘለዎ ከዓ ተንሲኡ ጎይታ እንዳበሉ እዮም እንዳበሰሩ ከይዶም ኣብኡ ምስ በፅሑ ግን እቶም ዝረኣዩን ዝፈልጡን ቃል ኣምላኽ ዝፈልጡ ነቲ ሞት ስዒሩ ዝተንስአ ተንሲኡ ዘይኮነስ ተሰሪቁ ዳኣበሉ እዩ ስለዚ ነዚ ክብሉ ዘገድዶም ዘሎ ከዓ እቲ ቃል ኣምላኽ ዝበሎ ጣዕሚ ፍትወትን ንብረት ዓለምን ይሕነቑ እሞ ከይፈረዩ ይተርፉ ኢሉ ምክንያቱ ኣብ ወንጌል ሉቃስ 21:34 ክሳብ 35 ግናኸ እታ መዓልቲ እቲኣ ኣብ ኩላ ዘባን ምድሪ ንዝነብሩ ዘበሉ ከም መፈንጠራ ክትበፅሖም እያ እሞ ስስዐን ስኽራንን ሓልዮት ሓዳርን ንልብኹም ከይከብድ እታ መዓልቲ እቲኣ ብድንገት ከይትመጻእኩምሲ ንነብስኹም ተጠንቀቑ ስለዚ ካብዚ ዝመጽእ ኩሉ ንምምላቑን ኣብ ቅድሚ ወዲ ሰብ ደው ምባልን ሓይሊ ምእንተ ክትረኽቡ ኩሉ ሳዕ እናጸለኹም ነቑሑ እዩ እቶም ኣብ ጽቡቕ ምድሪ ድማ ነቲ ቃል ሰሚዖም ኣብ ቅኑዕን ጽቡቕን ልቢ ዝዓቕርዎ ብትዕግስቲ እውን ፍረ ዝፈርዮም ኢሉ ምስኣቶም ይጸንብረና እግዚኣብሔር እቲ ጎይታ ዘመጎሶ ሓለቓ ሚእቲ ወደይ ሓሚሙ ሕውየለይ ኢሉ ምስ መጾ ኖ ገዛኻ መጽየ ወድኻ ሕውየልካ እያ ምስ በሎ ናባይ ምምጻእ የድልየካኒ ኢሉ እስኻ ናብ ቤተይ ክትኣቱ ኣነ ብቑዕ ኣይኮንኩን
ንስኻ ምምፃእና ቤተይ ኣየድልየካን እዩ ኣብዚ ዘለኻ ኩሉ ኣዝዝ እሞ ኩሉ ኮነልካ እዩ ስለዚ ጎይታ እንታይ ኢሉ ዘመስግኖ ኣብ ሙሉእ እስራኤል ከምዚ ሓለቓ ሚእቲ እምነት ኣይረኸብኩን እዩ ክብሪ ንዝኽሪ ስሙ ይኹን ካብቶም ኣብ ጽቡቕ መሬት ወዲቖም ፍረ ዝፈረዮም ብዙሕ ግዜ ቃልካ ንኸነገር ክሰምዕ ጎይታየ በጃኻ ልበይ ክፈቶ ልቢ ልድያ ከም ዝኸፈትካ እዩ ብዙሓት ማይ ወርዳ ነይረን ብዙሓት ይሰምዓ ነይረን ግን ቃል ኣምላኽ እንታይ ኢሉ ዘሎ ንልድያ ግና ናብቲ ቃል ከተቐልብ እግዚኣብሔር ልባ ኸፈተላ እዩ ስለ ቃላቱ እግዚኣብሔር ዝተመስገነ ይኹን ሕጂ ናብ ርእስና ንምሳእ ክሳብ ሕጂ ኣብቲ ታሪክ ኣብቲ መግለፂ ኢና ፀኒሕና ማለት እዩ ሕጂ ናብ ነብስና ንምሳእ ማለት እዩ ዝኾነ ቀሺ ዝኾነ ሰባኺ ዝኾነ ጳጳስ ንስኻ ከምዚ ኢኻ ንስኺ ከምዚ ኢኺ ኢሉ ክነግረና ኣየድልየናን እዩ ካብቲ ቃል ኣምላኽ ንሰምዖ ዘለና ንሕና ምስ መየኖት ኢና ነብስና ንረኣያ እሞ ባዕላህና ንመድባ ኣቦታትና እንታይ ኢሎሞ ተግሳፀ ርእሲ ኢሎሞ ሰባት ክጎንሑኻ ከለዉ ሰባት ክግስፁኻ ከለዉ ከቢድ እዩ ባዕልኻ ንነብስኻ ክትግስፃ ከለኻ ግን ፅቡቕ ነገር እዩ ነቲ ፅቡቕ ነገር ኣፅኒዕና ክንሕዞ ይሕግዘና ነቲ ጎዲሎ ዘሎ ከዓ ክንምልኦ ግዜ ኣለና ክብሪ ንዝኽሪ ስሙ ይኹን ንሕና ኸ ምስ መኖት ኢና እቲ ቃል ኣምላኽ ሓደ እዩ እቲ ዘርኢ ተባሂሉ ኣሎ ማለት እዩ እዚ መገዲ ከውሒ እሾኽ ፅቡቕ ምድሪ ተባሂሉ ዘሎ ልቢ ደቂ ሰብ ኢሉ ስለዚ ካብዘን ክንሰምዕን ፀናሕና ካብዘን ክሰምዕን ፀናሕና እናመዛዘና ውሽጥና እናረኣና ግዜ ስለ ዘለና ነቲ ጎደሎ ክንምልእ ነቲ ዘለናዮ ኣፅኒዕና ክንሕዞ ስለዚ ኣብ ልብና ፍቕሪ ዘይኮነ ፅልኢ እንተደኣሃሊ ጸሎት ዘይኮነ ሓምየት እንተደኣሊ ትዕግስቲ ዘይኮነ ትስስዕቲ እንተደኣሃሊ እቲ ቃል ተመንጢሉ ተወሲድሎ ማለት ስለዚ ንነብስና ህድእ ኢልና እንተደኣ ርኢናያ ንኸነለልዩ ኣይክንፅገምን ኢና እግዚኣብሔር ምስተውዓለ ሃበና ኤርምያስ ኣብ ድጉዑ እንታይ ኢሉሎ ምዕራፍ 3 ቁፅር 4 መገድና ንተዓዘብን ንመርምር እሞ ናብ እግዚኣብሔር ንመለስ ኢሉ ልብና ምሰናይ ቁዳውና ከዓ ናብ እግዚኣብሔር ነልዕል መገድና ንተዓዘብን ንመርምር እሞ ናብ እግዚኣብሔር ንመለስ ኢሉ እግዚኣብሔር ኣይጥበርን እዩ ክንዛ ዓመት ምሂረ ክንዛ ዓመት ሰቢኸ ክንዛ ዓመት ኣብ ቤተክርስቲያን ኣገልጊለ ኣምላኽ ብኸምኡ ኣይጥበርን እዩ ኣምላኽ በቲ ፍረ እዩ ዝዕቅነና እዩ ስለዚ እቲ ናይ ሎም መዓልቲ ዝተዋህበ ከቢድ መጠንቀቕታ ንምንታይ እዩ ምዕራፍን ቁፅርን ኣብዚ ፕሮጀክት ኣብ ሰሌዳ ዝፅሓፍ ኣብነት ክንሕዞ እሞ ኣብ ገዛ ኸይድና መሊስና ከነንብቦ ምእንቲ ማለት ምክንያቱ ሰማያዊ ኣዋጅ ዝኾነ ይኹን ክዘሎ ዘይክእል እዩ ማለት እታ ብዙሕ ግዜ እታ ኣብኣ ዝወረደ ዝናም ዝሰተየት ምድሪ ነቶም ብዛዕባ ዝሓርስዋ ዝጠቅም ፍረ እንተሃበቶም ካብ ኣምላኽ በረኸት ትቕበል እያ እሾኹን ዳንዴርን እንተብቆለት ግና ንቕፍትን ጥቓ መርገምን እያ መወዳእታ ከዓ ምንዳድ ኢሉ ስለ ገራት ኣይኮነን ስለ ልብና ስለ ሂወትና እዩ ስለዚ እግዚኣብሔር እንታይ ኢሉ ቶም ህዝቢ ኣምላኽ ነዚ ኩሉ በረኸት እንዳገበረሎም ነታ ክልተ ወይነይሲ ኮስኪሰዮ ሓፂረዮ ኣልየዮ ዘቢብ ከፍሪ እንዳተፀበኽዎ ግን መፂ ፃፍሪ ስለዚ ነታ ክልተ ወይነይ ዝገብሮ ክነግረኩም ኢሉ እግዚኣብሔር መሓሪ እዩ ለዋህ እዩ ንገበነኛ ከም ጻድቕ ግን ኣይርእን እዩ እግዚኣብሔር ምስ ሓጢኣት ሕብረት የብሉን ምስ ሓጢኣት ሕብረት ስለ ዘይብሉ ግን ካብ ሓጢኣት ንላቐቐሉ መገዲ ንስሓ ብኸምኡ ሰሪዕልና ኢሉ እምበኣርከ ኢሉ እግዚኣብሔር ነታ ኣበታ ክልተ ወይነይ ዝገብሮ ኣፍልጠኩም ንሓፅሩ ክቕንጥጦ መጓሰይ ክኸውን እዩ ንመካባቢኡ ከፍርሶ ክርገፅውን ኢሉ ከባድሞ ኣይክፅንፅሎን ኣይክኹስኩሶን ድማ እሾኹን ተኸርባን ክበቕሎ እዩ ንደበናታት ድማ ዝናም ከየዝንሙ ክእዝዞ እዩ እታ ኣታኽልቲ ወይነይ ናይ እግዚኣብሔር ጎይታ ሰራዊትሲ ቤት እስራኤል እዩ እቲ ተኽሊ ደስትኡ ከዓ ሰብ ይሁዳ እዮም ፍትሒ ተፀቢስ እንሆ ምኽዓውደም ፅድቂ ተፀቢስ እንሆ ኣውያት ረኸበ እዩ ስለ ቃላቱ እግዚኣብሔር ዝተመስገነ ይኹን ኣብዚ መሪር ግፍዒ ከለዉ ንበዓል ኢሳያስ ንበዓል ኤርምያስ እናለኣኸ ተመለሱ እንደዘይተመሊስኩም ግን 70 ዓመት ብጨካናት ክትግዝኢኹም ኢሉ የጠንቅቖም ነይሩ ኣይተመልሱን ኢሉ እግዚኣብሔር ዘስተውዕሎ እምሮ ይሃበና ስለዚ ትንሰብኩ ቃል
እትንሰብኩ ቃል በአና ክንጅምር ትንሰብኩ ቃል ንፈልጦ ዶ እትንሰብኩ ቃል ንነብረሉ ዶ በሓንሳብ ኣለና ዶ ኣቦታትና ሊቃውንት እንታይ ኢሎም ብዙሓት ሰበኽቲ ገሊኦም አንጻርቲ ዝነብርዎ ይሰብኩ ገሊኦም ከዓ አንጻርቲ ዝሰብክዎ ይነብሩ ኢሉ እግዚአብሔር ዘስተውዕል ኣእምሮ ይሃበና ስለዚህ ትንሰምዖ ቃል ምሳና ኣሎ ዶ ልብና ንርአዮ እሞ ልብና ኣምላኽ ዝደልዮ እንታይ ጥኡ ዝኾነ ከም ልቢ ልድያ ንቃል ኣምላኽ ዓቂሩ ንቃል ኣምላኽ ዓቂሩ ዘጽንዖ ኣጽኒዑ ዝነብረሉ ኣብነትና ዴና ቅድስት ድንግል ማርያም ወንጌላዊ እንታይ ኢሉ ኣሎ ማርያም ገና ንኹሉ ኣብ ልባ ተዓቁሮ ነበረት ተስተንትኖ ነበረት ተዋህልሎ ነበረት እዩ ስለዚህ ትንሰምዖ ቃል ትንሰብኮ ቃል ካልእ እትንነብሮ ህይወት ካልእ እትሰማዕናዮ ቃል ካልእ እትንዛረቦ ንነብረሉ ቃል ካልእ እንተደኣ ኮይኑ በዚ እግዚአብሔር ኣይከብርን ስለዚህ ንታሪኽ ዘይኮነስ ንዓና ብህይወትና ክንርኢ ሎሚ ልብና መገዲ ከይከውን መገዲ ማለት የዕዋፍ ኣጋንንቲ መመንጢሎም ነቲ ቃል ኣምላኽ ነቲ በረኸት ወሲዶም ናቱ እግዚአብሔር ንልብና ቤት መቅደስ ክኸውን እዩ ዝደሊ ሰይጣን ንልብና ግን እንዳጓሓፍ እዩ ዝገብሩ እግዚአብሔር ይቅረ ይበለልና ሰይጣን ንልብና እንታይ እዩ ዝገብሮ መጓሓፊ እዩ ዝገብሮ ሎሚ ስስዕቲ ጽባሕ ሓሜት ድሕር ጽባሕ ጽሊ ድሕር ጽባሕ ካልእ ሰይጣን ንልብና እንዳጓሓፍ እዩ ዝገብሮ እግዚአብሔር ግን ቤት መቅደስ እዩ ዝገብሩ ስለዚ ሕጂ እውን ግዜ የለና ርኢና ነቲ ጽቡቕ ኣጽኒዕና ክንሕዞ ነቲ ዝጎደለና ክንምልእ እግዚአብሔር ይጽዋዕ ኣሎ ሰሚዕና ክንገብር ገርና ክንጸድቕ ናይ እግዚአብሔር ቅዱስ ፍቃድ ይኹነልና ንቃል እግዚአብሔር በአንቃ ኣድዎን ብህድኣትን ስለ ዝሰማዕኹሞ ኣብ ትገብርዎ ጸሎት ኩሉ እግዚአብሔር ይስማዕኹም በስመ አብ ወወልድ ወመንፈስ ቅዱስ ምስጋና ይኹኖ የክርስቶስ መድኃኒት በስም ቅዱስ ስምካ ብንጹሕ ሕሊና ኣብ ዙርያ መቅደስካ ንርከባሉ ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነት ስጋ ነፍስ ድሕነት ስጋ በጃ ኩሉ ዓለም መስዋዕት ድሕነትና ክርስቶስ ካል ኣምላክ በኬ ፋሲካና ጎይታ ጎይቶት ልዑ ክርስቶስ ፈጣሪ ምስጋና ይብጻካ ብሰማይ እምነትና ንምጽና ባዕልኻ ረዳእና መንፈስካ ብምልኣክ ባርክ ጉባኤና ወሃብ ሕይወት ጸጋዝን ጸጋ አሜን ሃሌሉያ አልፋ ወኦሜጋ ቅዱስ አንተ በቤትካ
Baha, Kabir Majesi, Akid Meha Tadafi, Amlachika, Yamlachika, Igusahamu, Igusaha, Nefsay, Nabamlah, Yama'ullah, Anaway, Kilinawah, Kamil Majesiye, Akidha Tadafiye, Amlachihamu, Igusahamu, Igusaha, Nefsay, Nabamlah, Yama'ullah, Anaway, Kilinawah, Nabinwa Tadasiye, Abinwa Tadafiye, Amlachihamu, Igusaha, Igusahamu, Igusaha. Chum. No, come on. I am there. በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር ከመይ ጸኒሕኩም? አሜን። ልዑለ ባህሪ እግዚአብሔር አምላኽና ስሙ ይኽበር ይመስገን። ንህፃናት ደቅና መዘምራን ድማ ዝማሬ መላእኽት የስምዐልና። አሜን። ዝማሬ መላእኽት የስምዐልና። ህፃናት መዘምራን ሰለስተ መዝሙር ክዝምሩልና ጸኒሖም እዛ ቀዳመይቲ ከምዚ ክንሰምዓ ፀናሕና ብትግርኛ እያ። በእላፋት ቅዱሳን ተኸቢብካ ቅዱስ ቅዱስ እናበሉ ክሰግዱልካ እናበሉ ክዝምሩልና ጸኒሖም። መወከሲ ጥቕስና ራእየ ዮሃንስ ምዕራፍ 7 ካብ ቁፅሪ 9 ጀሚርና ከምዚ ነንብብ። ድሕሪ እዚ ድማ ርኤኹ እነሆ ካብ ኩሎም ኣሕዛብን ዓሌታትን ህዝብታትን ካብ ብዘሎ ቋንቋታትን እተኣከቡ ሓደ እኳ ክቆጥሮም ዘይክእል ብዙሓት ሰብ ጻዕዳ ክዳውንቲ ተኸዲኖም ጨናፍር ስየ ኣብ ኣእዳዎም ሒዞም ኣብ ቅድሚ እቲ ዝፋንን ኣብ ቅድሚ እቲ ገንሸልን ደው ኢሎም ርኤኹሞ ምድሓን ናይቲ ኣብ ዝፋን ተቐሚጡ ዘሎ ኣምላኽናን ናይቲ ገንሸልን እዩ እናበሉ ዓዊሎም ጨደሩ። እቶም መላእክቲ እውን ኩላቶም ኣብ ዙርያ እቲ ዝፋንን እቶም ሽማግለታትን እቶም 4 እንስሳን ቆሙ። ኣብ ቅድሚ እቲ ዝፋን ፍግም ኢሎም ከዓ ኣሜን፣ ውዳሴን ግርማን ጥበብን ምስጋናን ክብርን ስልጣንን ሓይልን ንዘለዓለም ዓለም ንኣምላኽና ይኹን ኣሜን እናበሉ ንኣምላኽ ሰገዱ። ካልአይቲ መዝሙርና እተኣማመነ ብስሙ ኣብ ልበይ ዘሎ ማሕተሙ እግዚአብሔር ሲ ዕርደዩ ንዘለዓለም ዓለም ምሳዩ እናበሉ ክዝሙሩልና ጸኒሖም። ናይዚኣ ምንጪ ናይ መዝሙርና ከዓ መዝሙር ዳዊት መበል 18 ቁፅሪ 2 ከምዚ ይብል እግዚአብሔር ሲ ከውሐይ ዕርደይ መናገፊየይ ኣምላኸይ ዘሃድመሉ ጸግዐይ ዋልታይ ቀርኒ ምድሓነይ ልዕል ዝበለ ከውለይ እዩ እያ ትብል። እታ ሳልሰይቲ ከዓ ናብ ቤተ እግዚአብሔር ንኺድ ምስ በሉኒ ከም ዳዊት ከምቲ ንጉስ ሓጎስ ዓሰለኒ ኢሎም ክዝምሩ ጸኒሖም። ናይዚኣ ምንጭና ከዓ መዝሙር ዳዊት መበል 122 ቁፅሪ 1
ናብ ቤት እግዚአብሔር ንኺድ ምስ በሉኒ ተሓጐስኩ እያ ትብል ንህፃናት መዘምራን ደጊመ ቃለ ሕይወት የስምዐልና። እግዚአብሔር ኣብ ቤቱ የዕብዮም። ራይ ሚሃዲርኩም ከመይ ቀኒኹም እግዚአብሔር አምላኽና ተመስገነ ይኹን። ተም ኩልኹም ከም ወትሩ ብመራኸቢ ብዙሃን ካብ ወጋሕታ ለይቲ ክሳዕ እዛ ሰዓት እዚኣ ምሳና ዘለኹም ኣብ ተፈላለየ ኩርናዓት ዓለም ኮንኩም ኣቦታት ኣዴታት ኣሕዋት ኣሓት ኣብ ዘለኹሞ ሰላም እግዚአብሔር ንዓኻትኩም ይኹን። ኣምላኽና ናይዛ መዓልቲ እዚኣን ናይዛ ሰዓት እዚኣን ገይሩ ኣብዛ ቅድስቲ መዓልቲ ድማ ናብ ቅዱስ በትኡ ካብ ቅድስንኡ ቅድስና ካብ በረኸቱ በረኸት ክንካፈል ዝኣኻኸበና ክብርን ምስጋናን ንዑ ይኹን። ኩሉ ዝበፅሐ ድማ እግዚአብሔር ዝኸብረሉ ንሕና ድማ መወዳእታና ፀቢቑ ገጽ ኣምላኽና እንሪአሉ ይግበረና። ደቀናን ኣሕዋትናን መዘምራን ዝማሬ መላእኽቲ የስማዓልና። ከምኡውን ኣቦና ኣበይ መርጌታ ቃለ ሕይወት የስማዓልና። ከነዋህልሎ ክንሰምዖ ክንሓስቦ ኣብ ክንዲ 130 60 ሰናይ ፍረ ኣብ ክንዲ ቤት መገድን ብእሾኽን ብኸውሕን ተመሲሉ ዘሎ ደይኮነስ ከምቲ ኣብ ፅቡቕ ምድሪ ዝወደቐ እሞ ቁፅፊ ድማ ዝፈረየ ንሕና ድማ ከምኡ ክንፈሪ እግዚአብሔር ንኹልና ይሓግዘና። እዛ በዝሎም መዓልቲ ጸጋ መንፈስ ቅዱስ ተቐበለት ህፃን ድማ ተባረኸት ተቐደሰት እግበረልና እግዚአብሔር ዝኸብረላ ንሕና ድማ ንሕጐሰላ ውሉድ ግበረልና። ወለዲ ድማ ኣብ ቤተ ኣምላኽ ኣምፂኹም ውሉድኩም ከተዕብዩ ነቲ ወሃቢ ክንቦ ነቲ ወሃቢ ድማ ናብ ቤቱ ኸነምፃሉ ቤተ ክርስቲያን ትእዝዝ ኣምላኽ ድማ ይፅዋዕ ኣሎ እሞ ኣብ ቤቱ ኣምፂኹም ከተዕብይዎ ድማ ሓደራ። ራይ ኣቦና ኣቦይ ቀሺ ተስፎም ምስ ደቅና ገለ ወለዲ እውን ደቂ ቤተ ክርስቲያንና ዝተሓጋገዝዎም ከይዶም ኣለዉ። ከምቲ ብቐዳማይ ሰማዕናዮ ሰላም ኣትዮም ትማሊ ምሸት ትርትሪት ወዲኦም ሎሚ ድማ ቅዳሴ ቀዲሶም ሎሚ ኣጋምሸት ድማ ክምለሱ እዮም እሞ ምኻዶም ሰላም ዝገበረ እግዚአብሔር ምምላሶም ድማ ሰላም ግበረሎም ብሰላም ምፁና ደቅና ድማ ብመንፈስ ዝዓብይሉ ብመንፈስ ሓይሊ ዝረኽብሉ ጉባኤ ክኸውን ድማ እግዚአብሔር ቅዱስ ፍቓዱ ይኹን። ከምኡውን ኣቦና ኣቦይ ቀሺ ዮሃንስ እውን መገሻ ናብ ካናዳ ቤተሰብ ንምርኣይ እዩ ምስ ስድራ ቤት ከይዱ ዘሎ እሞ እግዚአብሔር ብሰላም የምፃእ እዮም። ንዝመፅእ ዘሎ ቀዳም ጴጥሮስና ጳውሎስ እዩ። እዚ ንፆሞ ዘለና ናይ ሃዋርያት ፆም ነናይ ክንረክብ ኢልና ኢና። ነቲ ጴጥሮስ ቁልቁል ኣፉ ዝተሰቕለሉ ጳውሎስ ድማ ክሳዱ ብሰይፊ ዝተመትረሉ ናብኡ ንክንበፅሕ ኢና ክንፀውም ፀኒሕና እሞ መወዳእታ ፆምና ዓርቢ እዩ። ቀዳም ግና ኣውደ ዓመት እዩ። ልክዕ ከም ሰንበት ድማ ቅዳሴ ኣሎና መፂና ኸነምልኽ መፂና ድማ ቅዱስ ስግኡን ክቡር ደሙን ክንቅበል ከምኡውን በረኸት ጴጥሮስን ጳውሎስን ክሓድረና ጴጥሮስን ጳውሎስን ከነኽብር ከለና ድማ ኣምላኽና ናይ ዘመንና ጴጥሮስን ጳውሎስን ክንኮኖ ስለ ዝደልየና ድማ ካብኣቶም ድማ ክንመሃር ናይ ሽዑ መዓልቲ ሰባት ድማ ግበረና። ሰላም ኣቐኒዩ ንኣምልኾ ንምስጋና ንቅዱስ ቁርባን ድማ ኣምላኽና ኣብዚ ብድሓነ ሰላም ይኣኻኽበና። ዝሓለፈ ሰንበት ኢና ክነሕልፋ ሓሲብና ነርናታ መልእኽቲ ግን ነዊሕ ስለ ዝነበረ ንሎሚ ክሕልፋ እየ። ሓንቲ ሓብትናሲ ብዙሓት ኣዴታት እቲ ብደገ ሰላም ዝተገብረ ቅዳሴሲ ብዘይታ ወዶ
يقدسيو إلنسي بزحات حاتي تناني إلى أمو نمكانيكسي انتهي كانينا اخو حط إلنا نحتتو مكينة دهايا تغيرا مكينة يقلو خوينا نقول لنبري قلص زي تحطنا معنا تقدسنا نحطي تقدسنا بحميتنا أتو إسا كنعت سلزغونت يا تزاريبا متيا مخنياتو سب حشوخ شوخ انتهي حشوخ شوخ حجي كنا نجميرنا يا قداسي أبدي شغلنا ون أبزمنتي نيرنا قداسي بإنجليزية عندكنا يقبر اللهم نريو بزي تابود دما قدس قربان أي تسرعني خا قداسي أي تقبرني خا بزي تابود كتمهلل تخيل بزي تابود قال أملاك تمهر تخيل بزي تابود قل مسوعات تقبر أي تخيلني خا أمو تابود قالونا عدمه نأمن مكاريس كتقشو خلهم أقول تابزي أبكال دماغ تصوعهم كلهم إناقشكم كتقوم لهم ذهبنا تابوت لنا أمو زخنا منفسا وزملكت كنت غينو نعنا حتوتنا تقدسنا نحطي بيتكريستيان ملس اللوا نحن لما سرعات كنحل لنا مسكن دي ترى حقيقناسي سرعات كنفرس ديمو تابوت لنا حجز تجمر دما يكونن كابدي سجميرو نيل 10 عام زخون دما اذا كوفيد اقاريصنا صني حمبر كم غبرت صنحنا ايمو تم تسكفكم سكفتاكم كتنقفو الى كمزي منفساو حتى خمص خلو دما نتملكته تحتتنا دما ملس نركب كاب حميتو ندحن مالتي مو جن تم تسكفنا تابوت قالونا صقم يلن مالتي ولتا هيمانوت لنا كنفتحن بصلت كنذكرن زرفدنا أدينا أديو نحونا نبيت كريستياننا بزعمت أكاونتانت خوينو زعيه حجون زقلقل زلو حونا يوناس أديو ينمو أبعدي كبيرو مسيو قالو كلهم سدرابيت مسيام قالو حزن عصيميم سب كيدكم سب لعلن تحتن كيبل لهم مسيام قالو مو أفتح ودعتا قمتا كل جزية نجبرا صنعتها بكم نولهم نسدرا جن حزنهم عصيم يوم سلازي كين دكم مسيام زلومو ندينا ناي نفس عرفتي نحزن عندما بزيابير متصننا عيهاب حزنكم يدبس ملختي بطري الراي سامي ملخت اللومو بدحري بصلتنا عصينا بسم الله والولد والمنفس القدس أحد الله آمين. كم يحدكم كم يكنيكم كم يلوهم. مسكن. بمحبراوي مع كنت قادة النازلهم سنة سنة تكبركم سنة تابير من العالم تمسكن يوم. تنقلت أبدي على جلاسنا عيني وكانت أمرهم. أنت أدلهم مس حفتنا خنا أمتنا من أو مسكم مسدون. إذا قدمتي مدرتي بزعبة حفتنا نجستي مبزحتنا كم سيستر نجستي ما تفضل عن بيت كريستيانا. روي عملنا anniversary أخير.
መቦሽ ተስፋም ስለዚህ የለ ሁሉ ሰሊጥ ቀልጢፍና ወዲና አርስቲክሙ ቅድመ እግዚአብሔር አምላክነ በደገብሮ ካህን ከመ ይባርክሙ እግዚኦ አድህን ህዝበከ ወባርክ ርእሰከ ረአዮሙ ወአልሎም እስከ ለዓለም። እግዚኦ አድህን ህዝበከ ወባርክ ርእሰከ ረአዮሙ ወአልሎም እስከ ለዓለም። እግዚኦ አድህን ህዝበከ ወባርክ ርእሰከ ረአዮሙ ወአልሎም እስከ ለዓለም። ወቀባ ለቤተክርስቲያን ከቅድስት ታዘኳ ዘኳ በደሙ ክቡር ለዋህድ ወልድ ከጅኖ አምላክ ረምዳነ ኢየሱስ ክርስቶስ ወፀዋ ካትመ ድንግዝ ለህዝብ ቅዱስ ለመጻይክሙ ወለተጋባይክሙ ለጸለይክሙ ሰዛቲ ቅዱስ ቤተክርስቲያን ለበላይክሙ ስጋ ቅዱስ ወለሰተይክሙ ደመ ክቡረ ይስረልክሙ ኃጢአተኩም በዛ ላይ ፈማርክሙ ዘይመጽእከሙ በእንተ ስጋው ስጋ መለኮት በእንተ ደሙ ደመ ሕግ ስርዓት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ድንግል በድንግልና ናጽት ወድንግልና ስጋትም ለዓለመ ዓለም። ዚኦ መሐረነ ክርስቶስ መልዓሰር ተኸልተ ዚኦ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዓሰር ተኸልተ በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ያሃሉ ምስለ ኩልክሙ ምስለ መንፈስከ አሜን። እግዚአብሔር ባሩክ በሰላም ባልኸና ዝተቀበልናዮ ስጋው ደሙን ኃጢአት ይኹነና ኩሉ ኃይለ ጸላይ ብመንፈስ ክረካ ሰውታና ምሕረት ዝመልአ በረኸት ቅድስቲትካ ንዓቑላትና ንጽበልና ኩሉ አድኅነና ኣብ ኩሉ ምግባር ሰናይ ጸንብረና ቅዱስ ስሙን ክቡር ደሙ ዝሃበና ነሳይነ ወሕይወተ ረከብነ በኃይለ መስቀሉ በኢየሱስ ክርስቶስ ኪያከ እግዚኦ ነአኩት ሲአነ ጸጋ መንፈስ ቅዱስ እትው በሰላም ምእታውና ብሰላም ከም ዝገበሮ ምውፃእናን ምብፃሕናን ብሰላም ይግበረልና። እግዚአብሔር ኣምላኽና ፍጥረትካን ፍቑራትካን ውሉድካን ኣብዛ ቅድስቲ ቤተ ክርስቲያን እዚኣ ካብ ማህፀን ጋብላ ጥምቀት ቅድስቲ ቤተ ክርስቲያን መርዓትካ ዝተወልዱ ምእመናን ብሕማም ስጋ ንዝሳቀዩ ዘለዉ ኣስማቶም ናባኻ ነቕርቦ ኣለና እሞ ናይ ምሕረት ኢድካ ዘርጋሓሎም። ኣምላኽና ኢዮብ ወልደ ገብርኤል ሃይለ ስላሴ ዮሴፍ ወለተ እግዚእ ሩታ ቅድስተ ሃና ፍረወይን ክብራ እግዚእ ሃርያ ጽገብ ማርያም ኤልሳቤጥ ዮሴፍ በረከተ አብ ኢያሱ ወለተ ልዑል ወለተ ትንሣኤ አርያማዊት እስክንድርያ የማነ ብርሃን ላይከ ገብርኤል አጸደ ማርያም እህተ ገብርኤል አጸደ ማርያም ወለተ ኪዳን ሰይፈ ሚካኤል
ወለተ ማርያም ወለተ መድህን ተክለ ማርያም ወለተ ሚካኤል ህሩተ ዮሐንስ ወለተ ብርሃን ወለተ ትንሣኤ ውዳሴ ማርያም ጽገ ወይን ወልደ ዮሐንስ ምህረተ ስላሴ ገብረ ኪዳን ወለተ ኢየሱስ ኣብ ሆስፒታልን ኣብ ቤቶምን ዝደቀሱ ኣማየ ጸሎትን ኣብ ጎደናን ዝሓድሩን ዝውዕሉን ሕሙማት ብምሕረትካ ብፀሓዮምን ፈውሶምን እግዚአብሔር አምላክ ነፍስ ባሮትካ አቦና አቡነ አርአያ ስላሴ ብርሃነ መስቀል ጽጋሃና ንግስተ አዜብ ወለተ ህይወት ወለተ ሃይማኖት ውዳሴ ማርያም አብርሑ ገነትካ አብሑ ቦታትና አብርሃምን ይስሐቅን ያዕቆብን ኣብታ ሓዘንን ጓህን እህታን ዘይብሉ ቦታ ዕርፈልና ንመላእ ስድራ ቤቶም ሙሉ ምጽንና ሓበልና ሰላም ዛ ቤተ ክርስቲያን ዚአን ሰላም ኩለን አብያተ ቤተ ክርስቲያን አጽንዓልና ወፊሮም ንመንፈሳዊ ዕላማ አባኻተ ተኺሎም ብፍቅርኻ ዓብዮም ኣብዚ ብቴክኖሎጂ ዝበርሀ ብእምነት ዝጸልመተ ሃገር ብርሃን ንኽኾኑ ተስፋ ዝተገብረሎም ደቅና መሪሖሞም ንዝኸዱ ክቡር ኣቦናን እግዚአብሔር አምላክ ምብጽሖም ብሰላም ከም ዝገበርካ መምላሶም ብሰላም ግበረልና ብቑዓት ግበረና ብምስጋና ከምዚ ኢልና ክንጽልይ ኣብ ሰማያት ትነብር ኣቦና ትነብር ኣቦና ስምካ ይቅደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት ምግብና ለመሃበና ንሕና ንበደሉና በደሎም ከም ዝሓደግናሎም በደልና ናብሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተትወና መንግሥትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብዒልና ክድንግል ኢኺ ብስጋኻ እውን ድንግል ኢኺ ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስቡ ምሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስእቲ ደስ ይበልኪ ሓጢኣትና ሰሪየልና ነፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን حنتخذ حقزك